ኣቡበከር ሰምዓኒ ኣለኻ ዶ? እወ። ኦኬ፣ ድምፅኻ ታሕቲ ኣሎ። መርሓባ፣ ዓው ክብል። እወ፣ ብጣዕሚ ታሕቲ ኣሎ ድምፅኻ። እስከ ሓደ ክልተ በለኒ። ሓደ ክልተ። ኦኬ። ኦራይት። ሄሎ። ኦኬ፣ ጽቡቕ ኣለኻ። ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ክቡራን ሰማዕትና፣ ደሓን ዶ ቀኒኹም? ብኣና ሸነኽ ኩሉ ሰላም። ናይ ሎሚ ምሸት መደብና ንሳልሳይ ክፋል ምስ ሓርበኛ ዓብደልቃድር ዓሊ ዓንተር ክኸውን እንከሎ፣ ካብ ስዑድያ ሃገር። ኣብ ዝሓለፈ ክልተ ክፋላት፣ ሓርበኛ ኣቡበከር ካብ ግዝኣት ጥልያን ክሳብ ግዜ ፌደሬሽን ኣዘንቲሉና ነይሩ። እስከ ቁሩብ ብዛዕባ ፌደሬሽን ክብርሃልና እሞ፣ ካብኡ ቀጺልና ኣብቲ ናይ ገዛእ ርእሱ ታሪኽ ከም ስሩዕ ደባይ ተዋጋኣይን ተጋዳላይን ከዘንትወልና እዩ። ብቕድሚያ እስከ ነዛ ሙዚቃ እዚኣ ንስማዕ እሞ፣ ኣፍልጥኡ ብዛዕባ እዚኣ ከዘንትወልና። ዝሓለፈ ሰሙን እቲ ፍሉጥን ውሩይን ሌጀንድ ሙዚቀኛ ደራፋይ ኣልዓሚን ዓብደልለጥፍ ኣብ ኤርትራ ብሰላም ዓሪፉ። ኣልዓሚን ካብ 50ታት፣ ካብ 60ታት ኣትሒዙ ዝደረፎ ደርፍታት እዚ ክበሃል ኣይከኣልን። ኣብ ውሽጢ ሃገርን ኣብ ወጻእን ከኣ ብዙሕ ኣድናቖት ዘትረፈ ሓው ምዃኑ ክዝከር ኣለዎ። ድምፂ ኤርትራ ምስ ቤተሰብ ኣልኣሚን ዓብደለጢፍን ነዝማዱን ብሽመይን ብሽም ሰማዕተይን ጽንዓት ይሃብኩም ይብል። ክትውለድ ከለኻ ብብዙሕ ጸበባ፣ ክትመውት ከለኻ ብእመት ዓለባ። ዓይኒ ዕመትን እዩ፣ ኣይንባዕን እዩ ጸባ፣ ኣይንባዕን እዩ ጸባ። ጥራሕ እዩ ኣይኮነን ዝነብር፣ ኣይኮነን ዝነብር። ኣይታርም ሕልና ጠምት ናብ ዙርያኻ ካብ ዓለም ሓሊፎም ብዙሓት ከማኻ። ንስኻ እውን ጽባሕ ክትርክቦም ኢኻ፣ ክትርክቦም። ወል ንስኻ እውን ጽባሕ ከተርክቦም ኢኻ። ኩላህና ከየቲ ታሪኽ ጥራይ እዩ ዝተርፍ። መርሓባ ኣቡበከር ዓሊ ዓንተር። መርሓባ፣ መርሓባ። ድምፅኻ ቁሩብ ትሑት ኣሎ። መርሓባ ናዝ፣ መርሓባ። ኣየፍጠርካን ኢኻ መስለኒ እንዲዑ ሎም መዓልቲ። ትቕጽል ድየ? ኖ፣ ኖ፣ ጽናሕ ደኣ። ኣነ ድምፅኻ ጥራይ ክሰምዕ ደልየ ዘለኹ፣ ምኽንያቱ ካብቲ ናይ ቀደም ብጣዕሚ ትሑት ኣሎ። ኣነ ኣብሽር፣ ኣጆኻ፣ ኣጆኻ፣ እሂ ሕጂ ኸ? እስከ ንቐጽል እሞ ንሪኦ ኢና። እምበኣር እዛ ሙዚቃ እዚኣ ክንሰምዓ ጸኒሕና። ቀደም ኣብ ኣስመራ ትሰምዓ ነርካ ትኸውን ኢኻ። ያክን እምበር። ኣፍልጦኻ ብዛዕባ ስታዝ ኣልኣሚን ዓብደለጥፍ ከመይ እዩ? እወ፣ መምህር ኣልኣሚን ዓብደለጢፍ መጀመርታ ወዲ ገዛውተይ እዩ። ኣብ መንጎ ገዛይን ኣብ መንጎ ገዝኡን ዳርጋ 80 ሜትሮ፣ 90 ሜትሮ እዩ ዝኸውን፣ 100 ይበጽሕን እዩ። ኣልኣሚን ዓብደለጢፍ ናይ ብሓቂ ካብቶም ንህዝቢ ኤርትራ ንመንእሰያት ዘነቓቕሕን ብዛዕባ ጉዳይ ሃገር ኩሉ ደርፍታቱ ሲ ናይ ድምፂኡን መቐረቱን ናይ ሃገራዊ ምልዓል እዩ ነይሩ። ብፍላይ እዛ ዝበልካያ እዛ ሕጂ ክትደርፍ ዝጸንሐት ክንሰምዕ ከሎና ኣብ ፈቐድኡ እንዳ ሻያታት፣ ቤት ሻያ ጎርጎሶም፣ ቤት ሻያ ሃራምቤ፣ ቤት ሻያ ኣፍሪካ፣ ንመን ጸዊዕኻ እሞ ንመን ዝረድም ኣስመራ። ኣብተን ዝስምዖ ዝነበሩ ናይ ሙዚቃ ንዕአን ንኽንሰምዕ ተምሃሮ ኢና ነይርና። ካብ ገዛውትና 10 ሳንቲም፣ 15 ሳንቲም ሒዝና ንኸይድ ነይርና። እዚ ደርፍታት ናይ በዓል ኣሚን ዓብደለጢፍ እንዳሰማዕና ከዓኒ ናይ ብሓቂ የስቆርቁረናን የጉህየናን ነይሩ። ጉዳይ ሃገርና ንሓስብ ነይርና። ስለዚ እዚኦም ናይ ብሓቂ ከም በዓል ኣልኣሚን ዓብደለጢፍን በዓል ዑስማን ዓብድራሒም ናይ ብሓቂ መማህራን፣ መማህራን፣ መማህራን እዮም ነይሮም። ግን ዓለም ንኩሉ ስለ ተርክበሉ ኣልኣሚን ዓብደለጢፍ ኣብ ዝሓለፈ ግዜ ዓሪፉ፣ ረቢ ይርሓመሉ እየ ዝብል። ካብኡ ሓሪፈ እቶም ኩሎም ብጾቱ፣ ኣዕሩኽትና ከም በዓል ተባረክ ገብረትንሳኤ፣ ከም በዓል ዑስማን ዓብድራሒም፣ ከም በዓል ኣብራር ዑስማን፣ ከም በዓል ነጋሽ ተኪኤ፣ ከም በዓል ዓብደላ ኣቡበከር፣ ከም በዓል በሽር ስዒድ፣ እዞም ሕጂ ብህይወቶም ዘለዉ ብጾትናን ኣዕሩኽትናን ኣዕሩኽቱ ዝነበሩ ከኣ ንኹልኹም ጽንዓት ይሃብኩም፣ ንመላእ ህዝቢ ኤርትራ ጽንዓት ሃቦ ይብል። ገረብ ኢኻ ወኪል ንባይቶ። ንኸብዱ ጥራይ ኣይኮነን ዝነብር። ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ኣንታ ብብዙሕ ምትንፋስ ገጾም ዝደበቡ፣ ገሊኦም ሕማም ኣሕዲሮም ተበላሸዉ። ኣንታ ብብዙሕ ምትንፋስ ገጾም ዝደበቡ፣ ገሊኦም ዝሓመሙ፣ ገሊኦም ዝጸምለዉ፣ ሓገዝ ካብ ጽበዩ ብዙሓት ኣለዉ፣ ብዙሓት ኣለዉ። 88.1 ድምፂ ኤሪትራ ቃለ መጠይቕ ምስ ሓርበኛ ኣቡበከር ዓሊ፣ ካብ ስዑድ ዓረብያ እዩ። ዝሓለፈ ሰሙን፣ መዓልቲ ሓርበኛታት ንመጀመርያ ግዜ ኣብ ሬድዮ፣ ካልኣይ ግዜ ከዓ፣ ካልኣይ ዓመት ከዓ ሴሌብሬት ተገይሩ። ኣብ ሬድዮ፣ ከምቲ ዝተጸባናዮ ኣይነበረን። ምኽንያቱ ሓደ ዓብዩ ናተይ ጌጋ እዩ። ንዓሊ ዓንተር ዓብደላ ብዛዕባ ስውኣት ክዛረብ ከሎ ኣብ ክንዲ ብዛዕባ ህልዋት ተጋደልቲ ኣነ ጠጠው ከብሎ ዝግባእ ነበረ፣ ጠጠው ኣየበልክዎን። ምኽንያቱ እቲ ልቢ ዝመስጥ ታሪኽ ኣስማትን ዝጽሕፎ ነበረ፣ ንዕኡ ንኽሰምዕ ድሓር እምበኣር ኢለ ሸለል ኢለዮ። እቶም ዝተረፉ ከዓ ከምኡ ቀጺሎም ኣብኡ ገጾም ኣብቲ ናይ ዓሊ ዓንተር ጉዳይ ስለ ዝኸተሉ፣ እታ መዓልቲ ኣብ ክንዲ መዓልቲ ህልዋን ሓርበኛታት ትኸውን፣ ዳርጋ መብዛሕትና ንመዓልቲ ስውኣት ኢና ንዝክር ነርና። ስውኣት ኣይዘከሩ ማለት ኣይኮንኩን፣ እንታይ ደኣ ስውኣት ናቶም መዓልቲ ስለ ዘብልዎም፣ መዓልቲ ስውኣት ኣብታ ግዜ መዓልቶም ከዓ ንሕና ተቐራሪብና ጸኒሕና ብዛዕባ ስውኣት ክንዛረብ፣ እዚ ንዝመጽእ ዘሎ ዓመት ንኽንእርሞ ማለት እየ። ብዛዕባ ህልዋት ሓርበኛታት፣ ዋላ ዓሊ ዓንተር ሓርበኛ ዝገበሮ ታሪኽ፣ ከምኡውን ክዝከሩ ዝግብኦም ሰባት ነይሮም። ከም በዓል ጅግና ሓርበኛ ተስፋይ ተኽለዝጊ ናይ ጀብሃ፣ ኣካለ ጽጉም እሞ ስጋዕ ሕጂ ኸዓ ንኣካለ ጽጉማን ኣብ ዓራት ኮይኑ እንተተቓለሰ ኣብዚ ሕጂ በጺሖሞ ዘለዎ ደረጃ ዘብጽሐ፣ ከምኡ እውን፣ ካብ ሻዕብያ ብሪጋደር ጀነራል፣ ተኸስተ ሃይለ ሽዱሽተ ሸውዓተ ጥይት ኣብ ሕቑኡ ተወጊኡ ንውግእ ድሕር ዘይብል ደፋር፣ ሓርበኛ ሕጂ ኣብ ስዊድን ዝርከብ፣ ከምኡ እውን፣ ሓርበኛ ሕሩይ ባይሩ ኣብቲ ዝነበሮ ከም መርሕነት መጠን ዝገልገሎን፣ ዝገበሮ ታሪኽን፣ ከም በዓል፣ እስጢፋኖስ ተመልሶ፣ ኣብ ኖርወይ ዝርከቡ ዘሕለፍዎ ታሪኻት፣ እዚታት ኩሉ ክዝከር ጽበ ነይረ ኣይኮነን፣ ግን ንመጻኢ ግዜ ክንዝክሮም ብተቐራሪብና ጸኒሕና። ብወግዒ ናይ ሓርበኛታት ክንብል ከለና ናይ ህልዋን ሓርበኛታት ክንዝክር ኣለና። ዝኾነ ኮይኑ ኣብ ገለገለ ቦታታት ሕጂ እውን፣ ሎም መዓልቲ ብኣምሆይ ዘይጠዓሞም ሕጂ የኽብርዎ ኣለዉ። ዓሊ ዓንተር ሳልሳይ ግዜ ደጊምካ ምምጻእኻ የቐንየልና። ንሳ የቐንየለይ። ብዛዕባ ናይ ጢልያን ብልቢ ዝመስጥ ኣዘራርባ ቃላት ጌርካ ታሪኽ ናይ ኤርትራ ከመይ ከም ነበረ፣ በዓል መን ከም ተቓለሱ ገሊጽካልና። ከምኡ እውን ብዛዕባ ፌደሬሽን ዝነበረ ሕልኽላኻት እውን ብኽፋሉ ብዝሓለፈ ክልተ ቐነ ኣልዒልናዮ። ሓደ ሓደ ነገራት ኣለዋ፣ ምናልባት ንስኻ ክትውስኸለን ትኽእል እንተኾይነ መብርሂ ክህበካ። እተን ቀንዲ ሰለስተ ጉዳያት ኣብ ውሽጢ ኢትዮጵያ ክጸምዳና ዝኸኣላ፣ ቀዳማይ ፕሬዚደንት ተላ ባይሩ ምስ ተመርጸ፣ ንተለንተ ተላ ዕቑቢት ብኢደ ዋንኑ ካብ ፖሊስ ኣብ ምስራሕ መጓዓዓዝያ ቀይርዎ። ተላ ዕቑቢት ካብ ፖሊስ ናብ ክፍሊ መጓዓዓዝያ ምስ ለወጦ ብዙሕ ኣይተሓጎሰን። ኣብዚ ግዜ እዚ ክገብሮ ዝግብኦ ዝነበረ ግን ኣብ ኤርትራ ባይቶ ስለ ዝነበረ ኣብ ባይቶ ኤርትራ ጥርዓኑ ከቕርብ ይከኣል ይግብኦ ነይሩ። እዚ ኣይገበረን። ተላ ዕቑቢት ንዓና ብዘይርዳእና መንገዲ ጥርዓኑ ኣብ ንጉስ ሃይለ ስላሴ ኣቕሪብዎ። ማይንድ ዩ ኣብ ሰዓት እዚ ኢትዮጵያ ዋላ ሓንቲ ኢድ የብላ ምሳና፣ ብጀካ ከም ፌደሬሽን ተሰማማዓናሉ። ሃይለ ስላሴ ነዚ ጉዳይ እዚ ምስ ረኣዮ ብጣዕሚ ጎራሕ ስለ ዝነበረ፣ ተላ ዕቑቢት ንመጻኢ ይጠቕመኒ ይኸውን ዝብል ከም ምፍታን ብኢዱ ወነኑ ኮሎኔል መዓርግ ገይሩ ንኤርትራ መሊስዎ። እዚኣ ሓንቲ ጌጋ ተላ ዕቑቢት ዝገበራ እዩ። እታ ካልኣይቲ ጌጋ ምስኣ ተተሓሒዛ ትመጽእ ከዓኒ፣ ተላ ዕቑቢት ኮሎኔል ከይኑ ክመጽእ ከሎ፣ ፕሬዚደንት ተላ ባይሩ ናቱ መልሲ ክኸውን ዝነበሮ ኢትዮጵያ እንታይ ኣለኩም ኣብዚ? ንሕና ብህዝቢ ተመሪጽና፣ ንሕና ኸኣ ብህዝቢ ተመሪጽና፣ ንሕና ኸኣ ነውርድን ንሸይምን ደኣ እምበር፣ እስኻትኩም ኣብ ናህና መስርሕ ኢድኩም ተእትውሉ የብልኩምን ኢሉ ኣይቅበልን እየ ክብሎ ዝግብኦ ዝነበረ፣ ሕራይ ኢሉ ብምቕባሉ ዓቢ ማዕጾ መንግስቲ ኢትዮጵያ ከፊቱላ። እታ ሳልሰይቲ ብሓበራ ህዝቢ ኤርትራ እዩ። ፕሬዚደንት ተድላ ባይሩ ካብ ስልጣኑ ባዕሉ ምስ ወረደ፣ ከምቲ ግቡእ መክትል ኣቦ ወንበር ናይ ፕሬዚደንት ዝነበረ ክትክኦ ነይሩ። እንተዘየሎ ኸዓ ህዝቢ ኤርትራ ንፕሬዚደንት ተድላ ባይሩ ባዕሉ ዝመረጾ ስለ ዝኾነ፣ ነቲ መተካእታ ናቱ ኸዓ ባዕሉ ክመርጽ እዩ ዝግብኦ ነይሩ። እዚ ኣይተገረን። ኢትዮጵያ ተቓዳዲማ ነቲ መክትል እንደራሴ ኣብ ጎንደር ድዩ ኣብ ወሎ ዝተማሃረ ኣስፋ ወልደ ሚካኤል ኤርትራዊ መተካእታ ናይ ፕሬዚደንት ተድላ ባይሩ ኢላ ከተቐምጠልና ከላ፣ ህዝቢ ኤርትራ እምብለ ዘይበል ከይበልና ብዘይ ገለ ነገር ስለ ዝተቐባልናዮ፣ እዚ ዓቢ ማዕጾ እዚ ንኢትዮጵያ ኢድ ሂብዋ ይብል። ብዛዕባ እዚ ርእይቶኻ ከመይ እዩ? እወ፣ ናዝ፣ ኣቐዲመ ሰላም ንሰማዕቲ። እዚ ትብሎ ዘለኻ ናይ ብሓቂ ሃናጺ ሕቶ እንድዩ። ኢንስፔክተር ተላ ዕቑቢት ኢንስፔክተር ከሎ፣ ኣቶ ደግያት ተላ ባይሩ መራሒ መንግስቲ ኮይኖም ምስ መጹ፣ ተላ ዕቑቢት ሓይልን ዕድልን ንኸይህቡ፣ ከምቲ ዝበልካዮ ናብ መጓዓዝያ ቀይሮሞ። ተላ ዕቑቢት ከኣ ጽቡቕ ዕድል ረኺቡ ነዚኣ መዝሚዝዋ። ምኽንያቱ ኣብቲ ሰዓት እቲ ናብ ተላ ተመሊሱ ወይ እውን ክሰጉዎ እዮም ካብ ስራሕ። እሶም እዮም መራሕ መንግስቲ። ናይ ግድን ዓቢ ኣቦ ክኾንዎ ዝኽእሉ ጃንሆይ እዮም ሃይለ ስላሴ። ጃንሆይ ከኣ ምስ ከዶም ዓቢ ዕድል ረኺቦም፣ ነዚ ሰብ፣ ነዚ ጀነራል፣ ነዚ መቶ ኣለቃ ተላ ዕቑቢት፣ ጀነራል ተላ ዕቑቢት ኮሎኔል ገይሮም፣ ንዒዶም፣ መኺሮም፣ ተሰማሚዖም ሰዲዶሞ። መራሕ መንግስቲ ተላ ባይሩ ከኣ ኣቐዲሙ ኣብቲ ማሕበር እንድነት ኢሉ ክጭርሑ ከለዉ፣ ደግያት ተላ ባይሩ፣ እምነቶም ምሉእ ምስ ኢትዮጵያ ንምሕዋስ ስለ ዝነበረ፣ ኢትዮጵያውያን ኢና ይብሉ ስለ ዝነበሩ፣ ኣዴና ኢትዮጵያ፣ ኣቦኦም ጃንሆይ ዝበልዎም ናይ ግድን እዩ ክሰምዑ። ምኽንያቱ ምስቲ ኤርትራ ዝብል ህዝቢ ተባኢሶም እዮም ነይሮም። ምስቶም እንድነታውያን ከኣ ክበኣሱ እዮም፣ ትእዛዝ ዘይተቐቢሎም። ወላ ሓንቲ ለውጢ ክገብሩ ስለ ዘይክእሉ ናይ ግድን ይኾኖም ክቕበልዎ። ሓደ እዚ እየ ኣነ ዝብሎ። ካልኣይ፣ እቲ ምኽትል ኣቦ ወንበር ዝነበረ ክሕዝ ነይርዎ ኢልካ። ምኽትል ኣቦ ወንበር ዝነበረ እንድሕሪ ሒዙ ደኣ፣ ጃንሆይ ዕድል ኣይክረኽቡን እዮም። ተላ ባይሩ ናይ ግድን እዮም ክቕበልዎም። ምኽንያቱ እቲ ባይቶ ዳርጋ ቅድሚ ምእታዉ ከሎ፣ እቲ ባይቶ ዳርጋ ካብ ፍርቂ ንላዕሊ ብማሕበር እንድነት እዩ ተታሒዙ ነይሩ። እቶም ጸረ ናይ ማሕበር እንድነት ከኣ ዓቕምታት ከም ዘይብሎም ተቖጺሮም ኣያታት ኣይነበርዎምን። ኢትዮጵያ ምስ ሙሉእ ሓይላ እያ ኣትያ ነይራ። እቲ ዝነበረ ወኪል ናይ ሃይለ ስላሴ ኣበበ ከኣኒ፣ ዘመነ ኣንዳርጋቸው መሳይ ከም ዝላዩ ይጻወት ነይሩ። ኣስፋ ወልደ ሚካኤል። ነይርዎ። ናይ ግድን፣ ሄሎ። ያ፣ ኣስፋ ወልደ ሚካኤል ዝበሃል። ኣስፋ ወልደ ሚካኤል፣ ላ፣ ኣስፋ ወልደ ሚካኤል ምኽትል ናይ እንደራሴ ነይሩ። እወ። እቲ መራሒ ዝነበረ ናይ እንደራሴ ግን፣ ኣንዳርጋቸው መሳይ፣ ዕድል ስለ ዘለዎ፣ ምሉእ ሓይሊ ስለ ዘለዎ፣ ናይ ግድን ንኣስፋ ወልደ ሚካኤል ክሰድድ ኣለዎ። መራሕ መንግስቲ ከኣ ክዛረቡ ኣይክእሉን እዮም። ክዛረቡ ኣይክእሉን እዮም። እዚኣ ምስ ተተኸሉ ማለት እያ፣ እዚ ክስታይ ምስ በሉ፣ ሃይለ ስላሴ ከኣኒ ንኣስፋ ወልደ ሚካኤል መራሕ መንግስቲ ገይሮም። ጌና ከለዉ እዮም ተቋጻጺሮሞ። ምኽንያቱ መራሕ መንግስቲ ኣብ ኢድ ናይ ጃንሆይ እዮም ነይሮም። ኩሉ ስልጣናት ኣረኪቦሞም እዮም ነይሮም። ከም ኢትዮጵያውያን ኮይኖም። እታ ሳልሰይቲ ዝበልካኒ እንታይ እያ? ንሳ እያ እታ ሳልሰይቲ፣ እዛ ሕጂ ክትዛረባ ዝጸናሕካ እያ። እታ ሓንቲ፣ እታ ተላ ባይሩ፣ ተላ ዕቑቢት ንኢትዮጵያ ከይዱ ምጥርዑ፣ እታ ካልኣይቲ፣ ተላ ባይሩ ነቲ ስልጣን ኢትዮጵያ ምስ ሸመቶ፣ ምስ ሃበቶ፣ ንተላ ዕቑቢት ምቕባሉ፣ እታ ሳልሰይቲ ከኣ ህዝቢ ኤርትራ ነስፍሃ ወልደ ሚካኤል ብዘይ ቁርምርም ምቕባሉ። ኣስፋ ወልደ ሚካኤል ብቓሎም ኢሎም እዮም፣ ኣነ ኢትዮጵያዊ እየ፣ ንኢትዮጵያ ክሰርሕ እየ መፅየ፣ ኢትዮጵያ ኣምፅኣኒ፣ ናይ ሃገር ግን ጉዳይ ባዕልኹም ቀደም ዘበላሽሞ ስለ ዝኾነ፣ ዘበላሸኹሞ ስለ ዝኾነ ናባይ ከይተቕረምርሙ ዝብል ኣቐዲሞም ተዛሪቦም ነይሮም እዮም ይበሃል። እዚ እንተኾይኑ ስለምንታይ እዩ ተድላ ባይሩ ሪዛይን ገይሩ? ኣፍልጦ ዘለካ? እወ፣ ነዚኣ ተድላ ባይሩ ብደሞክራሲያዊ ኣሰራርሓ ገይሮም ንሶም ዝእዝዝዎ ስልጣን ይደልዩ ነይሮም። ደሞክራሲያዊ ኣገባብ ብሕጊ ንሶም ዘካይድዎ። ወላ እውን ይብተውን ዓባይ ኢትዮጵያ አንድነት በሉ እምበር ንሶም ዘካይድዎ ብሓቅነት ደሞክራሲያዊ ኣገባብ ገይሮም ክመርሑ ይደልዩ ነይሮም። ግን ቀልጢፉ እቲ ምትእትታው ናይ ኢትዮጵያ መፂዎም። ቀልጢፉ እቲ ፅቕጠታት ወሪዱ ይወርዶም ነይሩ። ከም ዘይሰርሑ ኮይኖም። እቲ ዝነበረ እንደራሴ ኣብ ኤርትራ ከዓኒ ብሓይሊ ፅቕጠታት ይገብረሎም ነይሩ። ምቅባል ይኣብይዎ ነይሮም ተድላ ባይሩ። ምክንያቱ እዚ ባይቶ እዩ፣ ሕጊ እዩ፣ ብሕግና ኢና ንኸይድ ክብሉ ጀሚሮም። ኣብዚ ሰዓት እዚ እቲ ዝነበረ እንደራሴ ካብቶም ባይቶ ወላ እውን ኤርትራ ዝብሉ ዝነበሩ ብገንዘብን ብገለን ክገዝእ ዝጀመረ ሓይልታት ዝገበረ እዚኣ ተድላ ባይሩ ሪኦሞ እቲ ጉዳይ ኩሉ ካብ ኢዶም ወፂኡ። ሓንቲ ክገብሩ ኣይክእሉን እዮም። ክፅበዮም ዘሎ ካልእ ነገር ካብኡ ንላዕሊ ማለት እዩ። ንመቕተልትን ንገለን ይኸውን ዘለዎ ማለት እዩ። እዚ ናይ ግድን ምዃኖም ብሰላም ዝሰናበቱ ፃዕዳ ወረቐቶም ፅሒፎም እየ ዝብል ኣነ። ኣብዚ ሰዓት እዚ ቀሺ ድሜጥሮስ ዝበሃል ሰብ ነይሩ፣ ብጀብሃ እውን ብዙሕ ተፈቲኑ ነይሩ። ናይ ቀሺ ድሜጥሮስ ተራ ኣብ ኤርትራ እንታይ እዩ ነይሩ? Who is he? እንታይ እዩ ስርሑ ነይሩ? ቀሺ ድሜጥሮስ ቀዳማይ ነገር በቲ ናይ ሃይማኖታዊ ኣመራርሓ ተጠቒሙ እቲ በዓል ኣቡነ ማሪቆስ ንኣንድነት ኢሎም ዝጓየይዎ ዝነበሩ ኣበርቲዖም ናይ መንግስቲ ጉዳይ እቲ ኣብ ሃይማኖት ኣእትዮሞ ስለ ዝነበሩ፣ ቀሺ ድሜጥሮስ ሓይሊ ረኺቡ ንብዙሓት ኣቕሽቲ ኣብ ብዙሓት ቤተ ክርስቲያናት ስጋብ ፕሮፍ ናይ ንጉስ እንዳበልካን ናይ ሃገር እንዳበልካን ንጉስ ጃንሆይ ዝመርሕዎ ኢልካ ጸሎታት የካይድ ነይሩ። ሓይሊ ካብ ኢትዮጵያ ረኺቡ ሓይሉ ኣበርቲዑ ናይ ግድን ጽቕጠታት እንዳገበረ ስጋብ እቲ ዝነበረ ስራሓት ኣብ ባይቶ ኣነ ይዝክር ኣብ ናይ ቋንቋ ነይሩ ሽግራት ቋንቋ ዓረብ ዝብል፣ ምትእትታው ገብር ነይሩ ቀሺ ድሜጥሮስ። ናስር ባሻ ይብሉ ኣለዉ ብቋንቋ ዓረብ ንምንታይ ኢሎም ኣብ ምጉት ምስ ኣተዉ፣ መን ኢኹም ናስር ባሻ ቋንቋ ዓረብ ትብሉ? ንስኹም እኮ እታ ቋንቋ ዓረብ ኣይትፈልጥዋን ኢኹም፣ ገና ኣይትዛረብዋን ኢኹም ዝብል መልሲ ተጸሊዑ ሂቦም ቀሺ ድሜጥሮስ። ንሶም ከኣ ወላ ኣነ ኣይዛረብ ባሎም እምበር፣ ጽባሕ ደቀይ ክዛረብዋ እዮም፣ ደቂ ደቀይ ክዛረብዋ እዮም። እዚ ከኣ መሰልና እዩ። ክዛረቦ ኣይዛረቦ መሰልና እዩ፣ እዚ ቋንቋ እዩ ኢሎም ምስ ድሜጥሮስ ተመላሊሶም። ድሜጥሮስ ንኩሎም ኣባላት ናይ ባይቶ እዩ ከም ስርዓት ከም ድላይ ገይሩ ይረግጾም ነይሩ። ካብ ሃይለ ስላሴ ከኣ ዓቢ ስልጣን ነይርዎ፣ ከም ድላይ ይገብር ነይሩ። ስጋብ እዛ ናይ ማሕበር ሃዋርያት ትበሃል ሎተርያ፣ ኣፍቂዱ ትግበር ዝነበረት ንማሕበር ሃዋርያት ዘይኮነሲ ንማሕበር ድሜጥሮስ እያ ትግበር ነይራ። እታ ሎተርያ ትሽየጥ ዝነበረት ኣብ ሙሉእ ኤርትራ፣ ሙሉእ ኢትዮጵያ። ናይ ማሕበር ሃዋርያት ተባሂላ ዘይኮነት ናይ ማሕበር ሃዋርያት። ስለዚ ኢዱ ነዊሕ እዩ ነይሩ ድሜጥሮስ። ስለዚ ከምዚ ንሪኦ ንሕና ባዕልና ንባዕልና ኤርትራውያን ካብ ስልጣን ምስካር፣ ካብ ገንዘብ፣ ካብቲ ኣሜሪካን እንግሊዝን ዝገበርዎ ዝገደደ ንሕና ባዕልና ንኢትዮጵያ ዓቢ ማዕጾ ከፊትና ማለት እዩ። ኦራይት። ዓሊ ዓንተር ተመሃራይ እንከለኻ ኣብ መጨረሻ ካልኣይ ክፍሊ ደረጃ ኣብ ልኡል መኮነን ኢኻ ተማሂርካ መስለኒ? ቀዳማይ፣ ታሽዓይ ክፍሊ ልኡል መኮነን፣ 10ይ ክፍሊ ኣብ እንዳ ማርያም። እንዳ ማርያም። ብድሕሪኡ ኸ? ብድሕሪኡ ኸ? ብድሕሪኡ ፊናንስ ኣትየ። ኦኬ። ላ ኣይተማሃርኩን ኣይቀጸልኩን። ብድሕሪኡ ኣብ ስርሐይ ኣትየ። ሕራይ። ቃልሲ ኣትየ። ኣብ ሰዓት እዚ፣ 10ይ ክፍሊ ኣብ እንዳ ማርያም ከለኻ ኣፍልጦ ብዛዕባ ቃልሲ ኤርትራ ነይሩካ ዶ? ቃልሲ ኤርትራ ኣነ 1965 እየ ምስ ኣፍልጦ እየ ኣትየ እምበር። ኖ፣ ተምሃራይ ከለኻ እየ ዝብለካ ዘለኹ። ሜዳ ዝኣተኻሉ ይኮን። ተምሃራይ ከለኻ ኣብ እንዳ በዓል ማርያም? እወ፣ ናዚ፣ ኣነ ኣብ ቃልሲ ዝጀመርኩ ተምሃራይ ሓምሻይ ክፍሊ እንዳተማሃርኩ እየ ጀሚረ ቃልሲ። 1965 ሲ ኣነ ተማሃራይ ነይረ፣ ሓምሻይ ክፍሊ ኣብ ጎዳይፍ። ብኸመይ ክትላለዮም ክኢልካ? ኣፍልጦኻ ካብ ምንታይ ተበገሰ እዩ ነይሩ? እወ። ቀዳማይ ነገር፣ ከምቲ ዝበልኩኻ ቀዲመ፣ ኣብ ገዛይ ዝኣክል ኣፍልጦ ነይሩኒ ካብ ስድራ ቤተይ ማለት እዩ። ምኽንያቱ እቲ ገዛ ካብ ዘበን ጥልያን ኣትሒዙ ዝዋጋእ ዝነበረ ገዛ እዩ እቲ ገዛና። ኣብ ኣፍ ኣይከፈት እምበር ጓሂ ነይሩ፣ እቲ ዝረአ ዝነበረ ኣገባብ ኣብቲ ግዜ እቲ ማለት እዩ። ሓደ። ካልኣይ ብንእሽተየይ ኣብ ገዛ እንዳሰማዕኩ ዝበልኩኻ፣ በዓል ሙሴ ተስፋንኪኤል፣ ስዉእ ሙሴ ተስፋንኪኤል መንካዕ ተባሂሉ ዝተቐትለ፣ ስዉእ ወልደንኪኤል ሃይለ ወዲ ሃይለ፣ በዓል ሓዊ ማህደረ ሃይለኣብ ሽሙ ረሲዐ ኣብ ኣሜሪካ ነይሩ ዓሪፉ ኢሎሙኒ። ደቂ ሰገነይቲ ማለት እዮም። በዓል ስራጅ ሳልሕ ነርስ ነይሩ ኣብ ሆስፒታል ተገመነን ዓሪፉ። ብዙሓት ሰባት መንእሰያት ቅድመና ምዕባይና ዝነበሩ ብዛዕባ ናይ ፖለቲካ ለይትን መዓልትን ይዛረቡ ነይሮም። ንሕና ከም ምንኣሶም ከኣ ተጸጊዕና ንሰምዕ ነይርና። ኣብቲ ሰዓት እዚ ጅግና እድሪስ ሓምድ ዓወተ ዝወጽኣሉ ግዜ እዩ ነይሩ። ኣብ ገዛ እውን ኣቦይ ንወዲ ዓወተ ይፈልጦ ስለ ዝነበረ ኣብ ኣቁርደት ወተሃደር ኮይኑ ናይ እንግሊዝ ከይዱ ነይሩ ኣቦይ ቀደም። ይፋለጡ ስለ ዝነበሩ ብዛዕባ ወዲ ዓወተ ከም ዝወጸ ከኣ ይዛረቡ ነይሮም ኣብ ገዛ። ኣብ ደገ እውን ብዛዕባ ወዲ ዓወተ። ካብኡ ሕልፍ ኢልካ እውን፣ ኢልካ ካብኡ ናብቲ እዋንቲ፣ ኣብ ዓለም ዝግበር ዝነበረ ለውጥታት ንክመጽእ ዝግበር ዝነበረ ቃልስታት፣ በዓል ፊደል ካስትሮ፣ በዓል ቸ ጉቬራ፣ ከምኡ እውን ናይ ኮንጎ በዓል፣ መን ኢኻ ትብሎ? ሉሙምባ። ፓትሪስ ሉሙምባ። ዝግበር ዝነበረ ቃልስታት በዓል ኣልጀርያ፣ ጀዛይር፣ ኣልጀርያ፣ በዓል ጋምቤላ ብዙሕ ይስማዕ ነይሩ፣ ብዙሕ ይጉረ ነይሩ። ሕጂ ነቲ መንእሰይ ንክፈልጥ እቲ ናይ ስዕብ ኣቢልካ እውን ናይ ቬትናም ውግኣት ነይሩ። ኣብዚ ሰዓት እዚ ኩሉ መንእሰይ ካብዚ ተበጊሱ ብዙሕ ናይ ቃልስታት ስምዒታት ኣሕዲሩ ምስቲ ዝነበረ ደርፍታት ናይ ሃገር ዝጀመረ፣ በዓል ኣቶ ኣብርሃም ሰጊድ ከኣ ዓደይ ዓዲ ጀጋኑ እንዳበሉ ዝጀመርዎ፣ እቲ ህዝቢ ናይ ብሓቂ ፍቕሪ ሃገሩን ዓዱን ከሕድር ኢሉ ካብዚ ተበጊሰ ኣነ እውን ክነግረካ። ኣብ ሰዓት እዚ መጀመርያ ድሕሪ እዚ ሕራይ ቀጽል እምበር። ብድሕሪ እዚ 1965 ኣብ ኣስመራ ምስ ወልደንኪኤል ሃይለ ተራኺበ፣ ወዲ ሃይለ። ንሱ ኣብ ሰከንደሪ ስኩል ይመሃር ነይሩ። ተማሂረ እቲ ኩሉ፣ ተራኺበ እቲ ኩሉ ይፈልጦ ስለ ዝነበርኩ፣ ክቃለስ ይደሊ ኣለኹ ኢለ ተዘራሪብና። ወዲ ሃይለ ብለኒ፣ ብርክኻ ንእሽተይ ኢኻ ወዲ ዓሊ። ጽናሕ፣ ጌና ዕድመኻ ኣይበለን። ኖ፣ ኣይጸንሕን እየ። ክቃለስ እየ፣ ዋላ እውን እንተ ደኣ መንገዲ ረኺብኩም ክወጽእ ክእል እየ ንበረኻ እዩ። ኣነ ጌና ንእሽተይ ዘለኹ፣ ስሒቑ ወዲ ሃይለ፣ በል፣ ሓንቲ ክንሰርሓካ ኢና ምሳና ኢሉ፣ ወዲ ሃይለ እዩ መጀመርታ ሰሊሙኒ። መጀመርታ ምስ ሰራሕኩ፣ ኣብዚ ምስ ወልደንኪኤል ሃይለ፣ ወልደንኪኤል ሃይለ፣ ድሕሪ ቁሩብ ኣይጸንሐን፣ ኣይጸንሐን። ጥርጣሬታት ነይሩ፣ በዓል ወልደ ዳዊት ዝወፅሉ ግዜታት እዩ ነይሩ። ሽዑ ዝተኣስሩሉ፣ ማለት በዓል ሽም ዕቋንኪኤል ዝተኣስሩሉ ግዜታት እዩ ነይሩ። ወልደንኪኤል ተጠርጢሩ፣ እዚ ሰብ እዚ እውን ንሜዳ ከይዱ። ኣብዚ ሰዓት እዚ ኣነ በይነይ ተሪፈ ማለት እዩ። ምክንያቱ ምስ ካልእ ሰብ ኣየተወንን፣ ጥራሕ ንሱ እዩ ዘድሊ መልእኽቲ፣ ዘድሊ ወረቐት ዝስንዶ ይበኒ ነይሩ። ወረቐት ስንዶ ነይሩ ኣብ በዓል ቤት ትምህርቲ ናይ በዓል ጎዳይፍ እንዳኸድኩ በዓል ገጀረት መንገደይ ሰብ ኣይረኸብኩን ማለት እዩ። ድሕሪ ወልደንኪኤል ምስ ወፀ ኣነ እንታይ ገይረ መሲሉካ ናዚ፣ ኣብ መጀመርታ ምስ ወልደንኪኤል እዩ ነይሩ። ድሕሪ ግን ወልደንኪኤል ተጠርጢሩ ንሜዳ ምስ ወፀ ንበይነይ ስለ ዝኾንኩ ካብኡ ዝረኽቦ ዝነበርኩ መምርሒታት ባዕለይ በቲ ዝብለኒ ዝነበረ ንዕኡ ዝመሳሰል ጸብጻባት እንዳጸሓፍኩ ኣብ ወረቐት ይምዝግብ ነይረ። ከምኡ እውን ዳርጋ 6 ወርሒ ኮይኑ፣ ድሕሪ 6 ወርሒ ባዕለይ ብሽክለታ ተኻርየ ናብ ነፋሲት ከይደ። ዝሰምዖም ዝነበርኩ ሰባት ጽዋም ዝነበረ ወዲ ሃይለ ማለት እዩ። ናብ ነፋሲት ምስ ከድኩ፣ እቲ ዝሰምዖ ዝነበርኩ ኣስማት ናይ ሰብ፣ ገለ ሰባት ረኺበ፣ ንዓይ ዝመስሉ ማለት ዝፈልጦም ሰባት፣ ናይ ቤተሰብ ማለት እዩ። ተራኺቦም ንፋሲል እንታይ ኣምፂእካ ምስ በሉኒ ናይ ግድን ቤተሰበይ እዮም ነጊረዮም። ኣቦይ ዑመር ይበሃሉ። ምስ ነገርክዎም እዚኦም፣ ቦርዱ ሽማግለ ናይ ውድብ እዮም ነይሮም፣ ናይ ተጋድሎ ሓርነት ኤርትራ ኣይፈልጥን ነይረ ኣነ። ግን ደሓን ሕጂ ኺድ ተመለስ እሞ ኣብ ኣስመራ ምስ በጻሕካ ሰብ ክንሰደልካ ኢና ዝረኽበካ ኢሎምኒ። ተመሊሰ። ምስ ተመለስኩ ሓደ ግዜ ኣብ ቤት ትምህርቲ ከለኹ ማለት እዩ፣ ኣብ ኢስላምያ መሃር ነይረ፣ ሽዑ ሻድሻይ ክፍሊ፣ ሰሎሙን ወልደማርያም ይመጽኣኒ። ኣነ ይፈልጦን እየ፣ በጀካ ወረ የሰምዕ ነይረ ናይ ሰሎሙን ወልደማርያም። እቲ ዝሰርሖ፣ ካብ ቤት ትምህርቲ መጺኡ ተጸቢዩ ሓቲቱ፣ ሰብ ይጽውዓካ ኣሎ ኢሎምኒ። ምስ መጻእኩ ዝረኸብኩዎ፣ ኣነ ሰሎሙን እየ ኢሉኒ። ጽቡቕ ኢለዮ፣ ባጋ ካብ ነፋሲት ካብ ዑመር ከምዚ ኢሎም መልእኽቲ ሂቦምኒ፣ መጻእካ ኣለኹ፣ በጺሐካ ኣለኹ ኢሉ። ምስ ወዳእካ ትምህርቲ ርከበኒ ኢሉ ኣብ ሓደ እንዳ ሻሂ፣ ቤት ሻሂ ህይወት ዝበሃል ኣብኡ ምጻእ ኢሉኒ። ኣብቲ ቤት ሻሂ ህይወት ከይደ ማለት እዩ። ድሕሪ እዚ ሰሎሙን ወልደማርያም ብዛዕባ ምስ ወልደንኪኤል ሃይለ፣ እንታይ ዓይነት ስራሕ ይሰርሕ ከም ዝነበርኩ ንመጀመርያ ግዜ ሓቲቱኒ። ድሕሪኡ ሰሎሙን ወልደማርያም፣ ናይ መላእ ኣስመራ ጎደናታት ንምልእቲ ኣስመራ ደርሽ እየ ክጽሕፋ፣ ትምህርቲ ምስ ተዓጽወ ክጽሕፋ ሰለስተ ወርሒ ኣብኣ ጥራሕ ክከታተል ንሰለስተ ወርሒ ሓቢሩኒ ከይዱ ማለት እዩ። ጎደናታት ከተጽንዖ ማለት ድዩ? ሰለስተ ወርሒ ግን ነቲ ጎደናታት ከተጽንዖ ድዩ ዝሕብረካ ዘሎ ዓሊ ዓንተር? እወ፣ ከጽንዖ ክጽሕፎ ኣብ ወረቐት። ኦኬ። ኩሉ በብቦትኡ፣ ኣብ ካምቦቦሎ ዘሎ ጎደና፣ ኣብ ኮምቢሽታቶ ዘሎ፣ ኣብ ኣኽርያ ዘሎ፣ ብምሉኡ እቲ ጎደናታት ናይ ኣስመራ በብዞንኡ ጸሓፎ ኢሉኒ። እሞ ምኽንያቱ ፖስት ኦፊስ ሓተካ ክልእኸካ ከለና፣ እወ፣ ካብ ናይ ፖስት ኦፊስ ንላዕሊ ስራሕ እዩ ነይሩ። ምኽንያቱ እንታይ እዩ ነይሩ? ክንልእኸካ ከለና ወይ ካልኦት ክንልእኽ ከለና ቁጽሪ ክንድዚ ጎደና ከምዚ ኢልና ኢና ክንሰርሕ። ሰብ ወሲድካ ምርኣይ የለን ኢሉኒ። ምኽንያቱ ኣብቲ መጀመርታ ወተሃደራት ኮማንዶ ዝዓጠቖ ሒዙ መጺኡ፣ ኣነ ሰንቢደ። ናይ ብሓቂ። ኣነ ምስ ሰንበድኩ ኣይትሰንብድ፣ እዚኦም ብጾትና እዮም ኢሉኒ ሰሎሙን ወልደማርያም። ካብኡ ንዮ ክመጽኣኒ ከሎ፣ ናብ ሃብታማት ኣዕራብ ወይ ጸዓዱ ጽሕፈታት ይሰደኒ ነይሩ። እታ መልእኽቲ ስጋብ ዘብጽሓ ከኣ ገለ ሰባት ደድሕረይ ይመጹ ነይሮም፣ ዝከታተሉ ማለት እዩ፣ ከይተሓዝ ከመይ ገይረ ከም ዝሰርሕ ክርእዩ። ድሕሪ ብዙሕ መዓልታት፣ ድሕሪ ብዙሕ ግዜ ግን ምስ ፈለጡኒ፣ ምስ ፈለጡ፣ ከላስ ስራሕ ኣጽኒዑ ተባሂሉ፣ ከምዚ ናይ ፈተና ናይ ስራሕ እዩ ተዋሂቡኒ። ጨሪሸ ማለት እዩ፣ ንበይነይ ክለኣኽ ጀሚረ ማለት እዩ። ሰሎሙን ወልደማርያም ናይ ብሓቂ ተባዕን ደፋርን እዩ ነይሩ። ሓደ ግዜ ይብለኒ፣ ቀልጢፍና ክንዕወት ኢና፣ ሕጂ ጻዕርታትና ግን ነዞም ዝረኣኻዮም ማለት እዩ፣ ነቶም ኮማንድስ ኩሎም ኣብ ኢድና ከነእትዎም ኢና ንጽዕር ዘለና እምበር፣ ዓወትና ኣብ ቀረባ እዩ፣ ኣጆኻ ይብለኒ ማለት እዩ። ብድሕሪኡ ኣነ ናብቲ ዝተሓበርክዎ ቦታ ዝሰደኒ ባዕለይ ከይደ መልእኽተይ ፈጺመ ይምለስ ነይረ። ገለ ገለ ሰባት ይኣትዉ ነይሮም ካብ ሜዳ ማለት እዩ፣ ናብ መንግስቲ ኢትዮጵያ ኢዶም ይህቡ ነይሮም። ኣብ ጸላይ፣ ኣብ ጋዜጣን ኣብ ሬድዮን ይግለጽ ነይሩ። ኣነ ይሓቶ ነይረ፣ ክንራኸብ ከለና ክመጽኣኒ ከሎ፣ ግን ምስጢር ከየውጽእ ይኸውን ይመስለኒ። ዳርጋ ኩሉ ግዜ እቲ መልሲ ዝህቦ ዝነበረ፣ እዚኦም ኩሎም ዓበይቲ፣ ደቂ ዓበይቲ እዮም፣ ምሁራት እዮም፣ ናይ በረኻ ልምዲ ኣይነበሮምን። ገለ ገለ እውን ብኢትዮጵያ ዝተላእኩ ክኾኑ ይኽእሉ እዮም። እሞ ንሕና ስራሕና ተጠንቂቕና ንስራሕ እምበር፣ ብዛዕባኦም ዘገድስ የለን። እቶም ብመዓልቶም መቕጻዕቶም ክረኽቡ እዮም እንዳበለ ይዛረብ ነይሩ ማለት እዩ። እዚ ኸኣ መዓስ ይመስለካ? ቅድሚ 69። ኦኬ፣ እወ። 69 ጌና። ስጋዕዛ ኣብዛ ሰዓት እዚኣ፣ 68 እዩ። ኣብዛ ግዜ እዚኣ ንስኻ ምስ ወልደንኪኤል፣ ምስ ሰሎሙን እንዳተራኸብካ ኣብ ስርሓሉ ዝነበርካ ግዜ፣ እታ ዝኸበደት ወይ ዝጸንከረት ኩነታት መልእኽቲ ንምብጻሕ ዘሸገረትካ ነገር ነይራ ዶ? ወይ ጸላኢ ዘጋጠመካ? እወ፣ ዳርጋ እታ ዝነበረት ምስ ሰሎሙን ወልደማርያም፣ እዚ ኣብ ኤክስፖ ኣነ ስዒበ ክመጻካ እየ፣ ናብኡ ከይደ ዘለኹ፣ ናብኡ ክንከይድ ኢና። ካልእ መደብ ስለ ዝገበረ፣ እዚ ቀሊል ነይሩ፣ ናይ ወረቓቕትን ገለን ኣፍቲሕካ ኣዲንካ ምምላስ፣ ደርቢኻ ምምላስ ጸገም ኣይነበሮን። ግን ሓንቲ ከባድ ኣላ፣ 99 ኤክስፖ፣ ሃይለ ስላሴ ክኸፍትዎ ክመጹ ስለ ዝኾኑ፣ ኣብኡ ክቕተሉ ኣለዎም ኢሉ ሓሲቡ ስለ ዝነበረ ሰሎሞን ወልደማርያም፣ ንዓይ ይብለኒ፣ ኣብ ኤክስፖ ስራሕ እተው፣ ምእንቲ እቲ ጉዳይና ክንጭርሾ ክንክእል ይብለኒ። ሰሎሞን ወልደማርያም፣ ናይ ስዱሳዊ ሓድነት ናይ ኣስመራን ከባቢኣን ዝነበረት ናይ ፈዳይን ጉጅለ ናይ ገንዘብ ምውጻእ ሓላፊ እዩ ነይሩ። ግን ከምኡ እውን ስዉእ ኣረፋይነ ሃብተጽዮን ድማ ናይ ወታደራዊ ስርሒት ፈዳይን ኮይኑ ሓቢሮም ይሰርሑ ነይሮም። ሰሎሞን ካብ ሃብታማት ገንዘብ ከውጽእ ከሎ፣ ስዉእ ኣረፋይነ ናይ ኢትዮጵያ ኣካላት ናይ ስለላ ሞት ዝተቐጽዑ ኣካላት ስጉምቲ ይወስድ ነበረ። ኣብዚ እዋን እዚ ሰሎሞን ዝሓሰቦ ሓሳባት ስዉእ ኣረፋይነ ኣይኮነን። ምኽንያቱ ዘይመቐበሊኡ ከኣ ንሓደ ሰብ ክንቀትል ከተማ ኣስመራ ኩላ ብጸላኢ ምስ ህዝባ ክትድምሰስ እያ ኢሉ ኣብይዎ። ኣብቲ እዋንቲ ናይ ኣብ ከምቲ ዝበለኒ ሰሎሞን፣ ዶክተር ቦላስትሪ ዝበሃል ናይ ኦፊቾ ኮመርሾ ሓላፊ ነበረ። ዝፈልጥ ሰብ ዓርኩ ሓወቦይ ስለ ዝነበረ፣ ንሓወቦይ ኣብዛ ኤክስፖ ስራሕ ደልየ ኣእትወኒ በጃኻ ኢለ ኣብ ስርሑ ከይደ ሓቲተዮ። ናይ ሓንቲ ወርሒ እያ ነይራ እታ ናይ ኤክስፖ 69። ድሕሪኡ ዶክተር ቦላስትሪ ተዛሪቡ ኣእትየኒ። ኣትየ። ሰሎሞን ብገለ ኮማንድስ ገይሩ ክልተ ብረት ኣእትዩ ኣብቲ ሃይለ ስላሴ ዝኣትወላ መጀመርታ ማዕጾ ተኣተኻ ንጸጋም ዝርከብ ናይ ንግድ ኣዳራሽ ተመዲበ ስለ ዝነበርኩ፣ ኣብ ትሕቲ ምድሪ መዕጸዊ ዝነበሮ ጉድጓድ፣ ንኳረንቲ ተባሂሉ ዝተፋሕረ ማለት እዩ፣ ሓቢኤዮ። ኣነ መደብ ስራሐይ ካብ ሰዓት 6 ክሳብ ሰዓት 8፣ ካብ ሰዓት 6 ናይ ንግሆ ክሳብ ሰዓት 6 ናይ ምሸት እዩ ነይሩ ስራሕ መደበይ። ግን ምእንቲ ነቲ ብረት ገዲፈዮ ከይከይድ፣ ምስተን ኣብቲ ኣዳራሽ ዝነበራ ኣቑሑት ዘምጽኣ ዝነበራ ንምርኢት ኢለን፣ ስጋብ ሓደ ወርሒ ዝኸውን ነይሩ፣ ኣይሓልፍን ነይሩ እቲ ምርኢት ዝነበረ። እንዳ ጎናፍር ትራክተራት ገለመለ የእትዉ ነይሮም። ዓብደልነቢ ዝበሃል ወዲ ጎናፍር ነይርዎ፣ ናይ ስራሕ ሓላፊ ኣብ ቤት ጽሕፈቶም። ኣነ ከይደ ንዓብደልነቢ፣ ዓብደልነቢ እሞ፣ ኣነ ምቁጽጻር ስርሐይ ስለ ዝኾነ ኣብቲ ኣዳራሽ ናይ ንግሆ ናይ ምሸት እውን ኣነ ኣብታ ናትኩም ጉዳይ ክሰርሕ ኢለዮ። ሕራይ ኢሉኒ። ታደሰ ዝበሃል እውን ነይሩ፣ ናይ ሰሜንት ፋክተሪ ሓላፊ መንእሰይ፣ ኣብ ባጽዕ ማለት እዩ። ንሱ ሓላፊ ኮይኑ መጺኡ ናብቲ ናይ ኤክስፖ። ብዛዕባ ናይ ሰሜንቶ ተዛሪበ ምስ ታደሰ፣ ሕራይ ኢሉኒ። ዳንያለፍ እውን ተዛሪበ፣ ሕራይ ኢሎምኒ። ዳርጋ 15 ካምፓኒታት እየን ነይረን ኣብቲ ኣዳራሽ ዝሓዛ። ምስ ኩሎም ተሰማሚዐ ማለት እዩ። ሕጂ ኣነ ዝሰማማዕ ዘለኹ ብረት ገዲፈ ንኸይከይድ ማለት እዩ። ምኽንያቱ ብረት ገዲፍካ ናበይ ትኸይድ? 24 ሰዓት ሓደ ወርሒ ኣነ ካብ ኤክስፖ ከይወጻኹ ማለት እዩ። 24 ሰዓት ሙሉእ ለይቲ ግን ጥሩዑ ስለ ዝሓድር ተጸጊዐ ድቅስ ነይረ፣ ቦታ ወሲነ ማለት እዩ። ክሰርሕ ከለኹ እቲ ብረት ክሕልዎ ግን ኣረፋይነ ስለ ዝነጸጎ ንሰሎሞን ወልደማርያም ጃንሆይ መጺኦም መሪቖም ከይዶም ማለት እዩ ተኸፊቱ። ድሕሪ እዚ እቲ ብረት ወጺኡ ግን ኣብ መንጎ ሰሎሞንን ኣረፋይነን ዓብዪ ጽልኢ ተፈጢሩ። ኣብዚ ሰዓት እዚ ኣነ ሽግር ዝረኸበኒ ነዘን ብረት ክሕሉ ብዙሕ ድኻም እየ ፈጢሩለይ። ለይትን መዓልትን ሓደ ወርሒ ዝኣክል 20 ገለን መዓልቲ ካብ ኤክስፖ ከይወጻእካ ትሰቦ። ብድሕሪኡ ኸኣ ኣብ መንጎ ሰሎሞንን ኣብ መንጎ ኣረፋይነ ሃብተጽዮን ግርጭት ስለ ዝተፈጥረ፣ ነቲ ክትርኢ፣ ነቲ ክትርኢ በብወገኖም ይመጹኻ። ነቲ ክትርኢ፣ ነቲ ክትርኢ፣ ምኽንያቱ ሰሎሞን መን ኢኻ ትብሎ፣ ኣረፋይነ ሃብተጽዮን ናይ ብሓቂ ቅኑዕ ሰብ እዩ ነይሩ። ንዓይ እውን መጺኡ፣ ወዲ ዓሊ ተጠንቀቕ፣ ካብ ሰሎሞን ተጠንቀቕ፣ ሰሎሞን ቅንዕና የብሉን እንዳበለ ገለ ገለ ናይ ሰሎሞን ይገልጸለይ ነይሩ ማለት እዩ። ሰሎሞን ብወገኑ እውን ብዛዕባ ኣረፋይነ ሃብተጽዮን እዚ ፈራሕ እዩ፣ ንሃይለ ስላሴ ምቕታል ኣብዩ እናበለ የካፍኦ ነይሩ። ኣብዚ ዝተላዕለ ኣነ ተሸጊረ ነይረ፣ ኣብ መንጎኦም ተቐርቂረ እየ ክብለካ እኽእል። እዚ ጸገማት እዚ ረኺበ ማለት እዩ። ድሕሪኡ ግን ስዉእ ኣረፋይነን ብጾቱን ኣብ ድርፎ ነይሮም፣ ዳርጋ ሽዱሽተ ሸውዓተ ሰባት ነይሮም ምስኡ ማለት እዩ፣ ምስ ብጾቱ። ካብዚ ዝተበገሰ ብኮማንድስ ተኸቢቦም ኢድኩም ሃቡ ምስ ተባህሉ፣ ኣብ መትከሎም፣ ኣብ ዕላምኦም ኣሚኖም፣ ዓብዪ ውግእ ኣካይዶም፣ ዝቕተሉ ቀቲሎም፣ ኩሎም ኣብ ድርፎ፣ ኣብ ግራት ዓደቦታቱ፣ ወዲ ዓዲ ንፋስ እዩ ኣረፋይነ፣ ግራት ዓደቦኡ ኣብኡ ተሰዊኦም። ስለኡን ግን ሃዲመ ወፂኤ እየ እዩ ዝብል። እዚ ግን ናይ ሰለሙን ተንኮል ዝፈጸሞ ክኸውን ይኽእል እዩ ተባሂሉ ዝዝረብ። መንግስቲ ኢትዮጵያ ተሓሲቡ ዝነበረ ንሃይለ ስላሴ ወረ ረኺቦም ኣንቀሳቒሶም። ኣብቲ ግዜ እቲ ብረት ኣትዩ ከም ዝነበረ፣ ክስዎ ብረት ከም ዝወፀ፣ ጫፍ እንታይ ወረ ከም ዝረኸቡ ኣብ ምንቅስቓሳት ነይሩ። ኣብቲ እዋን እቲ ኣብ ኣጂፕ፣ ኣብ ናይ CID ሓላፊ፣ ሓላፊ ዘይኮነ፣ ሞታለካ ናይ CID ማለት እዩ። ሓደ ወዲ ዓድና ነይሩ፣ ዓርኮቦ እዩ። ሞታለካ ኣፈወርቂ ዘረመስቀል ይበሃል፣ ሰገነይቲ እዩ። ነቦይ ንግዚኡ ወድኻ ወይ ንዓሰብ ወይ ንኣዲስ ኣበባ ክወፅእ ከም ዘለዎ ቀልጢፉ፣ ምኽንያቱ ገለ ሽም መፂእና ኣሎ፣ ከይተሓዝ ወድኻ ይብሎ። ኣቦይ ሰንቢዱ ንዓስ ከይብለኒ ይፈልጥን ነይሩ ወላ ሓንቲ። ኣፈወርቂ ከምዝን ከምዝን ይብልኒ፣ ገለ ነገር ከለካ ኮይኑ ክትወፅእ፣ ዘይብልካ እንተኮይኑ ሕራይ ወፅእ ኢለዮ። ስለዚ ሓደ ሃብታም ነይሩ፣ ኣብ ክንዲ ንዓሰብ እያ ንኸይድ ሓሲበ ነይረ፣ ኣኮይ ኣብ ሪፋይነሪ ዓሰብ ነይሩ። ግን ካብ ኣብ ሽረ እንዳስላሴ ዝበሃል ኣብ ትግራይ ሓደ ሃብታም ዘመድ ነይሩና፣ ድኳናትን ንግድን ዝነበሮ። ኣጋጣሚ ኮይኑ መፂኡ ኣብ ጽጌረዳ ሆቴል ኣትዩ ነይሩ። ገዛ መፂኡ ምሸት፣ ዛና መፂኡ፣ ዛና ኣምስዩ፣ ምስ ኣቦይ ይዘራረቡ፣ ክላስ ዝወዱ ቆልዓ ክሰዱ እየ ንዓሰብ። እንታይ? ተዘራሪቦም። ግን እቲ ሰብ ይብሎ፣ ንምንታይ ንዓሰብ ይኸይድ? እንታይ ዘይከይድ? እንታይ እዚ? ተባሂሉ ምስ ሃብታም ሰብ ሽረ መፂኡ። ኣብ ሽረ እውን ነቲ ዝበሃል ገለ ንምጥፋእ ተባሂሉ ፈተና ገይረ ናይ ስራሕ ኣብ ጠቕላይ ግዛት ናይ ሽረ ኣብ ምምሕዳር ማለት እዩ። ፈተና ገይረ ሓሊፈ፣ ባጀት ካብ ትግራይ፣ ካብ መቐለ ዝመፅእ ተባሂሉ፣ ስጋብ ባጀት ዝመፅእ ዳርጋ ኣርባዓ ሓሙሽተ ሽዱሽተ ወርሒ ገይሩ ነይሩ። ኣስመራ ከም እንደገና ተመሊሰ መፂኤ። ምስ መጻኹ ሰሚዑ መታለካ ኣፈወርቂ ተመሊሱ፣ "ዓሊ በጃኻ ዝወዲ ኣርሕቆ። እቲ ጉዳይ ምስ ተዓጸወ ኣነ ባዕለይ ክነግረካ እየ" ኢሉ ከም ብሓድሽ ኣቦይ ነጊርዎ። ኣቦይ ንዓካ ቆልዓወ፣ ኪድ ንዓሰብ ናብ ኣኮኻ ኢሉ። ናብ ኣኮይ ንዓሰብ ከይደ። ኣኮይ እብራሂም ዓሊ ዝበሃል ኣብ ሪፋይነሪ ዓሰብ ቴክኒሻን እዩ ነይሩ። ንሱ እውን እቲ በዓል ማህደረ ሓይለኣብ ፈዳይን ዝነበሩ፣ ናይ ጸጥታ ሓለፍቲ ዝነበሩ ኣብ ዳንካልያ ይኹን ኣብ ኣከለጉዛይ፣ ምስኦም ተሰሪዑ ዝሰርሕ ዝነበረ፣ ተታሒዙ እውን ን20 ዓመት፣ ን25 ዓመት ተፈሪዱ፣ ብድሕሪኡ 17 ዓመት ወዲኡ ካብ ማእሰርቲ ወጺኡ። ኣነ ብድሕሪ እዚ ሰላም ምስ ኮነ ማለት እዩ፣ ኣብ ኣስመራ እታ ጉዳይ ጠፊኣ ምስ ተባህለ፣ ተጸዊዐ ነስመራ። ኣለኻ ዶ? 88.1 ድምፂ ኤሪትራ ቃለ መጠየቕ ምስ ዓሊ ዓንተር፣ ኣቡበከር ዓሊ ዓንተር ካብ ስዑድያ ኢና ንዘራረብ ዘለና። ብዙሕ ታሪኽ እዩ ናይ ዓሊ ዓንተር፣ እንተ ደኣ ንሰምዖ ሃሊና ኮይንና፣ ህዝቢ ኤርትራ፣ መንእሰይ ኤርትራ ክሳዕ ክንደይ ነገራት ሰጊሩ ብጽምኣት ሃገር ትምህርቱን ስርሑን ገዲፉ ቃለስ ከም ነበረ እዩ ዝሕብር ዘሎ። We'll talk to him. ወዲ ኣዳም ዓሻ ዝሓስብ ዝመክር፣ ቅኑዕ መሲልዎ ብተስፋ ዝሰክር፣ ንኸስዐኡ ጥራሕ ኣይኮነን ዝነብር። ሰብ ንኸብዱ ጥራይ ኣይነብርን እዩ ዝተባህለ ኣርእስቲ ዘጻውተና መምህር ኣልኣሚን ዓብደልነቢ። ንድሕሪት ክዝክር። ሳዕሪ ዘይበቕሎ ጽሙእ በረኻ፣ ሸኽ ዘይትከሎ ባዶ ንልብኻ። ሳዕሪ 88.1 CKDU Voice of Eritrea, veteran Abubakar Ali Antar from Saudi. ካብ ዓሰብ ተመሊስካ ንኣስመራ ተመሊስካ ማለት እዩ። እዋ። ኣብ ዓሰብ ጽናሕ፣ ሓንሳእ ድሓን። ኣብ ዓሰብ ክንደይ ዝኸውን ጸኒሕካ? ኣብ ዓሰብ ዳርጋ 4 ወርሒ ገለ ጸኒሐ። እዚ ኣብ ስሳን ክንደይ ማለት እዩ? ያን ገለን 90 ድሕሪ ኣይክሽፎ እንድዩ፣ ኣብቲ ናይ 90። በዓል መን ትዝክር ደቂ ኣስመራ ናብኡ ዝሰርሑ ዝነበሩ ኣብ ራፋይነሪ? ኣብ ራፋይነሪ ብዙሓት ደቂ ኣስመራ ብሕልፊ ደቂ ባሻውል ነይሮም። ትዝክር ዶ ገለ? ኣነ በዓል ሙሴ ወዲ ፍስሓየ ይዝክሮም ሕጂ። በዓል ሞጎስ ዝበሃል ነይሩ። በዓል እዚ ኣትሌቲካቶ ዝነበረ ወዲ፣ ግን ኣብ ሹቕ ዝነበሩ ከም በዓል በርሀ ኣንበሳ፣ ሹቕ ደቂ ባሻውል። ቢንያም ቆይ ትዝክሮ ዶ? ቢንያም ሓው መምህር ሰሎሙን? ንዓም፣ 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 ፈልጦ ዝክሮ። ቢሽካው፣ በየነ ቢሽካው። ብዙሓት ነይሮም። ኣፈወርቂ ነጋድ፣ ብዙሓት ነይሮም ደቂ ባሻውል ኣብኡ። ላ፣ ላ፣ ብዙሓት ኣብ ባሻውል ኣስመራ፣ ዳርጋ ፍርቂ እታ ሪፋይነሪ ኣስመራ እዮም ነይሮም። ዳርጋ ኩሎም ፖይንት ፎር ዝወድኡ ኣብኡ እዮም ዝኣትዉ ነይሮም፣ በዓል ፀሃይ ራድዮ። እዋ። ሕራይ፣ ቀጽል፣ ሕጂ ኣስመራ ተመሊስካ። እወ፣ ኣስመራ ተመሊሰ። ኣብ ኣስመራ ዝተመለስኩላ ናይ መጀመርታ 69 መጨረሻ ማለት እዩ። ኣብቲ ሰዓት እቲ፣ እቲ ዝነበረ እዚ ንሰሎሙን ወልደማርያም ምኻዱ ናብ መን ኢኻ ትብሎ፣ ናብ ሻዕብያ ምፍጣሩ፣ እንታይ ይብል ሰሎሙን ወልደማርያም፣ CIA ንመንእሰያት ኤርትራውያን ናይ ፖለቲካ ሃገሮም ከይሓስቡ ምእንቲ ኣብ መስተን ኣብ ሓሽሽን ናይ ሳዕስዒትን ፓርትታት ምግባር ምዝውታርን መደብ ተገይሩ ከም ዘሎ ስለ ዝተፈልጠ፣ ከመይ ጌርና ንመንእሰያት ኣወዳትን ኣዋልድን ናብ ናይ ሃገሮም ጉዳይን ከም ዝምለሱን ምግባር ተባሂሉ ወረቓቕቲ ምዝርጋሕ፣ ካልእ ይትረፍ ናብቲ ቦታታት እንዳኸድካ ፋሕ ምባልን ከመይ ኢሉ መንእሰይ ናብ ጉዳይ ሃገሩን ፖለቲካዊ ምእታው ጻዕርታት ይግበር ነይሩ። ኣብኡ ክግበር ኣለዎ ኢሉ ይግበር ነይሩ ማለት እዩ። ካብኣቶም ብግስ ይብል ክብገስ ከሎ ስራሕቲ ናብ ፊናንስ ፖሊስ ክኣቱ ከም ዘለኒ ወሲነ። ምእንቲ ነዚ ጉዳይ ወተሃደር ኮይንካ ብቐሊል ክትቆጻጸሮ ትኽእል ዝብል ሓሳብ ኣሕዲረ። ሓደ ግዜ ኣብ ኮምፒሻቶ እንዳተዛወርና ኩለና ብዙሓት መንእሰያት ኣዕሩኽ ነይርና። ሓደ ካብኦም ብጻይ ሽዉ ኪዳነ ዓንደ መስቀል ነይሩ። ምሳይ ኣብ ጋዜጣ ርኢና፣ ኣብ ሻምናይ ክፍሊ፣ ካብ ሻምናይ ክፍሊ ንላዕሊ ዝጨረሹ ፊናንስ ፖሊስ ክኣትዉ ዝደሊ ናይ ስራሕ ኣፕሊኬሽን ይጽሓፍ ዝብል ሓበሬታ ነይሩ። ኩላትና ሓሙሽተ ኢና ነይርና። ወረቐት ገዚእና ጽሒፍና፣ እዛ ፊናንሳ ቤት ጽሕፈት ከይድና ሂብናዮም። ድሕሪ ሓደ ወርሒ ከኣ ጋዜጣ ገይሮም፣ እቶም ኣፕሊኬሽን ዝጸሓፍኩም ፈተና ክትገብሩ ኢሎም ይጽውዑ ማለት እዩ። ንወጋሕትኡ ንንግሆኡ ከይድና ኣብ ቤት ጽሕፈት ጉምሩክ ጥቓ ሲናማ ኦድዮን ምስ በጻሕና፣ ብዙሕ ሰብ ዳርጋ ካብ 700 ንላዕሊ ካብ ሙሉእ ኤርትራ ዝመጹ መንእሰያት ኣኪብና፣ ካብዞም ኩሎም ከኣ 120 ሰባት እዮም ዝደልዩ ነይሮም። ኣርብዓ ካብኦም ኣስራት ካሳ ዝተላእኹ ናይ ዓበይቲ ሰባት፣ ናይ ጀነራላትን ኮሎኔላትን ናይ ማሕበር ኣንድነት ዝነበሩ ሓለፍትን ቤተሰብ እዮም ዘይፈተና ዝኣትዉ። 80 ሰባት ከኣ ኩሉ ፈተናታት ሓሊፎም ዝኣትዉ። ነቲ ፈተና ዝፍተኑ ከኣ ሽማግለታት ሓለፍቲ ከኣ ኣቦ ወንበር ኣቶ መኣዛ ዝበሃል ምኽትል ዳይሬክተር ናይ ጉምሩክ ኣምሓራይ ነይሩ። ከምኡውን ሰለስተ ኤርትራውያን ሻምበላት ነይሮም። ንሳቶም ከኣ ሻምበል ኣብርሃም ዮሃንስ ወዲ ትኹል እዩ፣ ኩሉግዛይ። ሻምበል ገረዝግሄር ትኩ በዓል ኣፈልባ እዩ፣ ኩሉግዛይ። ሻምበል መሓመድ ስዒድ ወዲ ጊንዳዕ እዮም ነይሮም። መጀመርያ ፈተና ናይ ቁመት ፈተና እዩ ተገይሩልና። ካብ 1 ሜትሮ 68 ሴንቲሜተር ንላዕሊ እዩ ነይሩ መሕለፊ። ዳርጋ ፍርቂ ሓሊፍና፣ ፍርቂ ካብኣቶም ከኣ፣ ካብኣትና ከኣ ተሪፎም። ብጻይ ስዉእ ኪዳነ ዓንደ መስቀል ሕጽር ዝበለ ስለ ዝነበረ፣ ምስቶም ብቁመት ዝተረፉ ተሪፉ። ድሕሪኡ ቀልጢፉ ንሜዳ ከይዱ። ድሕሪዚ ኣብ ቤት ትምህርቲ ቀዳማዊ ሃይለ ስላሴ ፈተና ጌርና፣ 240 ገለን ሰባት ሓሊፍና፣ መሊስና ኢንተርቪው ናይ ቃል ፈተና ጌርና ጨሪሽና፣ 80 ሰባት ሓሊፍና። ቀዳማይ ዝወጸ ካብ ኩሉ ፈተና መሓሪ መስፉን ዝበሃል ወዲ ቦሊስያ፣ ወዲ ሰምበል፣ ስጋብ ሕጂ ኣይርስዖን እየ። ወዲ ቦሊስያ። ካልኣይ ዝወጻና ኣነ ኣቡበከር ዓልን መኮነን ኣቦዶም ዝበሃል ወዲ ከባቢ ዓዲ ቆላን ክልቴና ካልኣይ ወጺና ማለት እዩ። እዚ ጸብጻብ ናብ ናይ ጉምሩክ ምክትል ዳይሬክተር ኣምሓራይ እዩ፣ ኣቶ መኣዛ ዝበሃል ምስ ቀረበ፣ ነቲ ናተይ ስም ደምሲሱ፣ እዚ ኣየድልየናን እዩ፣ ጀብሃ እዩ ኢሉ ክልክለኒ። ግን ሻምበል ኣብርሃም ዮሃንስ ይብሎ፣ እንተ ደኣ ጀብሃ ኮይኑ፣ ጭብጢ ምጽኣልና፣ ክነትሕዞ፣ ክነእስሮ ኢልዎ። ኣስላማይ እንድዩ። ኣስላማይ ማለት እኮ ጀብሃ ማለት እዩ ኢልዎ። ግን ሻምበል ኣብርሃም ዮሃንስ ኣይተቐበሎን። እዚ ትብሎ ዘለኻ ጌጋ እዩ ኢልዎ። ተባኢሶም፣ ተኾራርዮም። ካብ 10 መዓልቲ ንላዕሊ እንዳተመላለስና ንሕና፣ እቲ ወረቓቕቲ ሒዞም ክነግሩና፣ ግን ሻምበል ኣይነገሩናን። ካብ 10 መዓልቲ ንላዕሊ ኮይኑ። ሻምበል ኣብርሃም ዮሃንስ፣ ሓወቦይ ኢብራሂም መሓመድ፣ ኣዕሩኽ እዮም። ኩሉ ግዜ ምሸት ምሸት ብሓንሳብ ዘምስዩ። ንምንታይ ዘይተፈልጥዎም ነዞም ቆልዑ? ኢሉ ሓወቦይ ይሓቶ እሞ፣ ብሰንኪ ወዲ ሓውኻ ኢና ይብሎ ኢሉ ነጊርዎ። ድሕሪ እዚ ሓወቦይ ሒዙኒ ናብ ፊናንስ ፖሊስ ዋና ኣዛዚ ሽዑ ዝነበሩ ኮሎኔል ስዩም ሃይለማሉ በዓል እምባደርሆ ዓርኩ እዮም። ኣብ ቤት ጽሕፈቶም ኮሎኔል ምስ ኣተና፣ ብጽቡቕ ተቐቢሎሞ፣ ሓወቦይ ይብሎም፣ ስማዕ እስከ ኮሎኔል ስዩም፣ ወዲ ሓወይሲ ኣስላማይ ስለ ዝኾነ ጀብሃ ኢልኩም ከሊእኩሞ፣ ካልኣይ ብልጫ ወጺኡ ከሎ ካብቲ ኩሉ ፈተናታት ይብሎም። ኮሎኔል ስዩም ዝፈልጥዎ ነገር ኣይነበሮምን። ኣነ ኢብራሂም ዝፈልጦ ነገር የብለይን እዚ። ግን ንምንታይ ንዓይ ዘይነገርካኒ ብዓንተቦ? ምስቶም ብዘይ ፈተና ዘእተናዮም ኣእተናዮ ነይርና። ግን ሕጂ እውን ጸገም የለን ኢሎም ቴሌፎን ይድውሉ ናብ ቤት ጽሕፈት ጉምሩክ ክልዕለዎም እዩ። ናብ ኣቶ መኣዛ ኣነ ኮፍ ኢለ ኣለኹ። ኣቶ መኣዛ ይብልዎ፣ ኣቡበከር ኣሊ የሚባል የእኛ ሰው ነው፣ ችግር የለውም ይብልዎ። እሺ ጌታዬ፣ እሺ። ብድሕሪ እዚ ወተሃደራዊ ትምህርቲ ወሲደ፣ ወዲኤ፣ ተዋሂቡኒ ኣብ ናይ ፋብሪካታት FTT ዝበሃል መደበይ እዩ ስርሐይ ወሲደ ማለት እዩ። ኦኬ። እቶም ናይ ክፍሊ መርመራን ብራርጓድን ዝበሃሉ ሓለፍቲ ዝነበሩ፣ ከም በዓል ሻለቃ ተስፋይ ጎኙ ዝበሃል ሓላፊ፣ ንወተሃደር ኣቡበከር ዓሊ ብዙሕ ስራሕ ናይ ኮንትሮባንዶ ይፈልጥን ይሕዝን ስለ ዘሎ፣ ናብ በራርጓድ ሃቡና ኢሉ ንዋና ኣዛዚ ስለ ዝሓተተ፣ ካብ ናይ ፋብሪካታት ናብ ክፍሊ መርመራን ብክዳን ሲቪል ተኸዲንካ ሽጉጥ ተዋሂቡካ ክትሰርሕ ከለኻ፣ ናይ ብሓቂ ናይ ሰውራ ስራሐይ ናይ ብሓቂ ከም ድላየይ ገይረ ሰሪዐን ክሰርሕ ዓብዪ ሓገዝ ረኺበ። እዚ ኣበይ እዩ? ኣብ ኣስመራ ውሽጢ ድዩ? ኣብ ኣስመራ፣ ኣብ ኣስመራ ውሽጢ ነግረካ እየ። ድሕሪ እዚ ምስ ስዉእ ሳልሕ በላይ ኮይነ፣ ከምኡ እውን ምስ ጅግና ብጻይ ስዉእ ኣብርሃም ተኽለን ኮይና፣ እቲ ኩሉ ዝስራሕ ዝነበረ ናይ ጸጥታዊ ወረ ምምጻእ ካብ ምሕባርን ከምኡ እውን ብመንገዲ ከረን፣ መንገዲ ብሎኮ፣ ባጽዕ ዝኣትውን ዝወጽእን ንኸይተሓዙ ይንገረኒ እሞ፣ ንዝኣትውን ዝወጽኡን ንምሕላው ኣብ ብሎኮታት እንዳኸድኩ፣ ስርሐይ ከኣ ምፍታሽ ኣውቶቡሳትን መካይንን ስለ ዝነበረ፣ ኩሎም እቶም ወተሃደራት፣ ፖሊስን ትራፊክን ኣብ ብሎኮታት ዝነበሩ ኣዕሩኽተይ ኮይኖም ተዓራሪኽና፣ ተፋሊጥና፣ ጽቡቕ ጌርና ኣይጽግመናን ነይሩ ንስራሕና። ከምኡ እውን ምስ ብዙሓት መኮንናት ወተሃደራት፣ ዓበይቲ ሓለፍቲ፣ ምስ ብጾት ጀጋኑ ስዉእ ኣብርሃም ተኽለ፣ ስዉእ ጅግና ሳልሕ ዑስማን በላይ ኣራኺበ ይሰርሕ ነይረ። ንምሳሌ፣ ገለ ካብኣቶም ኮሎኔል ዑመር ኣዛዚ ናይ ፊናንስ ፖሊስ ኮይኑ መጺኡ ነይሩ። ኣብ ባጽዕ ተቐይሩ፣ ኣራኺበ ሰሪሕናዮ። ከምኡ እውን ሻምበል ሃይለ በላይ ወዲ ወዶም ዘኪያስ ዋታ ኣራኺበ ሰሪዐዮም ማለት እዩ። ከምኡ እውን ምስ ሞቶ ኣለቃ ኣፈወርቂ ገረመስቀል፣ እቲ ናይ CID ዝነበረ ዝበልኩኻ፣ ናብ ናይ እምባጋልያኖ ፖሊስ ጣብያ ኣባሞቻል ተቐይሩ፣ ኣብ ኣባሞቻል ሓላፊ ኮይኑ ይሰርሕ ነይሩ ናይ ፖሊስ። ኣብዚ ሰዓት እዚ ይረኽበኒ ነይሩ፣ ዘረባ ኣምጺኡለይ፣ "ወዲ ሓወይ ወ፣ ቀጽል ከምቲ ዝነበርካዮ" ኢሉ ብዙሕ ንዘራረብ ነይርና ማለት እዩ። ብግልጺ ደሓር እሞ ኣብ ምዝርራብ ምስ ኣተና፣ ናይ ዕዳጋ ሓሙስ ኣዛዚ ስለ ዝነበረ ከኣ ንሱ ኣብ ዕዳጋ ሓሙስ ከኣ ብዙሓት ብጾትና ናብቲ ቦታ እዮም ዝንቀሳቐሱ ወገን ዕዳጋ ሓሙስ ዕንቅፋት ከይኮኖም ተባሂሉ ናይ ግድን ይኸውን ምስ ኣፈወርቂ ከተፋልጠና ብለኒ ኣብርሃም ተኽለ። ምስ ሞቶ ኣለቃ ኣፈወርቂ ኣራኺበ ተፋሊጥና ተሰሪዑ ኣብ ዕዳጋ ሓሙስ ዝሰዶም ዝነበረ ፖሊስ እቶም ዘየጓድኡ ፖሊስ እምበዓል ደሓር ሰሪዕናዮም ነርና። በዓል ዕቑቢት ወዲ ገብረሃንስ ባንዳ ኣብ መንደፈራ ዝተሰውኡ ውግእ፣ ብዙሓት ፖሊስ እቶም ዘድልዩና ናብቲ ነርና ማለት እዩ። ኣብኡ ከለኹ መን ይመጽእ? ኣማኑኤል ቀሺ ኣይንኣለም ዝበሃል ቅድም ኣብ ፊናንሳ ነይሩ ምሳናስ ተረፊቱ ገለ ነገር ገይሩ ተረፊቱ ንሜዳ ከይዱ ነይሩ ማለት እዩ። ኣብ ሜዳ ከዓ ናብ ህዝባዊ ሓይልታት መጀመርታ ዝወፅሉ ማለት እዩ። ካብዚ ሰዓት እዚ ሕጂ በዓል ሰሎሙን ኣቶም ገይሮም ማለት እዩ። በዓል ኣማኑኤል ከዓ ብረት የድልዮም ነይሩ። ብረት ኣሎ ኣብ እንዳ ፊናንሳ ተባሂሉ ይመጽእ ማለት እዩ። ኣማኑኤል ቀሺ ነስመራ ኣትዉ። ሓንሳ እስከ ዓሊ፣ ሓንሳ ሰሎሙን ኣልዒልካዮ ነርካ። ክሳብ ሕጂ ሰሎሙን ምስ ጀብሃ ድዩ ዘሎ ወይስ ናብ ሻዕብያ ከይዱ እዩ? ላላ፣ ኸላስ ከይዱ፣ ምፍላይ ኮይኑ እንጂ ሰሎሙን ከይዱ እዩ። ከይዱ እዩ። ሰሎሙን ምፍንጫል ዝመፅኡ ሲ፣ እንታይ ሰልፊ ናፅነት ፈጢሮም ሲ ብዙሕ ነገር እዩ። ሰሎሙን ከይዱ እዩ። እዛ እታ ዝሰርሓላ ዝነበረ ንሰልፊ ናፅነት ኣበርቲዑ ሰሎሙን እዩ ካብ ኢሳያስ ንላዕሊ። ኣማኑኤል ቀሺ ኣይንኣለም ዝበሃል ኣብ ፊናንስ ፖሊስ ዝነበረ ተረፊቱ ከይዱ ነይሩ። ወልደንኪኤል ሃይለ እውን ኣስመራን ከባቢኣን ናይ ህዝባዊ ሓይልታት ኮይኑ መፂኡ። ድሕርቲ ኩሉ ዕግርግራት ዝነበረ ኣብ ሜዳ ማለት እዩ። ብሓደን ገይሮም ዝኣተዉ ዝነበሩ፣ ዝኣተውሉ ህዝባዊ ሓይልታት በዓል ሳበ ኣብ ከባቢ ኣስመራ ሓላፊ ኮይኑ መፂኡ ወዲ ሃይለ እውን ናይ ፈዳይን ናቶም ማለት እዩ። ኣብዚ ሰዓት እዚ ወዲ ሃይለ መልእኽቲ ይልእኸለይ ንራኸብ። ኣማኑኤል ቀሺ ኣይንኣለም ዝሰርሕ ስለ ዝኾነ፣ ጉዳይ ስለ ዘሎ ኣብ እንዳ ፊናንሳ ኢሉ ይነግረኒ፣ ዝተሓባበረና። ንስኻ እውን ምሳና ክትከውን ይብለኒ። ኣነ ወልደንኪኤል፣ ኣነ ኣብቲ ዝተሰራሕክዎ ቀደም ባዕልኻ ዝሰራሕኻኒ ኣብኡ እየ ዘለኹ። ምትሕብባር ግን ከም ወልደንኪኤል ንዓኻ ክተሓባበረካ ክእል እየ ኢለ ኣነ ንኣማኑኤል ቀሺ ኣይንኣለም መፂኒ ንፋለጥ ከዓ ስለ ዝነበርና ይሕብሩኒ። እታ ክገብራ ዝግብኦም ዝነበረ እንታይ እዮም ዝደልዩ ነይሮም? መካይን ክኣትዋ ስለ ዝኾና ትግሬቶን ሓንቲ ታክስን ናብቲ ቦታ ክፅዕና ወተሃደራት ፖሊስ ሮንዳ ዝሕልዉ በቲ ቦታታት ይዞሩ ስለ ዝነበሩ ንቤርጎ ሓማሴን፣ ብሲነማ ኦድዮን፣ ሲነማ ሮማ፣ ድሕሪኡ ብቅድሚት ሸንኮለል ዝብሉ ነይሮም ፖሊስ። ነቶም ፖሊስ ካብቲ ቦታ ንምርሓቕ እዮም። እዚኦም ከዓ ኣፅኒዖም እዮም። እቶም ፖሊስ ዝነበሩ ኣብቲ ቦታ እቲ፣ ኣብቲ እዋን እቲ ክልተ ሰባት ኣዕሩኽቲ እዮም። መሓሪ ዝበሃል ነይሩ፣ መሓሪ ሊንጎ፣ ዓፂፅ ሓደ ከዓ ወዲ ዓዝዓዝ እዩ። ስለዚ ኣነ ክዛረቦም ክዕሎም ክወስዶም ይኽእል እየ ማለት እዩ። ኣፅኒዖም እዮም ዝዛረቡኒ ዘለዉ። ኣነ እውን ተቐቢለዮ። ኣብ ጥቓ ባር ፖርቲኮ ፀኒሐ፣ ካፖቶም ገይሮም ጠበንጃኦም ሒዞም ካርቤት ዝኸዱ፣ ኣነ ካብ ብሽክለታይ ጸጊዐ ተሰዓዒምና፣ እንዳሰሓቕና፣ እንዳዕለልና፣ ብሽክለታይ ጸጊዐ ንታሕቲ ጌርና ከም ንወርድ ጌረ እንዳዛረብኩ ሲና ማሮማ በጺሕና። ሲና ማሮማ እውን ተጸጊዕና ብዕላል ዕላል ክንብል ሰዓት 9 እያ እታ ዓመልያ ትውዳእ ነይራ። ተጀሚራ ክትውዳእ 9:30፣ 10 ገለ ግደር እያ ትውዳእ ነይራ። ዳርጋ 10 ገለ ጎደል ምስ ኮነ ኣነ ናብቲ ቦታ ቻው ኢሎም ተፋድየ ብሽክለታ ተመሊሰ ወሲደ በቲ ቦታ እንተኸድኩ ልክዕ እቲ ካንቸሎታት ኩሉ ሃሂሉ ጸኒዑ፣ እቲ ጉዳይ ተወዲኡ ጸኒዑ፣ ብሬቶ ጽዒና ታክሲን ዝመጸትን ከይዶም፣ እቲ ብረት እውን ዓዲ ንፋስ ደሓር ከም ዝኣትዎን ጽባሒቱ ኣማኑኤል ተመሊሱ ነይሩ። ብሰላም ከም ዘእተዎ ነጊሩኒ ማለት እዩ። ኣማኑኤል ተስፋይ ዓለም። እዚ ኦፕሬሽን እዚ ሻዕብያ እያ ትገብሮ ዘላቸው። ሻዕብያ እያ ገይራቶ። እቲ ዝነበረ ዕጥቅን ብረትን እውን ጓንዴ ኣቦ 50፣ ኣቦ 10 ከምዚታት እዩ ነይሩ። ዝጠቅም ብረት ኣይነበረን ማለት እዩ። እቶም ምስኡ ዝነበሩ ወተሃደራት ከኣኒ ወሲዶሞም፣ ኣርባዕተ ወተሃደራት ሒዞሞም ከይዶም ምስኦም ማለት እዩ። እብራሂም ዑመር ዝበሃል ነይሩ ሓደ፣ ሓደ እዮብ ገረዝግሄር፣ እቶም ክልተ ግን ኣስማቶም ረሲዐዮም፣ ሒዞሞም ከይዶም። ድሕሪ ክንደይ ግን፣ ድሕሪ ክንደይ ኣዋርሕ ፈሊዮሞም። መሊሶሞም። ሓደ መዓልቲ እውን ኣብ ውሽጢ ኮምቢሻቶ፣ ስራሐይ እንዳሰራሕኩ ከለኹ ናይ መንግስቲ ስራሕን እንዳተኸታተልኩ ኣብቲ ናይ እንዳ ቡስጣን፣ እንዳ ቡስጣ ብኳምቢዮ ቢሉቶ ገለ ዝሰርሑ ነይሮም። ኣብኡ እንዳተኸታተልኩ ከለኹ፣ ኣጋጣሚ ካልኣይ ምሳይ ዝሰርሕ ኣብቲ ናይ መንግስቲ ስራሕ ማለት እዩ፣ ሳልሕ ስዒድ ይበሃል። ሕጂ ኣብ ጀርመን ኣሎ። ቅድሚ እውን ኣብ ኣዲስ ኣበባ ተራኺብና ነርና። ናይ ንጉባኤ ምስ ሰልፊ ህዝቢ ኮይኑ ምስ ከደ ኣብ ጀርመን ኮፍ ኢሉ። እዚ ሰብዚ ኣጋጣሚ ንሕና ቀዳም መዓልቲ ስለ ዝነበረት ንቤት ጽሕፈት ናይ ፊናንሳ ንኸይድ፣ ምኽንያቱ ቀዳም ቀዳም እቲ ሊስታ ዝቕየር ናይ ስራሕ። ምስ ከድና ኣብኡ ዓባይ ማኪና ረመርኪያ ምስ ተሰሓቢታ ብዙሕ ዓይነት ኣቑሑት ተጻዒና ነይራ። ኣነ ናብቲ ወተሃደር ዋርድያ ዝነበረ ከይደ፣ እንታይ ኮይና እዛ ማኪና እዛ ተታሒዛ ብሎ፣ ኣነ ዝብሎ ወዲ ነይሩ። ብለኒ፣ ወዲ ዓሊ እዚኣ ኮንትሮባንድ እያ ተታሒዛ፣ ኣውቲስታን ኣይታንትን ከኣ ተታሒዞም እናታታ ሃዲሞም ይብለኒ። ብጾት በዓል ስዉእ ኣብርሃምን ሳልሕን ከኣ ድሓር እዮም ዝነግሩኒ፣ ይደልዩኒ ከም ዝነበሩ። ኣነ ውሽጢ ኣትየ፣ ኣብቲ ውሽጢ ኣትየ እንተረኣኹ ክልተ ሰባት ዘይፈልጦም ጸኒሖምኒ፣ ካልኦት ግን መሳርሕትና ናይ በራርጓት ናይ ክፍሊ መርመራ ብጾት እዮም ነይሮም። ኣነ ይፈልጦምን እዮም ናይ ብሓቂ እቶም ክልተ ሰባት ዝነበሩ። እቲ ምሳይ ዝነበረ ግን ሓደ ካብኦም ይፈልጥ ነይሩ። ሕጂ ኣነ ርእየዮም ይጠማመቱ ነይሮም፣ ምሳይ ዝነበረን እቲ ሓደ ሰብ። ምሳይ ዝነበረ ሳልሕ ስዒድ እዩ ሽሙ። ምስ ረኣኽዎም ትጠማመቱ፣ ስዒድ እዩ፣ ሳልሕ ስዒድ ኢለዮ። ትፋለጡ ዲኹም? እዚ ሰብ እዚ ትጠማመቱ ኣለኹም ይብለኒ፣ ይብሎ። እወ፣ ንፋለጥ ኢና እብለኒ። እንታይ ደኣ እዚ ሰብ እዚ ርእዮ ኣለኹ፣ ኣስመራ ርእዮ ኣይፈልጥን ምስ በልክዎ፣ ጀብሃ እዩ ይብለኒ። ጀብሃ እወ። እንታይ ደኣ ኣምጺእዎ ኣብዚ ኢለ እሞ ክሓቶ ኢለ ኣትየ ቤት ጽሕፈት፣ ኣብቲ ውሽጢ ቤት ጽሕፈት ኣለና ገዛ መፈተሺ መመርመሪ ቤት ጽሕፈት ወሲደ ሰላም ኢለዮ፣ ከመይ ኣለኻ? ኣበይ ትፈልጦ እባ ኢለ ቅድም ሳልሕ እዚ ኣብ ጀራዲን ናይ ዒላ በርዒድ ይሰርሕ ስለ ዝነበርኩ፣ ኣብኡ መጺኡ ናይ ገንዘብ ናይ ማልያ የኽፍለና ነይሩ። እዚ ምኽንያት ትፈልጦ እየ ልክዕ ጀብሃ ምዃኑ ኢሉ ኣረጋጊጹለይ እዩ። ኣነ ካብቲ ቤት ጽሕፈት ወሲደ ኣብቲ ውሽጢ ቤት ጽሕፈት ኣትየ እውን ኣብኡ ጽባሕ እብሎ ኣለኹ። እንታይ ኢኹም ንስኹም እንታይ ኣምጺእኩም ኣብዚ? ንሕና እብለኒ እዚ ንብረት ተታሒዙ ዘሎ ንብረት ህዝቢ እዩ። ንሕና ጀብሃ ኢና። ኣነ እውን ጀብሃ እየ፣ ኣጆኻ ከም ድላይካ ተዛረብ። እዚ ንብረት እዚ እንተዘይወጺኡ እዛ ቤት ጽሕፈት ብምልእታ እዚ ህዝቢ ዘሎ እዚ ቤት ጽሕፈት ኩሉ እንዳ ፊናንሳ ከነቃጽሎ ክንትኩስ ኢና ይብለኒ። እዚ ሰብ እዚ ይብሎ ኣለኹ ያኺ ከፊቱ ጃኬት የርእየኒ። ዳርጋ ኣርባዕተ ሓሙሽተ ቡባታት ዓቢ ጃኬት ገይሩ እዩ። እቲ ሓደ እውን ከምኡ። እቲ ሓደ በኺት ይበሃል። ወዲ ከረን ምዃኑ ደሓር ይፈልጥ ማለት እዩ። እቲ ሓደ እውን ሙሴ ይበሃል። ደሓር ይፈልጥ ኣነ። ኣጋ ብሎም፣ ያ ጀማዓ ወ ጽንሑ ሓንሳብ ሓንቲ ትግበሩ፣ ኣነ ብዝኾነ መንገዲ ከውፅኦ እየ ይብሎም። ተኽለንኪኤል ዝበሃል 10 ኣለቃ ማለት እዩ። ተኽለንኪኤል ነይሩ። ተኽለንኪኤል ይብሎ፣ ተኽለንኪኤል ወ ንዓ ሓንሳብ ደልየካ ኣለኹ። ናቱ ስራሕ ኣለኒ ገለ መለ ይብል። ስራሕ ከም ዘለካ እፈልጥ ኣለኹ፣ ናይ ግድን ግን ስራሕ ስለ ዘለና ደልየካ ኣለኹ፣ ወረቐት ከተውፃለይ ፍቓድ ናይ ቤት ፍርዲ፣ እዚ ክነግረካ ስራሕ ኢለ ደገ ኣውፅኦ። ኣውፅኤ ተኽለንኪኤል ይብሎ፣ እዚ ትፅሕፎ ዘለኻ ወረቓቕቲ እንተ ደኣ ተታሒዙ ተወሪሱ ንስኻን ስድራ ቤትካን የለኹምን። እዚ ንብረት እዚ ንብረት ናይ ተጋድሎ ሓርነት ኤርትራ እዩ። እንተተወሪሱ ትጠፍእ ኢኻ፣ ንብረት ህዝቢ እዩ ምስ በልክዎ ሰንቢዱ። እሞ እንታይ ክገብር ኣነ? ኣነ ዝገብሮ ነገር የብለይን። ንስኻ ትፈልጦም ኢኻ፣ ንሻምበል ሃይለ መብዛሕትኻዮ ኣርክቦኻዮ ንሻምበል ሃይለ ንገሮ። ዋጋ እዚ ወረቓቕቲ ጠው ኣብሎ ንስኻ። ኣብ ጉምሩክ ከይትሓልፍ ሓንቲ ወረቐት። ምኽንያቱ እንድሕር ሓሊፉ ንጉምሩክ ውረስ እዩ፣ ቀጥታ ዝምለስ ነገር የለን። ሕራይ ኣነ ከጸግዖ እየ፣ ንስኻ ንሻምበል ተዛረብ ኢሉኒ። ኣብ ሻምበል ሃይለ በላይ ኣትየ፣ እዚ ዝብሎም ዘለኹ ቅድሚ ምስራሕ እዩ። ድሓር እዮም ተሰሪዖም ሻምበል ሃይለ። እዚ ዝግበር፣ ናብ ሻምበል ኣትየ፣ ሻምበል ሃይለ በላይ ወ ደልየኩም ኣለኹ ምስ በልክዎ፣ እከ ኢሎምኒ፣ ኣትየ፣ ይብሉኒ። ሻምበል ሃይለ፣ እዛ ማኪና ተታሒዛ ዘላ ንብረት ናይ ህዝቢ ኤርትራ እዩ። ናይ ተጋድሎ ሓርነት ኤርትራ እዩ። እንተ ደኣ ተወሪሳ፣ ንስኹም ኢኹም ሓላፊ ዘለኹም ኣብዚ፣ ንስኹም ከጥፍኡኹም እዮም ጀብሃ። ቅድሙ 10 ኣለቃ ነጋሽ መሓሪ ዝበሃል ኣብ ኣዚበር ኣብ ተሰነ፣ ንብረት ናይ ጀብሃ ሒዙ ተቐቲሉ ነይሩ፣ ዓርኮም እዩ። ወዲ ዓዶም ነጋሽ መሓሪ ይበሃል 10 ኣለቃ። 10 ኣለቃ ነጋሽ ሓሙሽተ ኣግማል ዝጠዓና ጽዕነት ሒዙ ተቐቲሉ ኢኹሞ ኢኹም። እዛ ማኪና ምልእቲ ኸኣ ኣሽሓት ገንዘብ ዝወፀ እንድሕሪ ተወሪሳ ምስ ማኪናኣን ምስ ገለኣን ንስኹም ክትጠፍኡ ኢኹም ሻምበል ሃይለ። ስለዚ ገለ ነገር ግበሩ ይብሉ። ኣነ መኻሪ ክኸውን ማለት እዩ። እሞ እንታይ ክንገብር ወዲ ሓወይ? ኣነ ሹቅ ከይደ ወረቓቕቲ ከውፅእ እየ። ዕላዊ ወረቓቕቲ ካብ ድኳናት ኣፅሒፈ ከውፅእ እየ። ቀዳም ስለ ዝኾነ ግን ነዚ ዋርድያ ዘሎ ሕጂ ትነግርዎ። ምኽንያቱ ሰዓት 1 እዩ ዝዕፆ ቀዳም። ትነግርዎ እዚ ዋርድያ ዘሎ፣ እተን መፍትሒ ናይ ማኪናን ኣውቲስታን ኣይታንትን ግበኒ፣ ኣነ ኣብ መዝገብ መዝጊበ፣ ፈሪመ፣ ከነውፅኣ። ሕራይ ኢሎም፣ ዋርድያ ዝነበረ ትፈልጦ ትኸውን፣ ኣብርሃም ባየ ይበሃል። ኣይፈልጥን። ኣብርሃም ባየ፣ ፍሉጥ፣ ወዲ ኣስመራ እዩ። ቅድም ናይ፣ ደሓር ክብለካ እየ፣ እንታይ ኢለዮ? ናይ ፊናንሳ ጎልኪፐር ዶ ነይሩ? ናይ ፊናንሳ ቦርቴረ ነይሩ፣ ናይ ክብረ ክብረ ነይሩ፣ ናይ ሎሜትዋ ቦርቴረ ነይሩ። ትፈልጦ እምበር ኣጸቢቐ። ፍሉጥ እዩ ብርሃን። ረኺበዮ ነይረ ኣብ ኤርትራ። ትፈልጦ ኢኻ፣ ወዲ በራዲዞ። ትፈልጦ ኢኻ፣ ወዲ ተንባያ እዩ ነይሩ። ዋርድያ ዝነበረ ኣብርሃም ስለ ዝኾነ፣ ንኣብርሃም ንገርዎ ኢለዮም፣ ንኣብርሃም ነጊሮሞ፣ እዛ ማኪና እዚኣ ንብረታን ገለመላኣን ኩሉ ወረቓቕቲ ስለ ዘለዋ፣ ወዲ ዓሊ፣ እቲ ወረቐት ዝሰጡ ወዲ ዓሊ መዝጊቡ መውፅኣ ስለ ዝኾነ፣ እሞ መፍትሕን ኦፊስታን ኣይታንትን ተውፅኦም ኢሎሞ። ሽዑ ከለኹ ኪዳነ ወዲ ዓኻ፣ እዚ ኣለም ኪዳነ ወዲ ዓኻ ከዓ ይመፅኣኒ። እዎ ኣለም ኪዳነ። ኣለም ኪዳነ መፂኡ፣ ደሓን ኣለም ፈሊጠካ ኣለኹ ሓንሳብ ፅናሕ ኢለዮ። ይወፅእ ኣነ ክኸይድ ንሹቅ ከውፅእ ወረቓቕቲ፣ ኣለም ምሳይ ኣለም ኪዳነ። እዛ ወፃና ኣብቲ ልዕሊ ምስታ ኣልቤርጎ ሓማሴን ሊጊባ ስለ ዝኾነት እታ ጉምሩክ ኣብታ ላዕሊ እንታይ እሞ ክብለካ እየ፣ ኣርባዕተ ሓሙሽተ ፈዳኢን እዛ ኩላ ጃኬታት ገይራ ኣብኡ ትፅበ። እቶም ኣብ ታሕቲ ኣብ ውሽጢ ዘለዉ ወቂዖም ክወፁ እቶም ከዓ ከሽፍኑሎም ክወፁ እዩ እቲ መደብ። ተረኣኹ ብላዕሊ። ኣታ ኣለም ዝዳ እንታይ እዩ? እዚኦም ብፆትና እዮም። ብፆትና በል በጃኻ ሕጂ ካብ ዝውፃእ ርሕቆም። እሶም ኺዱ፣ እዞም ክልተ ከዓ ኺዱ፣ በዓል ሙሴ በዓል በኺት። ኣነ፣ ንዓናይ ንስኻ ምሳይ ሹቕ። ኣነ ወረቓቕቲ ኣውፅኤ፣ መፅኤ፣ ተፈቲሓ፣ ቆፀራ ንግበር፣ ኣበይ ንራኸብ፣ መኪና ሒዘ ክመፅእ ይብሎ ማለት እዩ። ሕራይ ኢሉ ኣለም ንብፆትና የልግሶም ካብቲ ቦታ ኣልቤርጎ ሓማሴን፣ ካብቲ ካንቸሎ ላዕሊ እዮም ነይሮም፣ እታ እንዳ ፊናንሳ ትሕት ኢላ እያ። ፅቡቕ ድፋዕ እዮም ሒዞም ነይሮም፣ ወፂኦም ኸዱ። ካብኡ ኣነ ሹቅ ከይደ፣ እንዳ ዒሳ ዝበሃል ድኳን፣ እንተ እንዳ ሶኒ፣ ዒሳ ኣባልና እዩ ነይሩ፣ ይእሰር ይፍታሕ ነይሩ። ብጣዕሚ ብርቱዕ ሰብ ዝነበረ እዩ፣ ብዙሕ ዝኸፍልን ዝሕግዝን ዝነበረ እዩ፣ በዓል ድኳን። ነጊረዮ። ከምዚ ኮይንና ኣለና እሞ ባትራታት ደሊና ይብሎ ማለት እዩ ንዒሳ። ዒሳ ተቐቢሉ ኣጆኻ ኢሉ ብዙሕ ፋቱራታት የምጽኣለይ ካብ ናቱን ካብ ጎረባብቱን ናይቲ ዓይነት ኣቑሑት ነጊርናዮ። እቲ ሽም ዓይነት ኣቑሑት ገይሩ ኣብኡ ኣነ እውን ንጎደና ሓማሴን እኸይድ። ኣብ ጎደና ሓማሴን ፊት ፋርማሲ ሓማሴን ነይሩ ድኳን ናይ ሽኮር፣ ናይ ቀጠብ፣ ናይ ቡን ዓበይቲ መኻዚኖ ናይ እንዳ በዓል እታ ከማን እንዳ ሻሂ ነይራ። እቲኣ ሕጂ እታ ሽማ ታክስታት ጠጠው ዝብላላ። ሓንቲ ካብቶም ኣዕራብ በዓል መስዑድ እውን ፋቱራታት ይወስድ፣ ናይ ቡን፣ ናይ ቀጠብ ዘሎ ብምሉኡ ወሲደ። ዒሳ እውን ካብ ኩሉ ቀሪቡለይ ጸኒሑ። ዕዳጋ እኽሊ ከይደ እውን ናይ ዓደስ ይወስድ፣ ናይ መግቢ፣ ናይ ክዳውንቲ፣ ናይ ገለ ነይሩ ብምሉኡ። እዚ ኩሉ ፋቱራታት ሒዘ፣ ዴክሌሬሽን ናይ ቀደም መዓልቲ ዝሓለፈ መዓልቲ ቀይርና፣ ጽሒፍና ወሲድ ናብ ቤት ጽሕፈት ተመሊሰ ማለት እዩ። ኣብ ቤት ጽሕፈት ኣብ ደብተር መዝጊበ፣ መዝገብ ፈሪመ፣ ኣብ እብርሃም ባየ መፍቱሕ ማኪና ወሲደ፣ ነቶም እሱራት ኣውጺኤ፣ ማኪና ሒዝና ብማእከል ካተድራለ ሴዳውን ቆሪጽና፣ ብቤት ትምህርቲ ጃልያ ጌርና፣ ድሕሪ መስጊድ ሼኽ ዓብደልቃድር ጀላኒ ዝርከብ ናይ እንዳ ዑቕባ ሃይለ ኣጋራጅ ነይሩ፣ መካይን ጠው ዝብላሉ፣ ኣብኡ ኣብጺሐያ ማለት እዩ። ኣብ ቤት ሻሂ ኣህለን ወሳህለን ተመሊሰ፣ ቤት ሻሂ ህይወት ማለት እዩ ዝበሃል ፊት ባርሊኖ ዝርከብ፣ ብዙሓት ፈዳይን ኣርባዕተ ሓሙሽተ ኣብኡ ጸኒሖም፣ መን ኢኻ ትብሎ እውን ኣብርሃም ተኽለ ኣብኡ ጸኒሑኒ። እዚ ጉዳይ ወረቓቕቲ ብምሉኡ፣ መን እዩ ሓላፊ ተባሂሉ ተነጊሩኒ ነይሩ፣ ኣለም ኪዳነ ነጊሩኒ ነይሩ። ናይ ማልያ ዝነበረ ተላኢኹ ዝመጸ ብጻይ ገቢል በየነ። ብጻይ ገቢል በየነ ሽዑ ናይ ማልያ ስለ ዝነበረ ንብጻይ ገቢል በየነ ኣረኪበያ። ገቢል በየነ ሕጂ ኣብ ኣሜሪካ ኣሎ። ኣሞይ ሕድራይ ዝዛረበሉ ዝነበረ ሓሚሙ ኢሉ እዩ። ንብጻይ ገቢል በየነ ኣረኪበዮም። ብዓወት እዚ ጉዳይ እዚ ወዲእና ማለት እዩ። ስለዚ ዝነበረ ስራሕ ኣብ ሓደ ጥሙር ኣይኮነን ነይሩ። ኣብ ብዙሕ ቦታታት ኢና ንሰርሕ፣ ተላኣክዎ ይኸይድ ነይረ ማለት እዩ። ሓደ ግዜ ርኢኻ ጀብሃ ጥራሕ ምቕታልን ምትኳስን ኣይኮነትን ነይራ። ነይሩ ግዜ እውን ብካሶትን ብባእስን ገይራ ተደቅሶ ዝነበረት ግዜታት እውን ከም ዝነበረ ክገልጸልካ ይፈቱ ማለት እዩ። ናዚ ኣብ በዓል ካቲማንዶ ዝበሃል እንዳ ሻሂ ቦታታት እንዳኸድና ነቶም ሓሽሽ ዝሰትዩ ዝነበሩ እንዳፈራራሕና፣ እንዳወቓዕና፣ ከምኡ እውን ንሕና ነዚ ንገብሮ ዝነበርና ከም ናይ መንግስቲ ስራሕና ኮይኑ ስለ ዝረአ ዝነበረ፣ ንብዙሓት ካብቲ ሕማቕ ስራሕ ምፍጻም ነተዓናቕፎም ኔርና። ከምኡ እውን ውድብ ወረቓቕቲ ይዝርጋሕን ይስደድን ነይሩ። ስደት ተጀሚሩ። እንተኾነ ግን ከም ዓቢ ንግድን ሸቐጥን ይጥቀሙሉ ነይሮም ገለ ገለ ሰባት። ሰንበት ሰንበት ኣብ ብዙሕ ቦታ ዝግበሮ ቦታታት፣ ፓርትታት እንዳኸድና ዝበዝሕ ፋሕ ነብሎ ነይርና። እዚ ክብል ከለኹ ስጋብ ምስ ብዙሓት ኣብ ዓቢ ባእስታት ምውቓዕን በጺሕና ነይርና። ካብኡ ካባይ ከይተፈለየ ብሓባር ነዚ ሕማቕ ተግባራት ብንጽህና ብቕንዕና ካብ ጸልማት ናብ ብርሃን ንምውጻእ መንእሰያት ንኹሉ ሓቢሩ ምሳይ ዝጓዓዝ ዝነበረ ዓርከይ ብጻየይ ሞኖፍሬጎ፣ እቶም ኩሎም ኣዕሩኽተይ ከየመስገንክዎም ክሓልፍ ኣይደልን። ምኽንያቱ እዚ ዝብል ዘለኹ እዞም ምሳይ ዝንቀሳቐሱ ዝነበሩ ኣይፈልጡን እዮም። እዚ ጉዳይ እዚ ጥራሕ ከም መንእሰያት ኮይና ከም ሓይሊ ዝተሰማዓና ወተሃደር ክንክልክልን ከነብልን ንገብር ከም ዝነበርና እዮም ዝፈልጡ ነይሮም ኩሎም። ንሓደ ሰብ ዝገለጽኩሉ የብልን። ምኽንያቱ እታ ዝዓበየት ስራሕና ኢሉኒ ሰሎሞን ወልደማርያም ረሲዐልካ ጸጥታ እያ ኢሉ። በፍጹም ንዝኾነ ሰብ ከይተውጽእ፣ ምኽንያቱ ከይልኩምኻ ዝብል ምኽሪ ዝሃበኒ ኣብ ሓንጎለይ ስለ ዝነበረት፣ ዝኾነ ሰብ እቲ ዝፈትዎ ዓርከይ ሞኖፍሬጎ እውን ኣይፈልጥን ነይሩ ኣነ ናይ ከም ዝኾንኩ። ስራሕ ኣብ ዕረፍቲ ኢና ነርና ማለት እዩ። ስጋዕ ሕጂ ኣብ ኣስመራ ኣለኻ። ገና ናይ ኣስመራ ክትቅጽል ኢኻ። ክትቅጽል ኢኻ። ሓደ ሰዓትን ርብዕን ጌርና ኣለና። ምስዚኣ ትኸይድ ኣላ ሓንቲ። ዕረፍቲ ክንወስድ ኢልና ነርና፣ መቐጽላ እምበር። ሕራይ። እዚኣ ትኸይድ ኣላ። ምኽንያቱ እንታይ መሲልኳ እቲ ዝበርትዐ ባእሲ መውቃዕትን ፋሕፋሕ ዝተባህለ ነገር ዝተገብረ ዝተፈጸመን ኣብ ኢንድያን ስኩል ዝበሃል ቦታ። ኣብ እንታይ ስኩል ዝበሃል? ኢንድያን ስኩል ዝበሃል እቲ ዓብ ኢንድያን ስኩል ቤት ትምህርቲ ህንዲ። ኣብ ድሕሪ ባላሶ ጻዕዳ እንዳ ኣባ ሓበሽ ዝነበረ። ያ። እታ ግዮን ሆቴል። እወ። እንዳ ኣባ ሓበሽ ትፈልጦ እንዲኻ ጻዕዳ ባላሶ? ያ፣ ፈልጦ እየ። ፈልጦ እየ እቲ ቦታ ትብሎ ዘለኻ። ኣብታ ድሕራ ኢንድያን ስኩል ዝበሃል ነይሩ ናይ ህንዲ ትምህርቲ ዓቢ። ኣብኡ ዝነበረ ቤት ትምህርቲ እቲ ዝዓበየ ቦታን ብክፍሊ ሙዚቃ ብብዙሓት ደረፍትን ዝተሰነየ፣ ሓደ ካብኦም ወዲ ኬንያ ብእንግሊዝ ዝደርፍ ውሩይ ደራፋይ፣ ብብዝሒ ንኩሎም ዓበይቲ ደረፍቲ ብብዝሒ መስተን ሓሺሽን ስኽራምን ዝተመረጻ ኣዋልድን መንእሰያትን ገንዘብ እዩ ዝእቱ ነይሩ። ካብ መጠን ንላዕሊ ብዝሒ ዝነበረን ዝተፈላለየ መገዲ ጠጠው ከነብሎ ፈቲነ፣ ምኽኣል ተሳኢኑ። ባእሲ ተጀሚሩ፣ ባእሲ ተጀሚሩ፣ ተራእዩ ዘይፈልጥ ማዕረ ብዙሕ ደማት ፈሲሱን ምህዳምን ኣውያትን ኮይኑ፣ ብማካይን ለመንግስቲ ስራ ብቻ ዝበሃላ ምርግስዋጌናት ዝነበራ ናይ ፖሊስ ምስ ሓለቆኦም ሞት ኣለቃ መታፈርያ ዝበሃል ሓለቆኦም ኣምሓራይ ምቁጽጻር ክግበር ብዙሓት መጺኤን ምቁጽጻር ተሳኢኑ ናብ ናይ ቦሊን እንዳዘናጋይ መጻወቲ ቦሊን እቲ ሃዲሞም ኣትዮም። እቶም ቀደም ምሳና ዝተባእሱ፣ መብዛሕትኦም መንእሰያት ትሪላታት ኤንትረ ዝብሉ ዝነበሩ ነይሮም፣ በዓል የማነ ዝበሃሉ ኣብቲ ልዕሊ ቦሊን ዝጻወቱ ዝነበሩ ጸዓዱ ኣብኡ ተዋቒዕና ኣውዲቕናዮም። እታ ኢንድያን ስኩል ከም ትዕጾ ተገይሩ። እዚኣ እታ ዝበርትዐት ዝነበረት ከኣ፣ እቲ ክትዕጾ ዝደለናያ ተዓጽያ። ድሕሪ እውን ብዙሕ ቦታታት ክፍራሕ ተኻኢሉ፣ ክሃድሙ እውን መንእሰያት ኢሎም ማለት እዩ። ስለምንታይ፣ እንታይ እዩ ነይሩ እቲ ተቃውሞ ነዚ ኬንያዊ ደራፊ? ኬንያዊ ደራፊ ኣፍሮ ዝኾነ ርእሱ ርጉድ ኢሉ ሓጺር ዝከረኒ እዩ ኣነ ጸቢቐ ሰብኣይ እዚ። እንታይ ተቃውሞ ተገይሩሉ? እዋ። ስለምንታይ ኢኹም ተቃዊምኩሞ? ላ፣ ንዕኡ ኣይኮነን እቲ ተቃውሞ። እቲ ተቃውሞ፣ ኣብ ናይ ጉዳይ ሃገሮም ንኸይሓስቡ ተባሂሉ ዝውፈር ዝነበረ ተልእኾታት ቃኘው ስቴሽን ዝምወል ዝነበረ ብመንግስቲ ዝምውሉ ዝነበሩ ሰባት ነይሮም። ኣብታ ብኸባቢኣ እታ ከባቢ ጻዕዳ ፓላሶ ናይ ኣባ ሓበሽ ዝደለኻዮ ዓይነት ሓሽሽ ይኹን ዋላ ብራውን ሃሽ ዝብልዎ ኣብቲ ግዜ እቲ ክትረኽበላ ትኽእል ኣብኣ እያ። ኣሜሪካውያን ሸቀጥቲ ንኤርትራውያን መንእሰያት እንዳዋፈሩ ይሸጡ ነይሮም። መዓት ህዝቢ ከኣ እዩ ናብኡ፣ ካብ ደቂ ዓበይቲ፣ ደቂ ደጃዝማቻት፣ ደቂ ራዝማቻት ገዲፍካ፣ ኩሎም ደቂ ዓበይቲ እዮም። እዮም ኣብቲ ሰዓት እንታይ እሽም ገብሩ ነይሮም። ዝክርቲ ኮይንካ ሓንቲ ካብኣተን ሓደ ግዜ፣ ጓል ደጃዝማች ዮሃንስ በርሀ ተኣሲራ ነይራ። ጨጎራ ዝከረኒ። ያ። ኩሎም ደቂ ዓበይቲ እዮም። እዚ ምኽንያት እዚ እቲ ጉዳይ ብርቱዕ ስለ ዝነበረ ኣብ ብርቱዕ ምውቃዓት ተገይሩ መዓት ደማት ፈሲሱ መዓት ሰብ እያ ተሰይራ። ያ። እንታይ ከኣ እቶም ዝበርትዑ ደቂ ሹቕ ጋንጊስተር እዮም ነይሮም ምሳይ ኣዕሩኽተይ። ሓደ ዓርከይ መኖ ፍሬጎ ዝበሃል ኣብ ኣዲስ ኣበባ ኣሎ ሕጂ። መን እዩ ሽሙ? መርሓባ ፍሬጎ ዓርከይ፣ መርሓባ። መኖ ፍሬጎ ዝበሃል ወዲ ሹቕ። ያ፣ ቀጽል ሽም እያ እዚኣ። መን እዩ ሽሙ? ትፈልጦ ዶ ሽሙ? ሽሙ በጀካ ኣነን ወልደ ገረዝግሄርን ገለ ሰባትን ተዘይኮይኖም ዝፈልጥዎ የለን። ሽሙ መን መስለካ? ዘሪሁን ለገሰ እዩ ዝበሃል ሽሙ። ግን ብዘሪሁን ለገሰ ዝፈልጦ የለን። መኖ ፍሬጎ እዩ መኖ ፍሬጎ ዝበሃል። ጥራይ። ኦኬ። ካልኣይ ሓድሽ ኣረጋይ፣ ሓድሽ ኣረጋይ ይበሃል። ወዲ ኣረጋይ ኣብ ስዊድን ኣሎ ሕጂ። መርሓባ ወዲ ኣረጋይ ዓርከይ፣ መርሓባ ዝዓርከይ። ሳልሳይ ማንቱይ፣ ሽሙ ረሲዐዮ ሕጂ፣ ወዲ ተኽለ ሰንበት ኢና ንብሎ፣ ማንቱይ። ማንቱይ። ኣብ ስዊድን ኣሎ ሕጂ እውን። ያ፣ ፈልጠ። መርሓባ ማንቱይ፣ መርሓባ ዝዓርከይ። ወ ራብዓይ ዓንዳይ ወዲ ንኣምን። መርሓባ ዓንዳይ ኣብ ስዊድን ኣሎ ይመስለኒ፣ ከም ዝሰማዕክዎ ይመስለኒ፣ ናይ ዓንዳይ ኣብ ስዊድን ኣሎ። መርሓባ ዓንዳይ ዓርከይ፣ መርሓባ። ሓምሻይ ዓብዱ ዑስማን ይበሃል፣ ዓብዱ ብረት። መርሓባ ዓብዱ፣ ከመይ ኣለኻ ዝዓርከይ? ሻድሻይ ዑስማን እብራሂም ይበሃል፣ ኣጉኡ ጀዊዓ፣ ኣብ ሪያድ ሓሚሙ ዓሪፉ፣ ኣላህ ይርሓሙ። እዞም ሰባት እዚኦም ምሳይ ካልኦት እውን፣ ከምኡ እውን ካልኦት ኣስማቶም ዘይተጸውዑ ብዙሓት እዮም ነይሮም፣ ግሩፕ ናትና ካብ 20 ንላዕሊ። እታ ገዛ ሓሙኽሽቲ እያ ኮይና ከም ዝበልኩኻ። ብምልኦ፣ ሕጂ ዕረፍቲ ተደሊኻ ክትዓርፍ ትኽእል ኢኻ ናዚ። ኦኬ፣ ባር ክቡራን ሰማዕትና፣ ድሕሪ 3 ደቂቕ ክምለስ እየ። ካብኡ ሕቶን ርእይቶን፣ ክሳብ ኣብዛ ሕጂ ተዛሪቡላ ዘሎ ሓርበኛ ኣቡበከር ዓሊ፣ ዕድል ክንበኩም ኢና። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበረቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። 88.1 FM CKDU Voice of Eritrea፣ 88.1 ድምፂ ኤርትራ፣ ቃለ መጠይቕ ምስ ሓርበኛ ኣቡበከር ዓሊ። ሕቶን ርእይቶን ከኣ ሕጂ ቅሩብ ስለ ዘሎ፣ call us at 902-494-2487። ክሳብ ኣብዛ ጠጠው ኢልናላ ዘለና ግዜ ሕቶን ርእይቶን መመላእታ ተደኣ ሃልይኩም። ዓሊ ዓንተር ደኣ እሞ ካባይ ንላዕሊ ኣዝማሪኖ እንዲኻ ኮንካ? ኣብርሃም ፊናንሳ ፈልጦ እየ። ኢንፋክት ረኺበዮ ነይረ። ድሕሪ ነጻነት ኤርትራ ከይደ ነይረ። ሜዳ ይኣተወን ንሱ ይተሰለፈን። ዓርከይ እዩ። ያ፣ 12 ቆልዑት ገይሩ ጸኒዑኒ። እንታይ ባዕልኻ ስርሖም ኣለኻ ዋላ እንታይ ኢለ ከማን ሰብ ኣትዩና። ኣብ ላይን ዘለኻ መን ክብል? ከማል እየ ናዚ። መርሓባ ከማል። ቀጽል። Go ahead መሃል ከማል። ኦኬ፣ ሰላም ንኹሉ። ሰላም፣ ሰላም። ኣነ እኳ ኣብቲ ናይ ዝሓለፈ ሰሙን፣ ናይ ኣብኡታት እየ ገለ ክብል ደልየ ነይረ፣ ግን ሕጂ ኣስመራ ብምዝካር ወኒ ኣላዒልኩሞ። እሞ ኣብኡ ወዲ ዓሊ ሓቁ እቲ ኩሉ ዝብሎ ዘሎ ጽቡቕ ኣሎ። መነፍሬጎ እውን ኣነ ቅድም ኣትሒዘ ክዝክሮ ሓሲበ ነይረ፣ ግን ቁሩብ ኣድላይነት የብሉን ኣብዚ ንዛረበሉ ዘለና ኣርእስቲ ይብል ነይረ። ግን ሕጂ ኣብቲ ፓርቲታት ዝግበር መጺኡ ዝዝርግ ነይሩ እዩ ወዲ ዓሊ። ንዓና ግን ስለ ዝፈልጠና፣ "ኪዱ ንስኹም ደሓን እስኪ ኣልግስዎ ካብዚ ገለመለ" ስለ ዝብለና፣ እንታይ ንብሎ ነይርና? "ኣታ እዚ ሃላይ እዚ ኸኣ መጺኡ ሕጂ ኣብዚኣ ራብሻ ክገብሩልና እዮም፣ ምስዚ መሓሪ ዓርኩ እዚ ኮይኖም ራብሻ ክገብሩልና እዮም" ገለ እንዳበልና ንሓምዮ ነይርና። ሓቂ ሓይሽ ትቕድም። ወዮ ሕጂ እንተ ረኣኻዮ እቲ ስራሕ፣ እቲ ስራሕ ናይ ቁም ነገር እዩ ነይሩ። ኣብ ተወፋይነት እዩ ዝሰርሕ ነይሩ። ዳሕራይ እውን ንሕና ቀስ ኢሉ ኣብቲ ናቱ ቸይን እውን ስዒብና ማለት እዩ። ግን ምእንቲ ገለ እስኪ ወዲ ዓሊ፣ ገለ ተጋጊዩ ብስመራ፣ ወዲ ስመራ ከሎ ምእንቲ ከይብልዎ፣ እታ ጊዮን ሆቴል ዝበላ ገነት ሆቴል እያ። ዋው። ኦኬ። እቲ ወዲ ኬንያ ደራፋይ ዝበሎ ሰሊም ጆን እዩ። ያ፣ ያ። ምስ ኣሻንቲስ ባንድ እዩ ዝጻወት ነይሩ። መጀመርያ ንዖም ኮንትራት ደምጸቶም ካራቬል ጥቓ ክሮቼ ሮሳ ኮላ ን40 መዓልቲ እያ። ደሓር እሱ ግን ተሪፉ ምስ ብላክ ሳውል ይጻወት ነይሩ። ስለዚ፣ ተንኪ ወዲ ዓሊ፣ ብድራማ ኮነ ብኻልእ ስርሒታት፣ ኩሉ ታሪኽካ እንዳማላእካ ስለ ዝነገርካና ከመስግነካ ይፈቱ። የቐንየለይ። ወዲ ዓሊ ከይወፀ ከሎ ከማል። መርሓባ ከማል፣ መርሓባ ዝወደይ። ጽቡቕ ጌርና ኢና ንፋለጥ፣ ከዓ ግን ደሓን ወድኻ ኣይኮንኩን። ወድኻ ኣይኮንኩን፣ ኣነ 64 እየ ሕጂ። ስተኻ ይብለካ ኣሎ፣ በል ሕጂ ነገር ኣምፅኻ ባዕልኻ። ከየርገካ ኢለ፣ ዝዓርከይ፣ ዝዓርከይ በል። ሕጂ ግን ኣብቲ ናይ ብቐዳማይ ክንምለስ ንኽእል ዶ ንኸውን ናዝ? ምናልባት ምስ ዝተተሓሓዘ ተኮይኑ፣ ግን እንታይ ኢኻ ክትገልጽ ደሊኻ ነርካ? ቁሩብ እስከ ሂንት ሃበኒ። ኣብቲ ናይ ግዜ ፌደሬሽን ዝነበረ እወ። ክሳብ ናይ ኣብ ዩኤን ዝነበረት ቁሩብ ዲቤት፣ ንዘፋር ዛውድልኻን ዘኪርዎ ነይሩ፣ ናይ ፓኪስታን ኣምባሳደር ንኤርትራ። እወ፣ ኣነ እውን ኣልዒለዮ ነይረ። ጎ ሄድ፣ ሕጽር ኣቢልካ ግለጸልና። ምናልባት ንሕና እኮ ኩሉ ንፈልጦ ኢና። ቁሩብ ተጻሕፈን ቁሩብ ዘበለን ኣንቢብና ኢና እምበረይ። ታሪኽ ናይ ከምዚታት ዝኣመሰለ እኮ ንስኻ ትፈልጦ፣ ኣነ ይፈልጦን፣ ኣነ ዝፈልጦ ንስኻ ኣይትፈልጦን። ስለዚ ጸገም የብሉን። ጎ ሄድ፣ መላኣያ። Yes, thank you. ሓቁ እዩ። ከምቲ እቲ ዝሓለፈ ሰሙን ዝገለጾ ብዛዕባ ኣምባሳደር ዛውድ ኻን ናይ ፓኪስታን፣ ብምሉእ ሓይሉን ብምሉእ ዕላምኡን ናጽነት ኤርትራ ዝምክት ዝነበረ እዩ። ካልኣዩ ድማ ነይሩ፣ እዚ ኸኣ ሚስተር ኣንድሬጎ ግሮሚኮ ናይ ዩኒየን ኦፍ ሶቪየት ሶሻሊስት ሪፓብሊክ ኣምባሳደር ዝነበረ ኣብቲ ሰዓት እቲ እዩ። እሱ እውን ብጣዕሚ ይከራኸር እዩ ነይሩ። ዘከራኽሮ ዝነበረ ግን ናይ እንግሊዝን ናይ ኣሜሪካን ኢምፔሪያሊስት ምትእትታው ኣብቲ ቦታ ስለ ዝነበረ፣ ኤርትራ ናጽነታ ክትረክብ ኢሉ ኣትሪሩ ዝማጎት ዝነበረ እዩ። ፋይናሊ እውን ኢትዮጵያን ኤርትራን ደኣ ደይ ቀደም ሓደ እየን ነይረን፣ ሕጂ እውን ሓደ ቅጽል ኣለዋ እንተበልዎ፣ እዚ እኳ ናይ ካቶሊክ ቃል ኪዳን ኣይኮነን ኢሉ መሊስሎም። እዚ ማለት እንድሕር ተማርዒኻ ክትፋታሕ ኣይትኽእልን ማለት ኣይኮነን፣ ትፋታሕ ኢኻ ኢልዎም። እወ። ስለዚ ብጸኒሑ ንእንግሊዝ ኣቤቱታ የቕርበላ። መንግስቲ እንግሊዝ ኣብ ኤርትራ 1 ሚልዮን ፓውንድ ከተጥፍእ ኮላ፣ 8 ፓውንድ ነጥቢ 5 ዝኣክል ንብረታት ካብ ኤርትራ ከም ዝወሰደት ይነገር። ከምቲ ብቐዳማይ ጠቕስዎ ዝነበርኩም ንእንግሊዝ፣ ንፓኪስታን፣ ንዓደን ናብዚ ኩሉ ከም ተሸጠ ኸኣ ንእንግሊዝ ይኸሳ እዩ። እወ። ዋላ ሲልቪያ ፓንክራስት ከማን ኣብቲ ናታ ጽሑፍ ኣስፊራቶ ኣላ፣ ካብ ኤርትራ በዓል ፓኪስታን በዓል የመን ተሸጠ። ከምዚ ኢሉ ንእንግሊዝ ብንኸሳ እዩ። እዚ ባእታ እዚ ካብ ዩኤን ኣምባሳደር ክሳብ ኣብ ዓዲ እንግሊዝ ኣምባሳደር ክሳብ ኢንቴሪየር ሚኒስተር ክሳብ ፎሬን ሚኒስተር ክሳብ ፕራይም ሚኒስተር ናይ ዱማ ቼርማን ክሳብ ቫይስ ፕሬሲደንት ድሕሪ ብሪጅነቭ ከኣ ፕሬሲደንት ናይ ራሽያ ዝኾነ እዩ፣ ናይ ዩኒየን ኦፍ ሶቪየት ሶሻሊስት ሪፓብሊክ ዝኾነ። ዳሕራይ ቁሩብ ተንኪፍኩም ኣብ ሲኞር ኤድዋርዶ ጋርሲያ ኣንሶማቴንዞ። እሱ እውን ናይ ዩኤን ለያዞን ኣብ ኣስመራ ኮፍ ኢሉ ዝነበረ እዩ። ኦፊሱ ጥቓ ሴዳው ባርጊትካት ኣብታ ላዕሊ ዝነበረት ፓላሶ እያ። እታ መንገዲ ሕጂ ካብቲ ቸንትሮ ክሳብ ጃልያ ትበጽሕ፣ ቀዳማዊ ምኒልክ መንገዲ ትበጽሕ፣ ቪያ ኣንሶ ማቴንሶ እያ ትበሃል። ብሽሙ ከኣ ተዋሂባ። እዚአን ክምልእ ደልየ። የቐንየለይ። Thank you, thank you, thank you ከማል። ያ ዓሊ። መርሓባ። ግርም፣ ናይ ብኣሞይ መመላእታ እዩ ከማል ዝህበና። ጽቡቕ፣ ጽቡቕ ተቐቢለዮ። ሓቂ እዩ፣ ጎደና ኣንሶ ማቴንሶ እዩ ዝሓልፋ ኩሉ። እወ። ዝበሎ ኩሉ ሓቂ እዩ። ብጣዕሚ፣ ብጣዕሚ ኣዝማሪኖ እየ ከማል፣ እወ። ሕጂ ኣነ ጥራሕ ኣይኮንኩን ኣዝማሪኖ። እወ፣ ትሓልፉኒ ኣለኹም። ኣነ ጥራይ እየ ዝብል ነይረ እሞ፣ ሕጂስ ከኣ ዋይ ዝሓለፍኩም እንዳተረኻብኩም። እወ። ጸገም መጺኡ። ስምዓኒ፣ ናብ ሰፊሕ ክስታይ ስለ ዘለኒ እዚ፣ ዕድል ዶ ክትበኒ ክገልጾ? እወ፣ ናብኡ ኣባኻ ሕጂ ብኣስመራ ኢኻ ዘለኻ፣ ገና ካብ ኣስመራ ኣይወጻእናን፣ ገና ናብ ሜዳ ኣቲና። ግን ሓንሳእ፣ ሓንሳእ ጽንሓኒ፣ ናይ ሰብ ዕድል እንዲ ሕጂ ሰብ ድውሉ ኣለዉ። ኣብ ላይን እትየካ ዘለኹ መን ክብል? ኣነ ሃይለ። ሃይለኣብ፣ ሓንሳእ ጽንሓኒ እሞ፣ ኣብዚኣ ሓደ ድውል ኣሎ። ኣብ ላይን ሕጂ ዘእተኹኻ መን ክብል? ኣነ ሕድራይ። ሕድራይ፣ ኦኬ፣ ደሓን ክልቲኦም ክትጸባበዩ ትኽእሉ ኢኹም። እቲ ሓሚሙ ዝቐነየ ሃይለኣብ፣ go ahead። ኦኬ፣ thank you። ሰላም፣ ኣቡበከር ወዲ ዓሊ። ከመይ ቀኒኻ? መርሓባ። ኩልኹም ሰማዕቲ፣ ናዚ እውን ብዓቢኡ። ሕድራይ፣ ከመይ ቀኒኻ? ኣቲኻ ኣለኻ? መርሓባ። ኣነስ፣ እቲ ወዲ ዓሊ፣ ኣቡበከር ዓሊ ክብሎ ዝጸንሐ፣ ብፍላይ እቲ ናይ መንእሰያት ናይ ድራግ፣ ወዲ ድራግ ገለመታት ብጣዕሚ ሓቂ እዩ። ነቲ መንእሰይ ብቐሊል፣ you know፣ ከመይ ጌርካ ካብቲ ናይ ሃገራዊ ጉዳይ ከም ዝስሕት ምግባር ብዙሕ ተገይሩ እዩ። ብዙሓት ነብሶም ዝቐተሉ ነይሮም እዮም ካብ ብዝሒ እቲ ኣቑጽልቲ ምጥቃም። ገሊኦም እውን ትምህርቶም ተዘናቢሎም ኣብ ሕማቕ ኩነታት ዝወደቑ እውን ብዙሓት ነይሮም እዮም። ሓቂ እዩ፣ ብጣዕሚ ጽቡቕ እዩ። So ኣብቲ ግዜ እቲ ሲ ንመንእሰይ ብቐሊል you know፣ ክትጠዋውዮ ከም ትኽእል፣ ዘርዳእ ነገር፣ ማለተይ ሲ፣ ካብ ከምኡ ተበጊሶም እዮም ነቲ መንእሰይ ክጠውይዎ ዝፍትኑ ነይሮም ማለት እዩ። So ብጣዕሚ እንኳዕ ኣበገስካዮ፣ ጽቡቕ። ግን ሓንቲ ብመጀመርያ እባ እንታይ ከኣ እዛ ኣዝማሪኖ፣ ኣዝማሪኖ ትበሃል ዘረባ፣ እዛ ኣዝማሪኖ፣ ኣዝማሪኖ እንዳበልኩም ከማል ምሳኻ ሓዊስኩም ሰለስተኹም፣ ሶሪ፣ ኣብቲ ናይ ቲቪ ሰነድ ሕተት ነይሩ ነው። ሕጂ እዛ ኣዝማሪኖ ትበሃል ደሓር ጥልያን ዘምጽኣ ኢሉ እኳ። እቶም ዓዲ ዘይብሎም ሲ ብሽም ኣዝማሪኖ ገይሩ ጽዋዖም ዘይብሎም። እቶም ብዙሕ ኣዝማሪኖ፣ ኣዝማሪኖ እንዳልኩም ምኽራ ኣይተብሉና ክብል እየ። እንታይ ድዩ መሲሉካ ሓይለኣብ? እዞም፣ ሓይለኣብ እንታይ መስለካ ጸገምኩም ንስኻትኩም? እቶም ናይ ከተማ ሃገረ ሰባት ድኾንኩም፣ ገሽኩም ድሕሪ ክንደይ ትመጹ ኣብኡ ዘይተወለድኩም ዘይዓበኹም፣ ንዓኻትኩም ኣይወሓጠልክን እዩ ኣዝማሪኖ ማለት። ኖ፣ ኖ፣ ኖ። ሶሪ፣ ጽቡቕ መግለጺ ክብላ ኣይተሓንሳ። Anyway፣ ኦኬ። ሓንቲ ሕጂ ንኣቡበከር ክንሳቕ ኢልና ኢና ቁሩብ ኣምጽያ። ንኣቡበከር፣ ኣብቲ፣ I don't know፣ ተዘይተጋግየ ካብቲ ናይ 69 ገለ 70 ኣቢልካ ካብቲ ናይ ፊናንሳ ኣቲኻ መስለኒ፣ ተዘይተጋግየ፣ ካብ ዝሰምዖ ዝጸናሕኩ። ሓቀይ ድየ ዋላ ተጋግየ ኣለኹ? ዓው በል፣ ዓው በል። ፊናንሳ ዝኣትሃሉ ግዜ ኣብ 69 70 እዩ ነይሩ እዩ ዝብለካ ዘሎ። ሓቀይ ድየ ተጋግየ ይብለካ ኣሎ። ኣብ 70 ጽቡቕ ኣሎ። እወ፣ ጽቡቕ ኣለኻ። Go ahead። ያ፣ ሕጂ፣ ኣብቲ ምስ በዓል ኣብርሃም ተኽለ ትተሓባበረሉ ዝነበርካ፣ ወይ ትሰርሓሉ ዝነበርካ፣ ኣብኡ እቲ 70፣ 71 ማለት ድዩ? ኣብ 72 ኣቢሉ መጀመርታ። 72። ያ፣ ኦኬ። ያ፣ ኦኬ፣ ተመሊሳትለይ። በቃ እዚኣ ኢኻ ትደሊ ነርካ? እወ፣ ምኽንያቱ ሲ፣ I don't know፣ ኣብርሃም ተኽለ ሲ፣ ተዘይጋግየ፣ ኣብቲ 70፣ 71 ገለ ሲ ኣብ ቤት ትምህርቲ ከም ዝነበረ፣ 72፣ 73 ኣቢሉ፣ ያ፣ 72፣ 73 ኣቢሉ ኣብቲ ሕድራይ እውን ጠቒስዎ ነይሩ እዩ ኣብቲ ናቱ። So ንዓ ከረጋግጽ ኢለ እየ። ኦኬ፣ thank you ሓይለኣብ። ካፖ ሕድራይ። መርሓባ ናዝ፣ መርሓባ ወዲ ዓንተር። ብጣዕሚ ጥዑም ታሪኽ ናይ ጀጋኑ ኢኻ ትነግረና ዘለኻ። ብፍላይ እታ ዶኩመንት፣ ናይ እቲኦም ቀደም ናይ ሓርበኛታት ኣባ ኣጎስቲኖ ዝበሃሉ ናይ ካቶሊክ ቀሺ ዝነበሩ ካብ ቫቲካን ኣምጺኦም ኣብ YMCA እታ ከምኡ እቲ ዶኩመንት ከምዚ ትገልጾ ዘለኻ ገይሮም ይገልጹልና ነይሮም። ብጣዕሚ፣ ዓቢ ዶኩመንት እዩ። ከመይ ከም ዝረኸብካዮ I don't know። ግን ትገብሮ ዘለኻ ብጣዕሚ ጽቡቕ እዩ። ነቲ ታሪኽ የዕብዮ ኣሎ። ኣብቲ ናይ ሓሽሽ፣ ክውስኸልካ፣ እወ፣ እታ ከምታ፣ ከማን ዝበላ እታ ቦታ ገነት ሆቴል እያ። እቶም ዝሸጡ ዝነበሩ ናይ ሓሽሽ ግን ጥራሕ ካብ ቃኘው ስቴሽን ኣይነበረን። ኢትዮጵያ ኣብ ሑመራ ተዘሪኡ ሓደ ሻምበል ተወሲኑሉ ኣብ ኣስመራ ይመጽእ ነይሩ። ንሕና ከኣኒ ጥራሕ ካብ ቃኘው ስቴሽን ዝመጽእ ዝነበረ ይመስለና ነይሩ። ሽዑ ናይ ቬትናም ውግእ ስለ ዝነበረ፣ እቶም ጸለምቲ ዋላ ጸዓዱ ኣብ ቃኘው ስቴሽን ዝነበሩ ኩሎም፣ ሓሽሽ ዘዘውትሩ እዩ። እቲ ናይ ቃኘው ስቴሽን ንዕኦም ከማን ኣይኣኽሎምን ነይሩ፣ ግን ይረኽቡ ነይሮም። ኢንፋክት፣ ብኣንጻሩ ነቶም ኣሜሪካውያን እቲ ካብ ሑመራ ዝመጽእ እንኮላ ይወሃቦም ነይሩ። ካልእ LSD ዝበሃል፣ ብታብሌት መልክዕ፣ ብፓውደር መልክዕ፣ ንገለ ደረፍቲ፣ ንገለ ንፉዓት ተማሃሮ፣ ንገለ ንፉዓት ስፖርታውያን ኢሉ፣ ዝተዋፈረ ካብ ኢትዮጵያ ዝመጽእ ኣብቲ ላብ ናይ፣ ኣብ ገለ ላብ ኣብ ኣዲስ ኣበባ ዝስራሕ እዩ ነይሩ። ሕጂ እቲ ሻምበል ድሕሪ ብዙሕ ግዜ፣ ድሕሪ እዘን ደቂ ኣንስትዮ፣ ደቂ ዓበይትን ገለመንታትን ዝተታሕዛሉ ግዜ፣ እሱ እኳ ኣብ ፕራይቬት ገዛ እንዳ መሓመድ ቀጣዕ ናይ ሃጸያዊ ሻሂ ቤት ዋና ዝነበረ ኣብ ገዝኡ እዩ። ብድሕሪኡ እቲ ሻምበል ጀብሃ ተጥፍኦ። እቲ ሻምበል ጀብሃ ምስ ተጥፍኣቶ፣ ኢሚድየትሊ ካልእ ሻምበል ቀይሮም። ስለዚ ስኒ ብብዝሒ እዩ። ንኣዲስ ኣበባ ይከይድ፣ ንገለ ይከይድ። ተኽ ኢሉ ካብ ሑመራ ነስመራ ብመደብ፣ እዩ ዝመጽእ ነይሩ። ኣብ ጎደናታት፣ ጎደና ሰላም እውን ሓደ ነይሩ፣ ዘዋፍር ኣብ ብዙሕ ቦታ ነይሮም። ብፍላይ ኣብ ሃይ ስኩላት ሓደ ግዜ ብዙሓት ተማሃሮ ኣብ ናይ ቅድድም፣ ብእግሪ ጉያ ኤርትራውያን ብብዝሒ መጺኦምሉ ዝነበሩ፣ ንዓኣቶም ከም ሓደ ነገር እዩ ተዋፊርዎም። ደረፍቲ እውን ገለ ኣስማቶም ምጥቃስ ኣየድልን እዩ ሕጂ። ስለዚ እቲ ብናይ ድራግ፣ ምውፋር። ብናይ ድራግ ምብዛሕ ስኒ ብብዙሕ መንገዲ እዩ። እንደገና ኣብ ፓርትታት፣ ዋላ እቲ ኬንያዊ ደረፋይ ዝነበረ ፍልጥቲ መፍለጢኡ ዝነበረት እንዳደረፈ ከሎ ፊስካ ዝገብራ ነይሩ። መዐመሪ ጽቡቕ እዩ ዝጻወት ነይሩ። ብፍላይ እዚ ናይ 60s፣ 70s ያ። ይደርፎ ነይሩ። እዚ On the Summer Night፣ Sugar Sugar ገለ ኩሉ ይደርፎ ነይሩ። ባዕሉ ንፉዕ ደራፋይ ነይሩ፣ ግን ካልእ ተልእኾ ከኣ ነይርዎ ማለት እዩ። ያ። ሕጂ እቲ ገለ ፓውደር፣ I guess፣ ሕጂ እንድዒ እንታይ ኮን ይኸውን? ንገለ ደቂ ኣንስትዮ ኣሽንኳይ ኣብ መስተ፣ ኣብ ሶዳ እንድሕር ኣትዩ ልውይውይ ይብላ፣ በቃ ክጻወቱለን ደለዩ ይጻወቱለን ነይሮም ማለት እዩ። ኣብ ሞት ዝበጽሓ እውን ነይረን እየን። ኣስማተን ምጥቃስ ኣየድልን። ስለዚ እቲ ብኹሉ ሸነኽ እዩ ጸላኢ ተቢሉና። ስለዚ እቲ ክምልእ እቲ ዘከርክዎ ክምልእ እየ። ናይ ገቢል ከኣኒ፣ ደሓን ኣሎ፣ ይበጽሖ ኣለኹ። ኣብዛ ዕድል እዚኣ ብዘይ፣ ገቢል ደሓን ኣሎ ስጋብ ሕጂ። እንደገና ኣብዚ ግዜ እዚ፣ ህቡብ፣ ጅግና፣ እዚ ኣልኣሚን ዓብደለጢፍ ምማቱ ብጣዕሚ ዓቢ ጉድለት እዩ። ግን ዓበይቲ ደርፍታት ከምቲ ዝበሎ ሓውልቲ ዝኸውን ደርፍታት ገዲፉልና እዩ ከይዱ። መንግስተ ሰማይ የዋርሶ። ኦኬ። ኣብ ኣስመራ እውን ሓንቲ ሓፍትና ሚዛን ጊለ ትበሃል፣ ብዙሕ ስራሕ ምሳና ዝሰርሐት፣ ምስ ሃንሱ፣ ናይ ሃንሱ ስድራኣ፣ ናይ ሃንሱ፣ ናይ ስውእቲ ሃንሱ ዋና ገዛ እዮም ነይሮም። እንዳ ሃንሱ ብምእታው ነቶም ዋና ገዛ ደሎ፣ ነቶም ኩሎም ጎረባብቲ ጸሊና ስለ ዝነበርና፣ ብዙሕ ተንቀሳቐሳት እያ። መንግስተ ሰማይ ወረሳ፣ ከም ዝሞተት ሰሚዐ፣ ተሰዊኣ ሰሚዐ። ስለዚ፣ ቀጽል ኣልዓንተር፣ ብጣዕሚ፣ ደስ ዘብል ታሪኽ ክትነግር ዘለኻ። Thank you። Thank you ሕድራይ። ኣብ ላይን ዘለኻ መን ክብል? ኣነ ተኽለ ካሊፎርኒያ። መርሓባ ካሊፎርኒያ። ከመይ ግርም ግርም። ጽቡቕ ሕክያ። ኤኒሃው፣ ሕጂ ግን ሕቶ ኣላትኒ። ኣብ 73 ወይ 74 ዝኸውን ወይ 72፣ ጓል ተስፋንስ በርሄን፣ ጓል ሓረጎት፣ ወሬቨር፣ ብዙሓት ጀምዓታት ዘለዎም ደቂ ሃብታማት፣ ኣይ ቲንክ ኣብ ጥቓ፣ ኣይ ቲንክ ኣንበሳ ኢንሹራንስ ወይ ላየን ኢንሹራንስ ወይ ጥቓ በዓል ፓስቲቸራ ሚደርኖ ወይ ኣብዚ ናይ ፊሊፕስ፣ ዝነበሩ፣ ፖሊስ መጺኦም ይሕዝዎም ነይሮም። ቀትሪ መጺኦም ሒዞሞም። ስለዚ እስቲ፣ እንተ ኢትዮጵያ ተዋፍሮ ነይራሲ፣ ንምንታይ እዮም ፖሊስ ኣብታ ግዜ እቲኣ መጺኦም ሒዞሞም? ካልኣይቲ ሕቶ፣ ኣብታ ግዜ እቲኣስ፣ ዓሊ ዓንተር ምስኦም ነርካ ዲኻ? ምኽንያቱ ፍላንሳ ነይሮሞም ኣብቲ ቦታ ነይረ ኣጋጣሚ፣ ቆልዑት ነርና፣ ኣሽቱ ነርና ማለት እዩ። ከመይ እያ እታ ጉዳይ? እንድሕር ኢትዮጵያ ባዕሎም ደዋፍርዎ ነይሮም ድገማ፣ ኮይኖም ድገማ እታ ቦታ። ኣው፣ ኣይ ቲንክ ኣብ ላየን ኢንሹራንስ፣ ፊት ሲነማ ኢምፔሮ። ኦኬ፣ ኣብቲ ማታኣ ዝነበረ፣ ናይ ማታኣ ትሕቲ መሬት ዝነበሮ ቦታ እንዲሱ። ፓስቲቸራ ሜደርኖ፣ እዋ። ዝክራ ኮንካ፣ ኣብ ፊታ ናይ ፊሊፕስ፣ ዘለዋ። ቀትሪ ምድሪ እዮም እቶም ፖሊስ መጺኦም፣ ዩ ኖው፣ ፖሊስ እዮም ነይሮም፣ ፈላንሳ እውን ነይሮም ይበሃል። ኣብታ ግዜ እቲኣ ንስኻ ኣብታ ምስኦም ነርካ ዲኻ? እታ ቀንዲ ሕቶይ ግን፣ እንድሕር ኢትዮጵያ ደዋፍርዎም ነይሮም ሲ፣ ንምንታይ ፖሊስ ናይ ኣስመራ ይሃድንዎም ነይሮም? እዚኣ እታ ቀንዲ ሕቶ። ኦኬ፣ ኣነ፣ ከም ዝመስለኒ፣ እዛ ቦታ ትብላ ዘለኻ ሓቂ እንድያ ኩላ። እዛ ሽዑ ጓል ተስፋሃንስ ብረት ተታሒዛ ዝነበረት ዝዝከረኒ እዩ፣ ጨጎራ እያ ነይራ። ጓል ሓርጎት እውን ነይራ መስለኒ። ጓል ሓርጎት ኣይነበረትን። ነይራ፣ ነይራ። ነይራ ዶ? ኦኬ፣ ነይራ ትኸውን እያ እዚኣተን። ነይራ ጓል ሓረጎት፣ ጓል ተስፋሃንስ ነይረን። ሕጂ፣ ዋላ እኳ እቲ ነገር ኢትዮጵያ ተዋፍሮ ደኣ እምበር፣ ንፖሊስያ ከምዚ ኣይትግበሩ ክትብሎም ኣይትኽእልን እያ። ብውሽጢ ውሽጢ እያ ተዋፍሮ ነይራ። ብግልጺ ይኮነትን ኢትዮጵያ ተዋፍሮ ነይራ። ንምሳሌ ኣነ ሓደ ካብቶም ዝፈልጦም ነዚ ከምዚ ዘዋፍር ነበረ፣ እታ ፓላሶ ጻዕዳ ናይ ኣባ ሓበሽ ተዳሪእኻያ፣ ኣብ ላዕሊ ናእሽቱ ገዛ ነይረን፣ ከምዚ ናይ ክዳውንቲ ዝሰጥሕሉ ገለ ኣሎ እንዲ ስልክታት ኣብኡ። ኣብታ ላዕሊ ብቁሩብ ሕሱራት ዘካረይዎን ኣብኣ ነይራ ሓደ ወዲ ገዳይፍ ጃክ ይበሃል። ንስቶሬጅ ዝተሰርሐ ግዜ እወ፣ ኣናእሽቱ ነይረን ዝክረን እንተኾንካ። ካብኣ ተበጊሱ እዚ ወዲ ካብ ሑመራ ጥራይ ዘይኮነስ ስጋዕ ዓሰብ፣ ብራውን ሃሽ፣ ሑመር ዝመስል ዓሰብ ከይዱ ኣምጺኡ የዋፍር ነይሩ። ንዕኡ ዘዋፍርዎ ነበሩ። ሕጂ ኢትዮጵያውያን ዘይኮኑ ኣሜሪካውያን እዮም። እቶም ኣሜሪካውያን ግን ብኢትዮጵያ ተላእኹ ክኾኑ ይኽእሉ እዮም። ግን ካብኣይ ንላዕሊ ኸዓ፣ ዘጓዮም ዝነበረ ምሳና ስለ ዘሎ፣ ዓሊ ዓንተር ከመይ እዩ? እወ፣ ኢናስ ትብሎ ዘለኻ ሓቂ እዩ። ናይ ተኽለ እውን ናይ ብሓቂ ሓቂ፣ ሓቂ እዩ። እታ ፊት ሲነማ ኢምፔሮ ዝነበረት ፓላሶ ናይ እንዳ ሓበሻ በርቱ፣ እታ መዘጋጃ ቤት ሪጋ። ኖ፣ ሓንሳ፣ ፊት ሲነማ ኢምፔሮ ዝነበረት ዓሊ ዓንተር፣ ኣብኣ እዛ ኢንሹራንስ ብዛ ዘሎ ናይ ማትኣ ትሕቲ መሬት ኮይኖም ዝሰርሑላ ዝነበሩ እያ። ናይ ማትኣ፣ ፊት፣ ፓስቲቸራ መደርና እያ። እያ እሞ ኣብኣ እንዲ ሓንቲ ቢልዲንግ እኮ እያ። ቺና ኢምፔሮን ካፊዳ ሞደርና ቺና ኢምፔሮ ሓንቲ ቢልዲንግ። ንዓ ጽርግያ እንድሕር ስግር ኢልካ ኸዓ ባር ኢሪደ ክትረክብ ኢኻ። ሓቂ። ኦኬ፣ ጎ ኣሄድ። ሕራይ። ከምቲ ዝተባህለ በዓል ጓል ተስፋሃንስ ኣብኡ እየን ተታሒዘን። ኦኬ። ልክዕ። እወ። ኣነ ግን ኣብቲ ምትሓዝ ኣይነበርኩን ሽዑ፣ ኣብ ካልእ ቦታ ነይረ። ሰሚዐ ምሸት እየ መጺአ። ግን ኣይነበርኩን ኣነ እዚኣ ክብለካ። ብዛዕባ እቲ ናይ ፖሊስ ንምንታይ ይሕዙ ዝበልካዮ ግን፣ መንግስቲ ኢትዮጵያ ከተዋፍር ኮላ፣ ከምቲ ናት ዝመለሶ ብኣዋጅ ኣይኮነን። ዝፈልጥ ወተሃደር የለ፣ ወላ ዝንገር የለን። ግን ድሕሪ ተታሒዞም እቲ ነገር ተሻራሺሉ ይፍትሑ። ከም ዝፍትሑ ይግበር እምበር፣ ከምዚ ኣምሰለ ክግበር እዩ ኣይተሓዙ ዝበል ኣዋጅ የለን። ኣዋጅ ኣሰራርሓ ታሕቲ ታሕቲ ይኸይድ ነይሩ። እዚ ምኽንያት እዩ ከኣኒ እምበር። ሓደ እዚ ሓዝራይ ዝበላ ናይ ብሓቂ ኣነ ጥራሕ ካብ ቃኘው ስቴሽን ኣይኮነን ወፅእ ነይሩ። እቲ ወፂኡ ኣነ ዝብሎ። ያ፣ ያ። ግን ልክዕ ኣብ ሑመራ ተሰሪሑ፣ ተዘሪኡ፣ ብመተማ ቀዲሙኒ ሕዝራይ። ኣነ ብዙሕ እየ ኣዳልዮ ዘለኹ፣ ነዊሕ እዩ ዘሎ፣ ሰፊሕ። ብመተማ ገይሮም፣ ብጎንደር ገይሮም ኣስመራ ይኣትዉ ነይሮም። እዚኣቶም እውን መጠንቀቕታ ተዋሂብዎም፣ ከም ዘቋርጹ ተገይሩ። በታ መንገዲ ብናይ በዓል ሰሳዮ እንዳ በዓል ሓጂ ዓብዱ ኣውቶቡሳት ገይሩ ይኣቱ ነይሩ። ንሕና ከኣ ስራሕና ስለ ዝኾነ፣ ወተሃደራዊ ስራሕ ስለ ዝኾነ ስራሕ፣ ኣትዋ ኢል ክበሃላ ከለዋ ናይ ጎንደር ብሎኮ ጎዳይብ ከይደ ላዕልን ታሕትን ይገማጥል ነይረ ፍትሒ። ኦኬ። ሃሎ። ተኽለ ኣለኻ ዶ? እወ፣ እወ፣ ሓንቲ እወ፣ ሕቶ ሃበኒ። ሓደ ሰብ ኣትዩ ነይሩ ወፂኡ። ኣሕፅር ኣብሎ ብርኬ። ኦኬ፣ ሓንቲ። ተኽለ እውን ክትወፅእ ኢኻ። ዓሊ ዓንተር እዩ ወዲቑ ዘሎ። ስጋዕ ነእትዎ መሊስካ ክትድውል ኢኻ። ኦኬ፣ ባይ። ራይት። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሶሪ፣ ቴሌፎን ናይ ዓሊ ዓንተር ወዲቓ ጸኒሓ ሓንሳእ፣ ህድእ በል። ኣብ መንጎ ርክቡና ኾኑ፣ ተኽለ ዝለዓላ ሓቂ ዘረባ እያ። ከምኡ እውን ሓደ ሰብ ደዊሉ ነይሩ ክነልዕል ከኣልናን። ዝኾነ ኮይና ኣነ ጓል ሓረጎት ደኣ ዓይነተን እያ ሽዑ ተኣሲራ ነይራ ደኣ ክንብል ኢና። እቲኣ፣ ኣዲኣ ቡና ቤት ዝነበረታ ድኹም ትኸውን? ትፈልጣ ዲኻ? ኣብ ላይን ዘለኻ መን ኢኻ? ሓንሳእ ዓሊ። ኣነ ሕድራ እየ፣ ንእሽተይ ኦይ፣ ነገር እያ። ተጸበየኒ እሞ። ጓል ሓረጎት እንተ ደኣ ነይራ ኮይና ካብ ሰን ተኣስራ፣ ፎርዲ ኣዲስ ዘመን ትፈልጣ ዲኻ? ዓሊ? ፎርዲ ኣዲስ ዘመን፣ እወ። ጎደና ቀዳማዊ ምኒልክ፣ ካርሸሊ ምስ ሓለፍካ። ኣብታ ፊታ ባር ነይራ፣ ክዝክር ኣይክእልን እየ። ዋናኣ ዘረፋ እያ ሽማ። ኧረ ኦፒሲ? ኧረ ኢትዮጵያ? ኖ፣ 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 ኖ። ኣብ ኢትዮጵያ ሓሊፍካ እንዲ ዘሎ ፎቶ ኣዲስ ዘመን ንላዕሊ እንዳ ማርያም ንገዛ ክንሻ ክትከይድ። ጓል ዓላዊ? ጓል ዓላዊ? ጓል ዓላዊ፣ ኣዎ፣ እና ጓል ዓላዊ። እንዳ ዘረፋ ዶ ኣይኮናን ነይረን? ኦኬ። ኖ፣ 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 ኣበባ። ላ፣ ላ፣ ጓል ዓላዊ። ኦኬ፣ እሞ ካብኣ ወሊዱ ነይሩ ሓረጎት። ጓል ነይራታ ጓል ሓረጎት። እሳ ዶ ኾን ትኸውን እየ ዝብል ዘለኹ። ኤኒወይ፣ ደሓን ሕድራይ ተጸበየኒ እሞ ኣብ ላይን ሕጂ እትየካ ዘለኹ መን ኢኻ? ከማል እየ። ከማል፣ go ahead። ሕድራይ ትጽበየኒ ዶ? እወ፣ ከማል፣ go ahead። ኦኬ። ኣነ ብዛዕባ እዚ ትዛረብሉ ዘለኹም ኣርእስቲ፣ ብዙሕ ነገራት ትፈልጥ እየ። ምኽንያቱ ናይ ቦቴጎ ተማሃራይ ነይረ። ኣበይ ነርካ? ቦቴጎ። ቦቴጎ። ኦኬ። ቪክቶሪዮ ቦቴጎ። ኦኬ። ሕጂ እታ ቦታ ተታሕዛላ ትብልወን ዘለኹም ኣብ ልዕሊ ሬስቶራንት ሪና። ኦኬ፣ ሴም፣ ጽቡቕ ኣለና፣ ኣብ ሴም ላይን ኢና ዘለና። እተን ዝተታሕዛ ኣብኡ ግን ሓንቲ ኣልማዝ ተስፋ ዮሃንስ እያ። ኦኬ። ካልኣይቲ ማርያም ተሬዛን ደቂ ራይሞንዶ እየን። ኦኬ። ጓል ሓረጎት ትበሃል ኣይነበረተንን እሞ ኣይነበረትን። ንሳ ኣነ ንዓ እታ ጠፊኣ ንደርክ። ምኽንያቱ ካብ እንዳ ሓረጎት ኣነ ዝፈልጦም እታ ብወሰን ተወልደት ተዘይኮይና፣ ኣነ ግርማ ይፈልጦ እየ፣ ፍስሃ ይፈልጦ እየ፣ ገለ ካብኣተን ኣዋልድ ኣነ ይፈልጥን እየ ሽዑ ኣብቲ ናህና ዕድመ ዝነበረት ተታሕዘት። I can't remember። ኣልማዝ ካብ ቀሃስ እያ መፅያ፣ ምኽንያቱ ቅድማ ስላሴ እያ ትመሃር ነይራ፣ ግን ንቦቴጎ መፅያ። ሕጂ ኣብ ኦኬ። ቦቴጎ ካብ ናይ ጢልያን ቤት ትምህርቲ ዘይኮነ ዝመፁ ተምሃሮ እንድሕር ኮይኖም፣ ኮሌጋሜንቶ ትበሃል ናይ ዓመት ኮርስ ኣላቶም ዝወስድዋ። ኦኬ። ስለዚ ንዓ ንምውሳድ ኣብኡ እያ መፅያ። ግን ከምቲ ሕድራይ ዝብሎ ዘሎ፣ ብሰውራዊ ምክትታል ነቲ ጉዳያት ንምቅላስ ይወፍር ስለ ዝነበረ፣ ከምኡ እውን ዓሊ ዓንተር ብድርብ ሓደ ብመንግስታዊ ስርሑ፣ ካልኣይ ድማ ብሰውራዊ ተወፋይነቱ ነቲ ጉዳያት ይወፍርዎ ነይሮም እዮም። ኩሉ እቲ ዝብልዎ ዝነበሩ ሓቂ እዩ። ብዛዕባ ናይዚ ሓሽሽ ወይ ዕፀ ፋርስ ዝበሃል ግን ሓንቲ ሳልሰይቲ ማዕከን ከኣ ነይራ እያ ትወፍር። እዚኣ ግን ናይ መንግስቲ ኢድ ዘይብላ ኮይና፣ ዋላ መንግስቲ ይኹን ዋላ ናይ ሰውራውን ዝከታተልዋ ዝነበሩ ኣይመስለንን። መብዛሕትኡ ኣብቲ ናይ ቦቴጎ ዝለሓኾት እያ። እዚኣ ግን ሓደ ሉዊጂ ማውሪ ዝበሃል ናይ ብሉ ዳያሞንድስ ጊታር ተጻዋታይ ዝነበረ፣ ኣብቲ ጎደና ኤልሳቤጥ ዝተባህለ ናይ ሲኔማ ሮማ መንገዲ ኣብኡ በቑላ ረኺብዋ። ንላዕሊ ከማን ኣብቲ ጥቓ እንዳ ኣጂብ እንዳ ብርሃነ በንዚና ንቼንትሮ ክትኣቱ ከለኻስ ንላዕሊ ማለት እዩ። ኣብኡ ረኺብዋ። ካብኣ እንዳምጽአ ንኻልኦት ሰባት እንዳሃበ እውን ቁሩብ እታ ግሩፕ ናቱ ኣስፊሕዋ ነይሩ። ዳሕራይ ግን እቲ ቦታ ስለ ዝተፈልጠ፣ እታ ዕፀ ፋርስ እውን ካብኡ ትመጽእ ከም ዘላ ምስ ፈለጡ፣ ክሳብ ሲኔማ ሮማ ዝበጽሕ እቲ ናይ ማእከል ጀርዲን ዝነበረ፣ እንድሕር ዝዝክርዎ ኮንኩም፣ ሓደ ግዜ ላጽዮሞ ነይሮም፣ ሓመድ ጥራሕ ገይሮሞ። ንዓ ንምቁጽጻር ኢሎም እዮም። ስለዚ እታ ምእራም፣ እዘን ዝበልክወን ኣሪመ ኣለኹ። የቐንየለይ። Thank you። ዕፀ ፋርስ፣ ብዓብዪ ከኣ እኮ ኣብ ደብረ ቢዘን እዩ ዝበቁል። እዞም ፈለሲ ጥዋዕዋዕ እዮም ዘብሉሉ ነይሮም። ሕድራይ ደብረ ቢዘን ዝክር እያ። ናይ ደብረ ቢዘን ኣይመስለንን። ግን እታ ሓደ ሰብ ዘኪሩ ዓሊ ዓንተር፣ ጃክ ዝብልዎ፣ I guess ናይ ብሓቂ ሽሙ ዮሃንስ ይመስለኒ። እዚ ሰብ እዚ እቲ ዝለዓለ እዩ ነይሩ ክብል እኽእል። እቲ ኣብ ኮምቦቦሎ ብሓንሳብ ዝዕጠኑሉ ሓደ ቦታ ነይሩ። ሽዑ ጀብሃ እዚ ወረቓቕቲ ክትህብ ምስ ጀመረት፣ ሓደ ግዜ፣ እሱ ኣብርሃም ተኽለ ነይሩ፣ እሱ ፍስሃየ ነይሩ፣ እንዳተዓጠኑ ከለዉ እዛ ደብዳቤ ትወሃቦም፣ ረስሚ እዚ ሲል ዘለዋ ማለት እዩ። እቲ ዝዕጠንዎ ዘሎ ዕፀ ፋርስ እዩ። ንሳቶም ሃይ ከይዶም ኣለዉ። ዕፀ ፋርስ እዮም ዝዕጠኑ ዘለዉ። እወ። ኦኬ። ሕጂ እቲ መራ እንዳሉ እንታይ ዝበሃል ካልእ ዘረባ ካልእ ኣይኮነን። ሕጂ እታ ወረቐት ንጃክ ይህብዎ። እንታይ እያ ትብል ዘላ ጃክ? እንድሕር ከምዚ ክትገብርዎ ዘለኹም ደየቋሪጽኩም፣ ሰውራዊ ስጉምቲ ክንወስደልኩም ኢና ገለ ዝብል። እንታይ ስጉምቲ፣ ስጉምቲ ትብል? ስጉምቲ ገዲፋ ዋላ ጉያ ትወስኸሉ እዩ። ሕጂ ብጣዕሚ የብለና። ሕጂ ኣብታ ናይ ጽብቕቲ እዩ እዚ ሳን ፍራንሲስኮ መን ሽሙ ዝሓተታ፣ እወ፣ እቶም ፍላንሳ ይኹኑ፣ ፖሊስ ይኹኑ ኣይፈልጥዎን እዮም። ብምስጢር እዩ ዝካየድ ነይሩ። ብኻልእ ቦታ እዩ ከምዚ ዝበሎ ወይ ብኣውቶቡሳት ወይ ከዓ ብሄሊኮፕተር መጽእ ነይሩ። እንድሕር ተታሒዙ ፖሊስ እንድሕር ሒዞሞ ግን ከም ገበነኛ እዩ ዝእሰር። ሓደ ካብቲ ዝገበርናዮ እሞ ከም ሰበለና ጃክ ብስርዓት ፖሊስያ ጌርና ሬድ ተጌራ እታ ቦታ ተታሒዛ ማለት እዩ። ተኣሲሩ፣ ኣብ ሰምበል ተኣሲሩ፣ ካብ ሰምበል ከዓ ምስ እሱራት ብሓንሳብ ወፂኡ ኣብ ጀብሃ ኣትዩ። ዳሕረይ ግን ስቲል፣ እቲ ዝለመዶ፣ ኣይገደፈን። ናብቲ ዶብ ኣብ ዶብ ሱዳን ምስ ከደ ከዓ ካብ ርብዳ ሓሚሙ ከይዱ እዚ ባንጎ ወዲ ባንጎ ጀሚሩ ነይሩ። ስለዚ ኣይንገርን እዩ እቲ ነቶም ካልኦት ተራ ኣይንገርን፣ ብምስጢር እኮ እዩ። እወ። ዝማረኽዎም ብሙዚቀኛታት፣ ብገለታት፣ እዞም፣ ነንበይኑ፣ ስልቲ ነይርዎም። እንደገና፣ ብፍላይ፣ ካብ ቃኘው ስቴሽን ዝመፁ ጸለምቲ ነይሮም ኣብ ፈቐዶ ፓርቲ ዝካፈሉ፣ ብካኒስተር ገዚፍ ሒዞሞ መፁ፣ ጠጠቕሊልካ ምስታይ ዝነበረሉ ነይሩ። እቶም ኣንጻሩ ነብል ነበርና ከዓ ንኽዕዎን ንድርብየሎምን ነርና። ብዙሕ ነገር እዩ። እታ ዝበልካያ፣ እዚ ሽም ክንጠቅስ ከሎና ስነ ክንጥንቀቕ ከም ዘለና፣ ዋላ፣ እታ ጨጎራ ዝበልካያ ንሳ ኣይኮነትን ምስኣተን ነይራ። እዛ፣ እዚ ከማል ዝነገረካ እያ፣ ነይራ ምስኣተን። ካብ ደቂ ሓረጎት ኣይነበራን። ደቂ ሓረጎት ኣይነበረን። ጨጎራ ተኣሲራ ነይራ፣ ፈልጥ እምበር ኣነ ጸቢቐ። ኖ፣ ኖ፣ ጨጎራ ኣይኮነን። ጨጎራ ዓባይ እያ። እዚኣ ኖ፣ ኣልማዝ ታደለሽ ዓባይ። እወ፣ ግን እዛ ኣልማዝ ዝብላ ዘሎ ሜቢ መወዳእታ ናይ ኩሎም እዮም። ኦኬ። እዚ ቁሩብ ሓደ ጻዕዳ ነይሩ፣ እዚ፣ ጥልያን ሞተር ሳይክል ገይሩ፣ ነስመራ ደጽምዋ ዝነበሩ። ኩሎም ካልኦት ኣሕዋታ ኣደብ ዘለዎም፣ ገዛ እዮም እትዮም ገዛ ነይሮም። በዓል ኣብርሀት ምሳና ኣመሃራን እዮም። መጽሓፍ ግን፣ ዋላ ሓንቲ ሕማቕ ክሳይ የብላን። ኣብ ስፖርትን ኣብ ጸወታን ጥራሕ ተዘይኮይኑ። ስለዚ እቲ ግን እቶም ዘታልሉ ንደቂ ሃብታማት ኣይገድፉ፣ ንደቂ፣ በቃ ንዝተምሃሩ ከኽፍእዎ ደይ መደልካ ንዕኡ ጥራሕ ኣንደርካቨር ዘዋፍሩ ነይሮም እዮም። እቲ ታርጌት ኣብ ተምሃሮት እዩ ነይሩ። እዎ፣ ብፍላይ ንፉዓት ተምሃሮ። ያ። ያ፣ ብኸምኡ ዝተደርበዩ ኣለዉ እዮም። ድሓረይ ካብ ኣዲስ ኣበባ ከዓኒ LSD እንኮላ ይመጽእ ነይሩ ማለት እዩ። ስለዚ እቲ ፖሊስ እንዳረኣይዎም ሬድ ክገብሮም፣ እዎ፣ ኣይፈልጡን እዮም ፖሊስ። ስርሖም እዮም ዝሰርሑ ዘለዉ ወይ ፊናንሳ። እቲ ዝግበር ዘሎ ግን ብምስጢር እዩ። ያ። ንሳ ክምላኣልኩም ኢለ እየ። ኦራይት። ኦኬ። ቴንክ ዩ ሕድራይ። ኦኬ፣ ኣብዚኣ ናይ ሓሽሽ ወዲ ሓሽሽ ክንሰግራ፣ ዓሊ ዓንተር ስቲል ኣብ ኣስመራ ኣለኻ። ኣብ ሰዓት እዚ ፊናንሳ እዋ። ተቖጺርካ፣ ከም ፊናንሳ መጠንካ ብዙሕ ታሪኻት ኣዘንቲኻልና፣ ከም ስሩዕ ናይ ጀብሃ ኮንካ። ስቲል ካብዚ ንላዕሊ ከም ስሩዕ ናይ ጀብሃ ኮንካ፣ ገና፣ ክትፈልየን ዘለካ፣ ደባይ ተዋጋኢ፣ ስሩዕ ተጋዳላይ ሰለስተ ዝተፈላለያ እየን። ክሳብ ሕጂ ብናተይ ኣረዳድኣ ስሩዕ ናይ ጀብሃ ኢኻ ዘለኻ። ሓቀይ ድየ ተጋግየ ኣለኹ? ጽቡቕ ኣለኻ። ከም ፈዳይን ከ፣ ጽቡቕ ኣለኻ። ሕራይ፣ ከም ፈዳይን ከ ኣብ ውሽጢ ኣስመራ ብረት ዝዓጠቅካሉ ግዜ ኣሎ ድዩ? ኖ። የለን። ኦኬ፣ ከም ስሩዕ ኢኻ ዘለኻ። ሕጂ ቀጽል፣ ሰፊሕ እዩ ዘለኒ፣ ክቕጽሎ እየ ዝበልካ ቀጽሎ። ብረት ኣለና፣ ወራይ። መቸም እታ ብረት ዘላትካ ንምሳኻ ናይ ኢትዮጵያ እያ። ሓንሳእ። እታ ብረት ምሳኻ ዘላ ግን ናይ ኢትዮጵያ እያ። ኦኬ፣ እሞ ዝብለካ ሕራይ። ያ። ኦኬ። ሕጂ እንታይ ኣሎ መሲልካ? ሓንቲ ሓርበኛ ብጸይቲ የገለጽኳ ክሓልፍ ኣይደለን። እዚኣ ጽገ ትበሃል። ዋና ባር ሹገር፣ ኣብ ዕዳጋ ሓሙስ። ባና እንታይ? ባር እንታይ? ሹገር። ኦኬ። ሹገር። ኦራይት። ሹገር ዕዳጋ ሓሙስ። እንዳ ከተሪና እያ ነይራ። ደሓር ስዒባ ጥቓ ካርቼሊ ከይዳ፣ ጥቓ ኢስላምያ ከይዳ። ኣብ ጥቓ ኢስላምያ ነይራ። እዛ ሰብ እዚኣ ብጾትና ከም በዓል ሳልሕ በላይ ኣብኡ እዩ ዝኣቱ ነይሩ መብዛሕትኡ። ኣብኡ እዩ ዝወጽእ ነይሩ ገለ ስራሓት ክህልዎ ከሎ። ሓደ ግዜ ጻይ ኣብርሃም ተራኺብና፣ ወዲ ዓሊ ሳልሕ ካብ እንዳ ጽገ ክብገስ ስለ ዝኾነ ተኸታተሎ ይብለኒ። ሰዓቱን መዓልቱን ነጊሩኒ። ምኽንያቱ ገለ CID ከም በዓል ኣማረ ወደባበራ፣ ከም በዓል ሰርጀንት ጋይም ናብቲ ቦታታት ይፋናተዉ ነይሮም። ኣብቲ ዝተባህለ ግዜ ንጽገ ኣብቲ ጥቓኣ ዘሎ ካንቸሎ ከም ዘለኹ ነጊረያ፣ ከምኡ ንሳልሕ ነጊረዮ። ኣብ ዕዳጋ ሓሙስ። ሳልሕ ኣብ ካንቸሎ ሓሊፉ ናብቲ ቦታ፣ ድሕሪ ባር እዩ እቲ ገዛ ኣብ ካንቸሎ ዓጢቑ ክወጽእ ምስ ኣተወ፣ ገለ ሰባት ነይሮም ኣብቲ ባር ኩሉ ግዜ ዝሰትዩ። ኣነ ሕጂ ኣስማቶም መምጻእክዎ እውን ነይረ ኣብዚ። ንገለ ሰባት ኣለዉ፣ ብጾትና ተቓለስቲ፣ ናቶም ቤተሰብ። ስለዚ ክንክፎም ኣይደልን እየ። እዞም ሰባት እዚኦም ወሪዮም፣ ንሕና ብዙሕ መስተ እንዳሰተና ኣብዚ፣ ብዙሕ ገንዘብ እንዳጥፋእናስ፣ ንዓና ውሽጢ ገዛ ዘየእተወትና፣ ነዞም ንኣሽቱ ቆልዑ ዋላታት ውሽጢ ገዛ ኣእትያቶም። ሕጂ እዚ ወዲ ክወጽእ ከሎ ክንወቕዖ ኢና ይብሉ። ሳልሕ ምሹጥ እዩ፣ ርእዩ ክዳውንቱ ብዕድመ መሰታ እዩ እንተዘይዓብዩኒ። ንዓይ እውን ዘመደይ እዩ። ዘመደይ እዩ፣ ዓሰበይ እዩ እንተዘይዓብዩኒ። ግን ንእሽተይ እዩ ዝመስል። ኩሎም ፈልጥዎ እዮም፣ በዓል ሕድራይ፣ ኩሎም ብጾትና ተጋደልቲ ፈልጥዎ እዮም። ምሹጥ እዩ፣ ስካፍ እዩ ዝገብር፣ ክዳውንቱ ጽሩይ እዩ። ምስ ረኣይዎ እዚኦም ክንወቕዖ ኢና ይብሉ። እተን ባሪሲ እንዳ ቀድሓ ከለዋ ይሰምዕኦም ክንወቕዖ ኢና ክብላ ንጽገ ይነግርኣ። ጽገ ናብ ሳልሕ ከይዳ፣ ኣንታ ሳልሕ እወ ከምዚ ይብሉ ኣለዉ በዓል እከለ። ደሓን ወዲ ዓሊ ንገሮ፣ ንገርኦ ኣብቲ ድሕሪ እንዳ ካተሪና ኣሎ። ኣሪስታ እንዳጎየት ካንቸሎ ወቒዓ፣ ከፊቶማ፣ ወዲ ዓሊ በሎ፣ ድምፂ ሰሚዐ ጎየ መፅአ። ጎየ መፅአ፣ ጽገ ትፅውዓካ ኣላ ትብለኒ ባሪስታ፣ ከይድ፣ ግን ጽገ ደሓን ዲኺ ዝብላ ኣብ እዝና። ቀስ ኢላ እዞም ሰባት ንሳልሕ ክንወቕዖ ኢና ይብሉ ኣለዉ። ክንወቕዖ ኢና ኢሎም ይዛረቡ ኣለዉ እሞ ኢላ ትነግረኒ። ደሓን ግደፍዮ ናባይ ኢለ፣ ከምዚ ሓንቲ ዘይተዛረብና፣ ኮካኮላ ጠሊበ ኣብቲ ባንኮ ጠጠው ኢለ፣ ኣነ መስተ ይሰትን እየ። ኮካኮላ ጠሊበ ጠጠው ኢለ፣ እዛ ሽጉጥ ካብ ጎነይ ኣውፂኤ ኣብዚ ባንኮ ይወቕዓ። ኩሉ ሰብ ኣብኡ ዝነበረ ይሽምብር። ይብሎም፣ ሽጉጥ ብኢደይ ሒዘያ ከም ብሓድሽ። ሕጂ ትወፁ ካብዚ፣ ተተኹሞ ከፊልኩም ትወፁ። ዝብል ሰብ ሰንቢዳ ነበሩ ሰባት ገንዘቦም ካሳ ከፊሎም ይወፁ ከዱ። ቦታ ኣብቲ ቦታ ፋት ይትርፍ፣ ናጻ ትርፍ ማለት እዩ። ኣብዚ ሰዓት እዚ ሳልሕ ይወፅእ። ሳልሕ ዝነበሮ ጉዳይ መልእኽቲ፣ ምስ ብጾቱ እዩ። ኣነ ብዙሕ ምሕታት ኣይፈቱን እየ፣ ግን ብሽክለታ ኣጓራቢተ ኣብቲ ቦታ በፂሖ። ኣብቲ ቦታ በፂሐዮ፣ ኪድ ቀሪበ እየ በፂሐ ቦታ እዩ ዝብለኒ ሳልሕ። ኣነ ብሽክለታ ሒዘ ይምለስ ማለት እዩ። እሞ ስለዚ እስኻ ደኣ ንእሽተይ ዓረጅ እንዲኻ ኮይንካ ነርካ ናብ ኣስመራ ማለት እዩ። ካብኡ ዳርጋ ከምኡ ኢና ነርና። እቶም ዝፈልጡኒ ደቂ ኣስመራ ጸቢቖም ይፈልጡ እዮም። ኣነ መጨረሻ እኮ ኣብ መጨረሻ ቅድሚ ሜዳ ምውፀአይ ክብረዝጊ ዓርከቦ እዩ ዓረጅ። እንታይ ወዲ ርጭነ ኸዓ ኣብ ሓምሻይ ክፍሊ ናይ ስፖርት ምሂሩኒ እዩ ጎዳይፍ። ናይ ፈልጥን እዩ። ክልቲኦም እዚኦም ኣዕሩኽተይ ነይሮም መጨረሻ ኣነ ቅድሚ ሜዳ ምውፀአይ። ገብረዝጊ ዓርከቦ እዩ ኢለካ። ያ፣ ያ። ኢሉ ምስ ገብረዝጊ እየ ተዓራሪኸ ነይረ መጨረሻ ቅድሚ ሜዳ ምውፀአይ። ዝፈትወኒ ጉዲ ነይሩ፣ ብሓንሳብ ኢና ነይርና። ወፁ ከለኹ ከማን ሓደ ካብቶም ዝነበርኮ ወፃ ኣለኹ ኢለን ገብረዝጊ እየ። ኦኬ። ስለዚ ከምዚ ጌርና ኣነ ስርሑ ፈፂሙ ማለት እዩ። ሓደ ግዜ ቆፀራ ጌርና እውን በዓል ሳልሕ ላይ፣ ኣለም ኪዳነ፣ ኣብርሃም ተኽለ፣ ወዲ ቃስማይ ምስኦም ነይሩ። ተራኺብና። ተራኺብና ከምኡ ምስ በልና ኣብ ምዝርራብ ምስ ኣተና እንታይ ከም ዝብሉኒ ጠፊእዎም። ኣነ ደስ ኣይበለንን። ምኽንያቱ ኩሎም ነንሕዶም ይጠማመቱ ነይሮም። እንታይ ተረኺቡ? እንታይ ተረኺቡ? ትጠማመቱ ዘለኹም ሲ ደስ ኣይበለንን ኢለዮም። ኣብርሃም ተኽለ ትቕብል ኣቢሉ፣ "ዎ ሓቅኻ ኢኻ ወዲ ዓሊ። ብዛዕባ ሞኖፍሬጎ ክንሓተካ ደሊና" ይብሉኒ። ሞኖፍሬጎ ዓርክኻ እዩ እሞ፣ ንሕና ትእዛዝ መጺኡና ኣሎ፣ ንሞኖፍሬጎ ንሜዳ ከነውርዶ። እንተ ኣብዩ፣ ድሕሪ ተዋቂዑ ወቂዑኩም፣ ኣቲ ገይሩልኩም ከኣ ስጉምቲ ውሰዱሉ ተባሂልና ኢና። ሕጂ ጽባሕ ሰንበት እንዳ ወዲ ዓይባይ ቆጸራ ስለ ዘለኩም፣ ንስኻ ሞኖፍሬጎ፣ እቶም ዝነበሩ ምሳና ዝነበሮም ሰባት ቆጸራ፣ ንስኻ ኣይትኺድ ናብቲ ቦታ ይብሉኒ። ኣነ ሰንቢደ፣ ናይ ብሓቂ ንዓይ ሞኖፍሬጎ ዓርከይ ጥራሕ ኣይኮነን፣ ሓወይ እዩ ይብሎም። ኣብ ክንዲ ኣቐዲምኩም ንዓይ ምንጋር ዝተወድአ ኣነ ክንገር ኢለ ቆርየ። ሞኖፍሬጎ ሕማቕ ዝገብር ነይሩ እንተዝኸውን ኣነ ባዕለይ ኣይምገደፍኩን፣ ባዕለይ ምሓበርኩ። ሕጂ ግን ንሞኖፍሬጎ ዝቐትል ቅድም ንዓይ ክቐትል ኣለዎ ኢለ ብግድ ኢለ ከይድ። ጽባሕ ንጎ ኸዓ፣ ጽባሕ ሰንበት ኸዓ፣ እዛ ወዲ ዓይባ የራኽበና ኢለ ብግድ ምስ በልኩ፣ ሳልሕ በላይ ሓንሳብ ሓንሳብ ወዲ ዓሊ ኢሉ ስዕበኒ። ተመሊሰ። ሞኖፍሬጎ ሕማቕ ዝገብር እንተዝኸውን ነይሩ፣ ኣነ ባዕለይ ንምንታይ ዘይነግረኩም? እዚ እኮ ጉዳይ ሃገር እዩ። ስለዚ እዚ ንጹህ ሰብ እዩ። ኣልዕል ኣቢሎም ከጥቅዕዎ ዝደልዩ ሰባት ብሓሶት ዝሃብዎ ጸብጻብ ከየጻረኻ ስጉምቲ ስጋብ ናይ ሞት ክውሰድ ጌጋ እዩ። ስለዚ ሕጂ ኣነ ይፈልጥ እየ፣ ምሳይ ኮይኑ ዝንቀሳቐስ፣ እሱ ግን ኢትዮጵያዊ ስለ ዝኾነ ተውልዱ፣ ኣነ ግን ንዓይ እንታይ ምዃነይ ይፈልጡን እዮም፣ ኤርትራዊ ምዃነይ ጥራሕ እዮም ዝፈልጡ። ኣነ ግን ኤርትራዊ ስለ ዝኾንኩ፣ ንዕኡ ከነጥቅዖ ንኽእል ኢና ተባሂሉ ዝተገብረ እዩ። ስለዚ ምናልባት እውን ንዓይ እውን ተዋሂብኩም ነይሩ ኸውን፣ ግን እንታይነተይ ስለ ዝፈልጡ፣ እታ ነገር ጠፊኣ ማለት እዩ። ስለዚ ጌጋ እዩ ምስ በልኩ፣ ኣብርሃም ተኽለ፣ ኣለም ኪዳነ ይብሉኒ። ንስኻ ሕጂ ዝኾነ መንገዲ ጌርካ ሰንበት ኣብ እንዳ ወዲ ዓይባይ ከም ዘይመጽእ ግበሮ ንሞኖፍሬጎ። ንሕና እቲ ጉዳይ ኣብቲ እንዳ ወዲ ዓይባይ ኬድና ከም ዘይመጸ ፍሬጎ ጸብጻብና ክነሕልፍ ኢና። ብድሕሪኡ ግን እቲ ጉዳይ ክነጻርዮ ኢና። ጉዳይ ሓቁ ክነትሕዞ ኢና፣ ክጻረ እዩ። ወብዛዕባኡ ትፈልጦ ጉዳይ ኩሉ ከኣ ትገልጸልና ተባሂሉ፣ ኣነ እቲ ኩሉ ኩነታት ገሊጸሎም፣ ብሓባር ኣምሲና ተፈላለና ማለት እዩ። ጽቡቕ ተፈላለና። ኣነ ንፍሬጎ ረኺበ፣ ስማዕ ፍሬጎ፣ ሰንበት እንዳ ወዲ ዓይባይ ኣይክንከይድን ኢና፣ ደስ ኣይበለንን። ንቀይሮ ቆጸራና። ወይ ኣብ ማትኣ ነምሲ፣ ወይ እውን ማኪና ካብ ዓብዱልከሪም ተኻሪና፣ ደቀምሓረ ናይ ሓባር ነፋሲት ጂሮ ጌርና ንምጻእ ይብሎ። ላ ኸላስ፣ እንድሕሪ ዘይትደሊ፣ ዘኮ ንሕና ማትኣ ንወዓል ኢሉኒ፣ ተሰማሚዕና ኣብ ማትኣ ውዒልና ማለት እዩ። እቲ ዝተባህለ ኩሉ ክረአ ቀኒዩ፣ ሓሶት ምዃኑ ተረጋጊጹ፣ እቶም ሓሰውቲ እውን ተፈሊጦም፣ ተታሒዞም፣ ንሜዳ ተኣሲሮም ወጺኦም። እዚ ኣሎ። ከምዚ ጌርና ኣድሒኑ ማለት እዩ ብነግረጎ። እቲ ኣቐዲሙ ብሕድራይ ዝበሎ ግን ብዛዕባ ናይ ሓሺሽ ኣብ ውሽጢ ስራሕ ልክዕ ሓቁ እዩ። ብመተማ ብጎንደር ገይሩ ኣስመራ ዝኣቱ ዝነበረ ነጋዶ እንተዘይ ኣቋሪጦም ኣብ ቦታኦም ከይድና ክቕተሉ ምዃኖም ዝተላእኾም፣ እቲ ዝመጾ ዝነበረ ብወገን ናይ ሑመራ ጠጠው ኢሉ። ስለዚ ሃገራዊ ቃልስና ሃገራዊ ቃልሰይ እንዳሰራሕኩ ምስ ብጾተይ ኮይነ ብጣዕሚ እቲ ወተሃደር ኮይንካ ቃልሲ ምቅላስ ዓቢ ሓገዝ ኮይኑ እዩ። እቲ ኩሉ ስራሕ ዝነበረ ዘርዚርካ ትዛረበሉ እንተኮይንካ ናይ 52 ዓመት ቃልሲ ንክትዛረበሉን ክትገልጾን ዓመታት ተዛሪብካ ክውዳእ እውን ኣይክእልን እዩ እሞ ትንክፍ ትንክፍ ኣቢለ ክሓልፎ መሪጸ። ከምቲ ዝበልክዎ ኣቐዲመ ከምኡ እውን ህዝባዊ ግንባር እውን ትሰርዕ ነይራ ኣባላት ትምዝግብ ስለ ዝነበረት እቶም ኣባላት ህዝባዊ ግንባር ዝስርዑ ዝነበሩን ግን ንናይ ተጋድሎ ሓርነት ኤርትራ ኣባላት ኣሕሊፎም ምሃብን ምጥቋምን ስለ ዝነበረ ኣብ ፊናንስ ፖሊስ ሓደ ዓንዶም መለስ ዝበሃል ወዲ ዓዲ ኮሎም ፊናንሳ ንሓደ ሞት ኣለቃ በርሀ ገብሩ ዝበሃል ትግራዋይ ምሳና ዝሰርሕ ኣብ ፊናንሳ ኣስመራ ዝዓበየ ወዲ ዓሊ ፈዳይን ናይ ጀብሃ እዩ ዝሰርሕ ብለይቲ ኢሉ ነጊርዎ። ምእንቲ ከትሕዘኒ ብኣጋጣሚ ኣነ ናብ ቤት ጽሕፈት እንዳኸድኩ ከለኹ ሞት ኣለቃ በርሀ ገብሩ ርእዩኒ ቤት ጽሕፈት ክኣቱ ይጽውዓኒ። ንዓማ ንዓማ መልሓሱ ጽሩይ ኣይኮነን ነይሩ። ትግርኛ ናይ ኣስመራ ኣይኮነን ነይሩ። ዓብዪ ኣብ ኣስመራ ንዓማ ንዓማ ወዲ ዓሊ ኣታ ርጉም ዓሳውርታ ፈሊጥናካማ ሎሙስ ንቐትሪ ምሳና እማ ለይቲ ምስ ጀብሃ ኢኻ ትሰርሕ ኢሉ ይዛረብ። ኣብቲ ሰዓትቲ ኣነ ብቅጽበት እንታይ ከም ዘተስኣኒ ከማን ኣይፈልጥን። ከም ገለ ተሰሚዑኒ እንተ ደኣ ኪክሚክ ኢለ ክጠፍእ ምዃነይ ኣብኡ ከለኹ ተረዲእኒ። ካብ ጎነይ ሽጉጥ ኣውጺኤ ይጎዮ። ዓው ኢለ እንዳፈከርኩ ኸኣ እሱ ይሃድም፣ ኣነ ይጎዮ። ኣነ እቲ ፈኸራ ናተይ ከውጽኣኒ ዝኽእል ዓሽከር ኣባ ጠቕልል፣ ዓሽከር ጃንሆይ፣ ናይ ሰማይ ዘይነውሓኒ፣ ዘይ መሬት ዘይገፍሓኒ መፂነክ ወዲ ዓሊ የማይ እናቃነት ጠላት ኣቂ ወዲ ዓሊ ደም ዝራሩ እንዳበልኩ እንዳፈኮርኩ ኩልዎም ቤት ፅሕፈት ወፂኦም ወተሃደራት ግደፍ ግደፍ ኮይኑ ምሕዙና ማለት እዩ። ንርእሱ ሰንቢዱ ትሞት ኣለካ። ግን ንዓይ ኣነ ኣብኡ ከም ጠጠው ምስ በልና፣ ንምንታይ ጀብሃ ትብለኒ? ኣሰላማይ ስለ ዝኾንኩ ጀብሃ ክትብለኒ ኣይቋረፅኩን ዓው ኢለ። ምኽንያቱ ናፃ ከም ዝኾንኩ ከመስክር ደልየ። ብዙሕ ዘረባታት ተዛሪበ። ሽዑ ሓለቓይ ናተይ ሻለቃ ተስፋይ ጎኙ ዝበሃል እዩ ነይሩ፣ ኣምሓራይ። ብጣዕሚ ከዓ ምሳይ ፅቡቕ እዩ። ምኽንያቱ ብዙሕ ስራሕ ንሰርሕ ነርና። ካብቶም ናይ ግዜ መንግስቱ ነዋይ ምንቅስቃስ ከሎ መንእሰይ ተንቀሳቃሳይ ዝነበረ እዩ። ብጣዕሚ ድማ ዲሞክራሲያዊ ሰብ እዩ ነይሩ። ንክልቴና ኣብ ቤት ፅሕፈቱ እቲ ፀዊዑ ኣዘራሪቡ ኣባሂሉ ዓሪቑ ኣፋኒና ኣተሲእና ማለት እዩ። ድሕሪ እዚ ናይ ለይቲ ስራሕ ተፀዊዐ፣ ናይ ለይቲ ኣብ ስራሕ ክከታተል ሓዲረ ካንበበሎ ንጎ ወጋሕታ ንገዛ መፅእ ማለት እዩ ናብ ስድራይ። ኣነ ሽዑ ስኳፕል እየ፣ ሲንግል እየ። ገዛ መፅእ ግን መልእክቲ ሰደሎ ቤት ስራሕ ከም ዘለኹ ክሓትር ከለኹ። ድሕሪ እዚ ስድራ ቤት ኣደይን ኣቦይን ንጎ ምስ ኣተኹ እሲኦም ኮፍ ኢሎም ዝፀንሑ ኣብ ገዛ ኣሕዋተይ ኩላ ኮፍ ኢሎም። ኣነ ከምዚ ሓዘን ዝተረኽበ ኣብ ገዛ መሲሉኒ ሰንቢደ፣ እንታይ ኮይንኩም ደሓን ዲኹም ይብሎም ማለት እዩ። ሓደ ሓወይ ይብለኒ፣ ሕጂ ኣብ ሆላንድ ኣሎ፣ ናስር ዓሊ፣ ስዉእ ናስር ዓሊ ማለት እዩ። ናብ ሻዕብያ ከይዱ ይብለኒ። ኣነ ኣብኡ ከለኹ ብሽክለታይ ሒዘ ተመሊሰ፣ ምስኡ ከዓ ስሌማን ኑር ሁሴን ዝበሃል ጎረቤትና ዓርኩ፣ ምስኡ ደቂ 12 ዓመት እዩ ዕድሞም ኣብቲ እዋን እዩ። እሞ ስሌማን ኑር ሁሴን ትፈልጥዎ ኢኹም፣ ዓዱ ጉሪታት እዩ ዝበሃል ሓማሴን። ዓዱ ስለ ዝኸይድ ምስ ስድርኡ ኣብ ወርሒ ገለ ሻዕብያ ኣብኡ ስለ ዝረኸቦም፣ ስለ ዝሪኦም እዩ ንሓወይ ሒዝዎ ከይዱ ማለት እዩ። እዚ ሰብዚ ሕጂ ኣብ ዓዲ እንግሊዝ ይርከብ፣ ቆንስል ናይ መንግስቲ ኤርትራ ማለት እዩ፣ ናይ ህግደፍ። ስሌማን ኑር ሁሴን ክልቲኦም ይኸዱ ማለት እዩ። ኣነ ኣብ ሎንዶን ኣሎ። ከይደ ብሽክለታ ኣልዒለ ብጉያ እምባደሮ በፂሐ። እምባደሮ ምስ በፃሕኹ ሓደ ሰብ ዝፈልጦ ወዲ እምባደሮ እንዳ ባራቶሎ ዝሰርሕ ይረክብ ኣብ መንገዲ። ወዲ ዓሊ ናበይ ደኣ ትኸይድ? ምስ በለኒ፣ ያኺ ስራሕ ኣለኒ፣ ሻዕብያ ኣበይ ኣለዉ? ሓይልታት ናይ ሻዕብያ ኣብዚ ኣበይ ኣለዋ? ይብሎ ማለት እዩ። ገለ ይብለኒ፣ ኣብ ኳዜን ተኸድካ ጥራሕ ኢኻ ትረኽቦ ኢሉ መንገዲ ንኳዜን ከይድ ኣነ ጉዕዝ ብሽክለታይ ገይረ ጎይ ንኳዜን። ኣብቲ ቦታ ኳዜን ምስ በፃሕኹ ሰብ ሓቲተ ብሽክለታይ ኣፀጊዐ ይብሉኒ፣ ኣብታ ጎቦ እቲኣ ኣለዉ መራሕቲ ናይ ሻዕብያ። ኣብቲ ጎቦ ምስ ኣርኣዩኒ ከይደ መን ይረኽቦ? እብራሂም ዓፋ። ምስ እብራሂም ዓፋ ተራኺብና፣ ሰላም ተባሂልና፣ ምኽንያቱ ብወዲ ሃይለ ገይሩ ተፋሊጥና ነይርና። ተራኺብና፣ ከመይ እንታይ ደኣ ዓርክኻ ደሊኻ ብለኒ፣ እወ ወልደንኪኤል ደልየ ኣለኹ ወዲ ሃይለ ይብሎ። ሬድዮ ገይሩ ይፅውዖም ቀረባ ነይሩ። ወዲ ሃይለ ይመጽእ። ወዲ ሃይለ መጺኡ ይብለኒ፣ እንዳሰሓቐ፣ መምጽኢኻ ይፈልጦ እየ፣ ሓውኻ ደሊኻ ኢኻ መጺእኻ ይብለኒ። እወ፣ ደሓን፣ ሓውኻ ኣስማቶም ሓተትናዮም፣ ወዲ ዓሊ ዓንተር ምዃኑ ፈሊጠ፣ ግን ኣዮ ዓሊ ክበኣሰና ኢለ መሊስናዮም ኢና። ኣብ ገዛ ክጸንሓካ እዩ ይብለኒ። ኣብኡ ሻሂ ኣምጺኦምለይ፣ ኣይቆረስኩን ነይረ። ሻሂ ቅጫ ተረኺቡ፣ በሊዕና፣ ኣዕሊልና፣ እንዳተጻወትና፣ ምስ ወዲ ሃይለ፣ ምስ እብራሂም ዓፋ፣ ዋርድያ ይወርድ ካብ ላዕሊ፣ ካብ ታባ፣ ናብ እብራሂም ዓፋ ይብሎ፣ መካይን ይመጻ ኣለዋ ናይ ኮማንድስ፣ ኣብ ማዕዶ ርእየን። ብሚኒኮሎ ርእይዎ፣ እቲ ተጋዳላይ ይነግሮ፣ እብራሂም ዓፋ ተጋዳላይ ሰዲዱ ኣብ ጎልጎል ነይሮም። ኣነ ሕጂ እዚ ምስ ሰማዕኩ ውግእ ክጅመር እዩ ጥራሕ እየ ዝብል ዘለኹ ሰንቢደ። ምክንያቱ ውግእ ኢለ ኣይመጻኹን። ይብሎ ንወተሃደር ልኢኹ ኣብቲ ጎልጎል ከኣ ዳርጋ ሓይሊ ዝቐርቡ ማለት እዩ፣ ጋንታን ገለን ጋንታን ፈረቓን ይኾኑ ተጋደልቲ። ቻኪ ኩዕሶ ገለ መለ ጻወቱ ነይሮም። ጎልጎል ገፊሕ ነይሩ። እቶም ተጋደልቲ ይብሎም፣ ኣልጉሱሎም፣ ኣሕልፍዎም፣ ኣልጉሱሎም፣ ኣይተበሉና፣ ኣይተዋርዱና፣ ኣርሕቕዎም ይብል እብራሂም ዓፋ። ተጋዳላይ ከይዱ ክነግሮም። እተን ማካይን ሓሙሽተ ድየን ሽዱሽተ እየን ሰራዊት ጽዒነን ይመጻ። እቶም ተጋደልቲ ግን ወላ ዝዕጠቕ ወላ ብረት ዝሕዝ ገለ መለ የለን። መጺኦም ወዲ በርሀ፣ ወዲ ተወልደ፣ ወዲ ብርሃነ፣ ወዲ ኩሶ ኢሎም ይስሕቁ፣ ይጻወቱ፣ ብማዕዶ ማዕዶ ሰላም ሰላም ይበሃሃሉ። እተን መካይን ይሓልፋ። ኣነ ሕጂ ሰንቢደ ገሪሙኒ። ዝዛረቦ ግን የብለይን። ትም ኢለ ዘለኹ። ገና ሰንቢደ ጥራሕ ዘለኹ። ግን ገሪሙኒ። ኮማንዶስ እውን፣ ደሓር ከምቲ ዝሰማዕክዎ፣ ዓዲ ሻኻቶ፣ በሌዛዶ ኣብቲ ቦታታት ሓደ ሓይሊ ናይ ኮማንዶስ ነይሩ፣ ናይ መንግስቲ ገለ ነይሩ፣ ሰራሕተኛታት ኣብኡ፣ ንዕኡ ደሞዝ ክኸፍሉ ከም ዝመጹ፣ ደሞዝ ሒዞም ደሞዝ ክኸፍሉ ምዃኖም ከም ዝመጹ ፈሊጥና ማለት እዩ። እምበር ክዋግኡ ኣይኮነን መጺኦም። ኦኬ። ላላ፣ ደሞዝ ክኸፍሉ መጺኦም ከም ዝሰማዕክዎ ድሒሩ እየ ዝሰምዖ ማለት እዩ። ምስ ኮማንዶስ ደሓር እንታይ ዘኪረ ብኡ ከለኹ፣ እቲ ሰሎሙን ወልደማርያም ኣብ ኣስመራ ዝበለኒ ዘረባ ትዝ ኢሉ መጺእኒ። ትዝ ኢሉ መጺእኒ። ካብዚ ቀጺለ ኣነ ወልደንኪኤል ሃይለ፣ ኣይ ሓወይ እዩ፣ ወዲ ሃይለ ከም ድላየይ ክዛረቦ ይኽእል እየ፣ ዘሰክፈኒ ነገር የለን። ወዲ ሃይለ ይብሎ። እንታይ እየ ዝርኢ ዘለኹ ደኣ? ወዲ ዓሊ ሱቕ በል፣ ካብ ዓቕምና ንላዕሊ እዩ፣ ርኢኻ ከም ዘይረኣኻ ይብለኒ ማለት እዩ። ርእየ ከም ዘይረኣኹ ተመሊሰ። ገዛ ምስ ኣተኻ ኣሕዋትካ ጸኒሖም፣ ሓውኻ ጸኒሑካ ዶ? እወ፣ ተመሊሰ ገዛ ሓወይ ረኺበዮ፣ ቆርየሉ፣ ተዘራሪብና፣ ንእሽተይ ወዲ 12 ዓመት ግን ኣነ ኣይጸናሕኩን። ደሓር ክምልኦ እየ ናተይ፣ ዝተሓዝ ተባሂለ፣ ወጺኤ ከይደ ኣለኹ ሜዳ ማለት እዩ። ብድሕረይ ግን ንሜዳ ወጺኡ እዩ። እቲ ፓምፍሌታት የመላልስ ነይሩ ንሱ። ሰሪዖም እዮም ሰዲዶሞ። ፓምፍሌታት እንዳ ኣመላለሱ ከለዉ ንኣሽቱ ቆልዑ ኣብ ኣኽርያ ሽሙ ረሲዐዮ ነጭ ለባስ ነይሩ ብልዎ፣ ሓለቓ ነጭ ለባስ ኣብ ኣኽርያ ተታሒዞም፣ ኣኽርያ እንዳኣተዉ ፓምፍሌት ሒዞም ይመላለሱ ነይሮም። ካብ ሰሪዖሞም እዮም ተታሒዞም። ሰባት ተታሒዙ ዝረኣይዎ ንሓወይ ጎዮም ከይዶም ንገዛና ነቦይ ይነግሩ ኢሎም። ኣቦይ እንዳጎየ ይኸይድ፣ ኣኽርያ ፖሊስ ጣብያ፣ ሞት ኣለቃ መሓሪ ሰንጋል ዝበሃል እዩ ነይሩ ኣዛዚ፣ ዓርኩ እዩ። ኢ ዓሊ፣ እንታይ ኣምጺእካ እሞ? ኣታ እዚ ወደይ እንድዩ ከምዚ ኣምሰ-፣ ወድኻ እዩ ናስር ሽሙ እወ፣ ሰንቢዱ እሞ ይብልዎ መሓሪ ሰንጋል። መሓሪ ሰንጋል ነቲ ነጭ ለባስ ለሚንዎ፣ ውላድና እዩ እዚ መሓሮ፣ ናስር ሽሙ ወዲ ዓሊ፣ እዚ ሓወይ ንዓይ፣ ኣቦኡ በጃኻ ኢሉ ይልምኖ ነቲ ሓለቓ ናይ ነጭ ለባስ። ሞት ኣለቃ ንነጭ ለባስ ይልምን ኣሎ። ሕራይ፣ እንታይ ስጋብ ኤክስፖ ይኺድ፣ ክሕግዘና እዩ፣ ኣሰኪምና ኣምጺእናዮ ኢለ ከውጽኦ እየ። እመነኒ ኢሉ ንሞት ኣለቃ መሓሪ ሰንጋል ናብ ኤክስፖ ሒዞም ይወስድዎም ኩሎም። ኣብ ኤክስፖ ምስ ወሰድዎም፣ እዚ ምሳና ኣሰኪምና ኢና ኣምጺእናዮ ኢሉ ንጽባሒቱ ሓወይ ሰዲዶሞ ይብሉ። ድሕሪኡ ንሜዳ ወጺኡ 12 ዓመት ከሎ፣ ድሕሪ ናይ 18 ዓመት ቃልሲ፣ ኣብ ግንባር ጊንዳዕ፣ ኣብ እንዳ 61፣ ክፍሊ ሰራዊት 61፣ ኣብ ዝነበረ ውግእ ኣብ ማይ ጭቃ ዝተባህለ ቦታ ብጅግንነት ተሰዊኡ ዝብል ይሰምዕ ማለት እዩ። ምስኡ ከኣ ሓለፍቱ ዝነበሩ ባይናክን ወዲ መምህርን ነይሮም። ሕጂ ብጾት ኣሕዋት ክፍለ ሰራዊት 61 ብዛዕባ ናይ ናስር ወዲ ዓሊ ትፈልጥዎ ኣኻልስቱ ክትሰምዑ እንከለኹም ብዛዕባ ናይ ናስር ኣሰዋውኣ ክትሕብሩኒ ብትሕትና ይሓትት። ኦኬ፣ ናው ከምኡ እውን ከይሰገርኩ ክሓልፍ ዘይደሊ መሓመድ ሓጎስ ሚስተር ኣዝማራ ኣበይ ኣሎ? ሞይቱ እዩ፣ ሞይቱ። ሚስተር ኣዝማራ ዝነበረ ንብዙሓት ሓፂን ዝዓዩ ዝነበሩ፣ ኣነ እውን ሓፂን ዓይ ነይረ ምስኡ። ብዙሓት ሓፂን ዝዓዩ ዝነበሩ ሰባት ምሳይ ኮይኑ ኣረዲኡ ሃገርኩም ኣገልግሉ እንዳበለ ብድፍረት ክዳውንቲ ናይ ሜዳ እንዳገዝአ ኮንጎን ገዚኡ ይህብን ይሰድድን ከም ዝነበረ ንታሪክ ዝኣክል ክሕብር ይፈቱ። መሓመድ ሓጎስ ግን ብሕማም ድዩ ሞይቱ? ጅግና ብጻይኪ ሓሚሙ ሞይቱ ሰሚዐ ኣብ ኣስመራ። ከምኡ እውን ንስውእ ጅግና ብጻይ ኪዳነ ዓንደ መስቀል ቅድሚ ምውፅኡ ምሳይ ኮይኑ ብዙሕ ሰብ ዝተቓለሰን ጅግና እዩ። ከምኡ እውን ጅግና ተስፋይ ወዲ በላይ፣ ስውእ ተስፋይ ወዲ በላይ፣ ኪዳነ ዓንደ መስቀልን ንጸላኢ ኢዶም ከይሃቡ ጸረ ሻዕብያን ጸረ ደርግን እንዳተቓለሱ ኢዶም ንጸላኢ ከይሃቡ ከይተሸበሩን ኣብ ማእከል ኣስመራ ኣብ መትከሎምን ዕላማኦምን ኮይኖም ሃገራዊ መስዋእቲ ስለ ዝኸፈሉ ጀጋኑ ሓርበኛታት ተባሂሎም ታሪኾም ብክብሪ እንዳተዘከረ ክነብሩ እዮም። ድሕሪ እዚ እቲ ዝስራሕ ዝነበረ ብዙሕ እዩ። ናይ 52 ዓመት በየን ምጽሓፍ ጀሚርካ በየን ይጭረስ። ኦኬ። እቲ ናይ ከተማ ስራሓትን ቃልስን እቲ ብሜዳ ዝግበር ዝነበረ ዓወታት ተሰባብዕን ተሐጉስን ከሎ፣ እቲ ሓደ ወገን ከዓ ገለ ደስ ዘየብል መናፍሕ ዝኾነ ወረታት ክሰምዕ ከለኻ የሕዝነካ። ሓደ ግዜ ብጻይ ዓብደላ ሓሰን ናይ ኣስመራን ከባቢኣን ራይን ኣብ ኣስመራ ኣብ ገዛ ባንዳ ሓበሻ ተታሒዙ። ኣነ ምስ ሰማዕኹ ብጉያ ናብቲ ቦታ በጺሐ። ኣብ ገዛ ባንዳ ሓበሻ ኣብ እንዳ ኣደይ በኺታ ዝበሃል ገዛ እዮም ተኻርዮም ነይሮም። ሓወይ ናስር ይነግረኒ፣ ዓብደላ ሓሰን ኣብዚ ተታሒዙ ኣሎ፣ ኣብዚ ኣሎ ሒዞሞ ምስ በለኒ፣ ኣብቲ ቦታ ኣትየ በጺሐ። ዓሊ ኑር ዝበሃል ነይሩ ፈዳይን፣ ምስኡ ቅድም ዓሊ ኑር ከም ዝተታሕዘ፣ እንታይ ዓብደላ ሓሰን ክሃድም ይኽእል ነይሩ፣ ነብሱ ከውፅእ። ግን ጅግና ዓብደላ ሓሰን እቲ ናይ ከተማ ኣስመራ ናይ ብዙሓት ስሩዓት ኣስማት ዝሓዘ ሊስታ ስለ ዝነበሮ፣ ነቲ ሊስታ ክቐድድ ኣብ ገዛ ኮይኑ እንዳቀደደ እንዳንደደ ከሎ፣ ማዕጾ ቁር ዝበለ ማዕጾ እዩ ነይሩ፣ ሰይሮም ኣትዮም። እቲ ዝተረፈ ወረቓቕቲ በሊዕዎ። ኣርባዕተ CID በዓል ኣማረ ክልተ ብክልተ ኢዱ፣ ክልተ ብክልተ እግሩ ሒዞም፣ ሻምበል ባሻ ኣማረ ከዓ ብእምኒ ገይሩ ርእሱ ይፍፅፍፆ ነይሩ። ኣነ ብዓይነይ ዝረኣኽዎ እዩ። ኣማረ። ዝኩሉ ነብሱን ዓይኑን ብደም ተሸፊኑ፣ ኣዒንቱ ፈሲሱ ተባሂሉ፣ ኣብቲ ገዛውቲ ከዓ ገዛውትን ዝዓበየሉ ቦታ ስለ ዝኾነ ብዙሕ ጫውጫውን ኣውያትን ነይሩ። ኣደይ ሳሊሓ ማሕሙድ ዝበሃላ ጅግና ኣዴና ዘሊለን ንሻምበል ባሻ ኣማረ ዘባበራ ተኻሚሹ ሒዘንኦ። ሰብ እንተተማሪኹ ኣይውቃዕን እዩ፣ ኣዒንቱ ኣፍሲስኩሞ ይብላ ነይረን። ኣማረ ብወቕዐን ኢዱ ወስ ምስ ኣቢሉ ምስ ሰደደ፣ ኣነ ጎየ መጺአ ኣእዳዉ ሒዘዮ ኣብኡ ተጠማጢምና ኣነን ኣማረን። ኣማረ ወዲ ኣባበራ ወዲ ዓሊ ምሳና ዲኻ ምስ ወንበዴ ኢሉ ዝባን ጃንሆይ ዝባን ሕጊ ኢሉ ገዚዙኒ። እዛ ሰበይቲ ክትወቕዓ ደሊኻ ዘለኻ ሓትነ እያ። ሓትነ እንዳተወቕዐት ሱቕ ኢላ ኣይርእን እየ ኢለ እንዳበልኩ ምስኡ እንዳተቓለስኩ ዓብደላ ሓሰን ክህድም ብዙሕ ፈተናታት ገይረ። ግን ኣይኮነለይን። እዚ ምኽንያት ተኣሲረ ሓዲረ። ንጽባሒቱ ሓወቦይ ኣቶ ኢብራሂም መሓመድ ዝበሃል ቀልጢፉ ተጓይዩ ኣውፂኡኒ። እንተኾነ ግን ጅግና ብጻይ ዓብደላ ሓሰን ብጅግንነት ናይ ጸላኢ ዳርጋ ንሓደ ዓመት ዝኸውን ተታሒዙ። መጀመርያ ተኣሲሩ። መጀመርያ ጅግና ሃገራዊ ብቅልጽሙ ውዒቱ ምስ ብጻዩ ካልኣዩ መሓመድ ዓምር ካብሊ ኮይኖም ተንጺጎም ካብ ጸልማት ናብ ብርሃን ወጺኦም ናብ ውድቦም ተጸንቢሮም። ብጻይ ዓብደላ ሓሰን ስጋብ ሕጂ ብዘይ ድኻም ኣብ ውድቡ ይቃለስ ኣሎ። ከምኡውን ብጻየይ ሽሙ ስራጅ ሳልሕ ናርስ ዝነበረ ኣብ ኢተገመነን ሆስፒታል ዝበርትዐ ስሩዕ ስለ ዝነበረ ካብ ኢተገመነን ሆስፒታል ብዙሕ ኣፋውስ እንዳውፀኤ ብካርቶናት ይህበና ስለ ዝነበረ ብጻይ ጅግና ዓሊ ሹም እብራሂም ዝተባህለ ወዲ ኣስመራ ንሃዞሞ እንዳኸደ ንጅግና ብጻይ ተጋዳላይ ሰርጀንተ እብራሂም ባዲላ ይብጽሓሉ ነይሩ። ከምኡውን ኣብቲ ብጸላኢ ብዙሕ መቕተልትን ምንጋድን ኣብ ኩሉ ቦታታት ማለት ኣብ ከተማታትን ዝግበር ዝነበረ ብዙሕ መቕተልቲ ኣሽሓት እዮም ተቐቲሎም። ኣብ ከም ከተማ በዓል ሓሙሽተ ስድራ ቤት ኣብ ንስያም፣ ኣብ ዑና፣ ኣብ ሃዘሞ፣ ኣብ መታሕት ብዙሓት እዮም። ብዝሒ ዘይብሉ እዮም ተረሺኖምን ተቐቲሎምን። ግን መጀመርታ ኣነ ብዙሕ ሓቲተ ኣብ ከተማታት ኣብቲ ዝበዝሐ ስድራ ቤታት ሓሙሽተ ንመጀመርያ ግዜ ዝተቐትሉ ኣብ ዓዲ ቀይሕ ምዃኖም ብሓንሳብ ኣብ ዓዲ ቀይሕ ኮይኑ ረኺበዮ። ኣቦይ ዑመር ደራንካ ምስ ሰበይቶምን ምስ ሰለስተ ደቆምን ረኣዩ። እዚ ኣጋጣሚ እዚ ነቶም ኩሎም ከም ንግድን ሸቐጥን ቆጺሮም ገዛውቲ ዘካርዩ ዝነበሩ ሰባት ከም በዓል መሓመድ ቀጣዕ ዋና ቤት ሻሂ ሃጸያዊ፣ ከም በዓል ጎሹ ዝበሃልን ከም በዓል ንጉሰ ኣፍሮን ካልኦት ብዙሓትን ኣብ ብሉ ናይልን ኩልን እንዳ በዓል ታደለሽን ኣብ ጥቓ ኮመሳርያቶ ሓማሴን ኣብቲ ከባቢታት ዝነበረን ናይ ፍሬንድሊ ፓርትታት ትገብሩ ዝነበርኩም ኣነን ብጾተይን ኣዕሩኽተይን ፋሕ ነብሎ ዝነበርና ንሃገራዊ ጉዳይ ሓልዮት ሰውራዊ ቃልስና ስለ ዝነበረ እምበር ንባእስን ንሓይልኻ ምጥቃምን ከም ዘይነበረ ክሕብረኩም ይፈቱ። ድሕሪ እዚ ሞቶ ሓለቓ በርሀ ገብሩ ካብ ጠቕላይ ግዝኣት ናብ ኣስራት ካሳ ጥርዓን ኣቕሪቡ ናብ ዓጂብ ቤት ጽሕፈት ናይ CID ተመሓላሊፉ እቲ ጉዳይ ንክተሓዝ ትእዛዝ ናብ ቤት ጽሕፈት ፊናንሳ መጺኡ። ከምኡ እውን ሰርኩላር ናብ ኩሉ ቤት ጽሕፈታት ቤተ መንግስትን ብሎኮታትን ኤርፖርትን ተላኢኹ ኣብቲ ለይቲ እቲ ምስ ብጻይ ስዉእ ኣብርሃም ተኽለን ብጻይ ሳልሕ በላይን ምስኦም ኣምስየ ማለት እዩ። ክልተ መዓልቲ ዝኸውን ምስኦም ኣምሲና፣ ተሓቢእና ኣምሲና፣ ኣብ ሳልሳይ መዓልቲ ኢና ወጺና። ቅድሚ ምውጻእና ግን፣ ምሳይ በዓል ቦኽረጼን ከተማ፣ በዓል ደብረ ዓዲ ሓንስ ዝነበሮ እዩ። ገለ ሒዝዎ ዝነበረ ሸጓጉጥ ካብ ማካይን ነብርሃም ተኽለ ኣረኪብናዮ። ኣረኪብናዮ እንዳወጻና ከለና ሳልሳይ መዓልቲ ራዳር ጌርና ክዳውንቲ ናይ ወተሃደራት ተኸዲንና ብረትና ሒዝና ራዳር ናይ ኣስመራ በራዚዞ ቆሪጽና ክንሓልፍ ምስቶም ናይ ራዳር ዝነበሩ ሓለውቲ ተኹሲ ተኸፊቱ እንዳተታኾስና ብዘይ ገለ ፍርሃት ብትብዓት እናተታኾስና ብስግር ከኣ ስዉእ ዓብደልቃድር ማንጆስ እንዳተኮሰ ተቐቢሉና። ድሕሪኡ ምስ ጀጋኑ ብጾትና ስሌማን ኣባነብሮን ምስ ስዉእ ጀግና ዓርከይ ብጻየይ ኪዳነ ዓንደመስቀልን ተራኺብና። ኣብ ወገን ዓዲ ቁንጽን ወክድባን ዓዘጋን ክሳብ ዓንሰባ ዝነበራ ጋንታታት ተጸንቢርና ንብዙሕ ግዜያት እውን ኣብቲ ቦታ ዝግበር ዝነበረ ውግኣት ንዋጋእ ነይርና። ኦኬ፣ ኣብኣ ጠጠው ከብለካ ሕጂ። ሰጊርካኒ ሜዳ እንዲኻ ከይድካ። ኦልሬዲ ሕጂ ቀስ እንዳበልካ ሜዳ ባዕልኻ ኣቲኻ ግን ኣብ ባጽዕ ዝተገብረ ጉዳያት ነይሩ፣ ከም ፊናንሳ ኮንካ ኣይገለጽካዮን። ጃስት ቅድሚ ሜዳ ምእታውካ ኣብዚኣ ክንገልጽ ኢና እሞ ንሓደ ክልተ ደቂቕ ሕቶን ርእይቶን ዘለዎ ሰብ ክሳብ ኣብዛ ሕጂ ተዛሪቡላ ዘሎ ሓውና ኣቡበከር ዓሊ ደዊልኩም ሕተቱ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። ኦኬ፣ 88.1 ኬዲ ቮይስ ኦፍ ኤሽያ፣ ኣብ ላይን ኣእትየካ ዘለኹ መን ክብል? ኣብ ላይን ዘለኻ መን ክብል? ሃሎ። ኣነ ዘካርያስ። ኣይሰማዕኩኻን። ኣነ ዘካርያስ እየ፣ ሕጂ ኸ? ዘካርያስ፣ ድምፅኻ ትሑት ኣሎ። ሕጂ ኸ? ደሓን፣ ቀጽል። ኦኬ፣ ሕጂ ሰምዓኒ ኣለኻ ጽቡቕ? እወ። ኦኬ፣ ብጣዕሚ ጽቡቕ መግለጺ እዩ። ብዝኾነ ግን፣ እንታይ ክብል ደልየ፣ ኣነ መጀመርያ፣ I don't know፣ መጀመርያ ክጅምር ከለኻ እኳ ኣይነበርኩን፣ ኩሉ ክከታተሎ ጸኒሐ እየ። መጀመርያ ንሙሉእ ህዝቢ ኤርትራ ብዛዕባ እዚ ሞት ናይ ኣልኣሚን ዓብደላጢፍ ጽንዓት ሃብካ ክብሎ ደሊ ንሙሉእ ህዝቢ ኤርትራ፣ ከምኡ እውን ብፍላይ ንቤተሰቡ፣ ምክንያቱ ዓቢ ኮኾብ እዩ ወዲቕና። ኣልኣሚን ዓብደላጢፍ ንጥምረትን ንሓድነትን ህዝቢ ኤርትራ ካብ መጀመርያ ስጋብ መጨረሻ ታሪኹ ብምሉእ ህይወቱ ዝሰርሐ ሰብኣይ እዩ። ከምዚ ዓይነት ትረክቦ ኩሉ ከሎ ብዝያዳ ነቶም ከዋኽብቲ ናህና ከም በዓል ኣልኣሚን ይኹን ካልኦት ከም በዓል የማነ ይኹን ከም በዓል በረኸት መንግስተኣብ ይኹን እቶም ዓበይቲ ደረፍትና ኣቓልቦ ክንበሎም ካብ ርእስና ወጻኢ ዝዛረበ ዘለኹ ናይ በቂ ሓቂ ኣገዳሲ እዩ። ምኽንያቱ እዚኦም ልዕሊ ፖለቲካ እዮም፣ ልዕሊ ውድብ፣ ልዕሊ ፖለቲካ፣ ልዕሊ ዝኾነ ነገር እዮም። ሃገር እዮም። ሃገር ደረጃ ክንርኢ ኣለና። ኩሉ ግዜ ከኣ ንዝኽሪ ናቶም፣ ንኽብረት ናቶም ከኣኒ ኣብ ከምዚ ክርከብ ከሎ ኩሉ ግዜ ክንዝክሮም ኣገዳሲ ኮይኑ ይስምዓና። ኣነ ናይ ብሓቂ ብዙሕ ኣሰር ዝገደፈ ሰብ እዩ። ኣብ ታሪኽ ቃልሲ ሲ ብዙሕ ኣሰር ገዲፉ እዩ። ብፍላይ ነቶም ብሰብዓታት ናብ ሰውራ ዝተጸንበርና ዓብዪ ኣስተዋጽኦ ነይርዎ እዩ። ናብቲ ጎስጓሳት ይኹን ስጋብ እዚ እዋን እዚ ማለት እዩ። ንሓድነት ይኹን ዋላ ነቲ ሰውራ። ካልእ እንታይ ክብል ደልየ፣ ብጣዕሚ ጽቡቕ መግለጺ ክወሃብ ጸኒሑ። ገለ ክልተ ነገራት ኣለዋ ቁሩብ ክበርሃለይ ዝደለኹ። ሓንቲ እታ ኣብ ካርነሽም ምስ ከደ ዓሊ ዓንተር ሓዊ ንምምላስ ዘጋጠመት ዝበላ፣ ምስ ናይ መዓፋ ከሎ ከምዚ ኢሎም ኮማንዶስ ወፊሮም መጺኦም ገለ መለ ዝበላ። ምናልባሽ ኣብዚኣ ቁሩብ ኣነ እንታይ ይብል፣ ቁሩብ ዕቃበ ኣላትኒ ብኣ። ምኽንያቱ ኩሉ ግዜ፣ ኣብቲ ታሪኽ ናይ ሰውራና እንተ ደኣ ርኢና፣ ብፍላይ ኣብ ህዝባዊ ግንባር ዝግበር ዝነበረ፣ ኣነ ዝሪኦ ዝነበርኩ ሓደ ሓደ ነገራት ነይሩ። እሱ እንታይ እዩ? እንተ ደኣ ጸላኢ ተሃንዲዱ መጺኡ፣ ወይ ድማ ዓቕምኻ እንተ ደኣ ውሑድ ኮይኑ ገምጊምካ ክትገጥም ዘይትኽእል ኮንካ ምእላይ ዝበለጸ እዩ። ምኽንያቱ ቁሩብ ተኹሲ ተኩሽካ ነቲ ህዝቢ ለኪምካዮ ስለ ትኸይድ፣ ምኽንያቱ ኣምሰያ ናይቶም ሽዑ ዝሞቱ ሰባት ናብቲ ህዝቢ ስለ ዘውርዶ፣ ነቲ ህዝቢ ስለ ገዛውቲ ቃጽል ሰብ ስለ ዝቐትል፣ ምእላይ ይሓይሽ ካብ ዝብል ተበጊሶም፣ ተኣልዮምሉ ክኾኑ ክእሉ ዝብል ኣረኣእያ እዩ ዘለኒ እምበር፣ ከምዚ ፍሉይ ርክብ ከም ዘለዎም ገለ ጌርካ ምግላጽ፣ I think እዚኣ ኣነ ኣይትወሓጠለይን እያ። ከምኣ ዝበለ ሰብ እኮ የለን ዘካርያስ። ኢንሲኒዌት ኣይትግበር ባዕልኻ። ከምኣ ዝበለ ሰብ የለን። እዞም ሰባት እዚኣቶም ደሞዝ ከብፅሑ ሓልፉ ነይሮም፣ እፈልጡ ስለ ዝነበሩ፣ እሞ ከዓ ካብ ዓቕሞም ዓሊ ስለ ዝኾነ፣ እንተ ደኣ ተዋጊኦም ሰብ ክልክሙ ከም ስለ ዝፈልጡ፣ ኣሕሊፎሞም። ስለዚ ጽቡቕ ስራሕ እዮም ሰሪሖም እምበር፣ እዚኦም ከምዚኦም፣ እዚኦም ከምዚኦም ኢሉ ዝተዛረበ ሰብ የለን። ኖ፣ ኖ፣ ምኽንያቱ እንታይ መስለካ፣ ንሰሎሞን ወልደማርያም፣ ንወልደኪኤል ከምዚ ኢለ ሓቲተዮ፣ እሱ እዎ ከምኡ እዩ፣ ዋላ ሓንቲ ንገብሮ የብልናን፣ ገለ መለ ስለ ዝበለ፣ እታ ጉዳይ ቁሩብ መልክዓ ብኻልእ ተረዲኤያ ማለት እዩ ኣነ። ካልእ እታ ሓንቲ እታ ኣብ እታ ንሰሎሞን ወልደማርያም ዝብሎ ነሮ ቅድሚ ሕጂ ኣቐሪቦ ከም ዝቐረቦ ከም ተዛረቦ፣ ሰሎሞን ወልደማርያም ኣብ ሓደ ግዜ ናይ ጀብሃ ከሎ ምስ ገሊኦም ወታደራት ናይ ኮማንዶስ ኣፋሊጥዎ ነይሩ። ቧዕ እንተበሎ፣ እዚኣቶም ከኣ ናህና እዮም ኣጆኻ ኢልዎ ነይሩ። ኣይ ቲንክ ንዓ እዩ ዘኪሩ ዝኸውን ዓሊ ዓንተር። ሃይለ ወልደኪኤል ሓቲተዮ፣ ዋላ ሓንቲ ንገብሮ የብልናን ኢሉኒ ዶ ገለ ከምዚታት ዝበለ ኮይኑ ተሰሚዑኒ። ብዝኾነ ግን ደሓን እዩ። ድሕሪ ከምኣ ኮይና ብከምኣ ንረዳእ እያ ማለት እዩ። ደሓን ከብርሃ እንድዩ ሕጂ ባዕሉ። እታ ናይቲ ሓደ ሰብ ነቲ ስራሕ ኣብ ውሽጢ ከተማ ኣስመራ ዝነበረ እቶም ስሩዓት ናይ ዞባ ግንባር ይኹን ወይ ናቶም እንታይ ሽሙ ከም ዝገረሙ ጠቁሙልና ነይሮም ትብል ኣዘራርባ፣ እዚኣ እውን ንገዛእ ርእሳ ፈጺማ ኣነ ኣይቅበላን እየ። ምኽንያቱ በዓል ቫይናት ኣብ ማእከል ኣስመራ ከለዉ እዚ ሕድሪ ኣጸቢቑ ይፈልጦ እዩ፣ እቶም ፈዳይን ይፈልጡ እዮም። ኣብ ከባቢ ኣስመራ ዝግበር ዝነበረ ምንቅስቃሳት ብወገን ህዝባዊ ግንባር ይኹን ብወገን ተጋድሎ ሓርነት ኤርትራ፣ ምትሕስሳው ወይ ድማ ምጥቁቃም እንተዝህሉ ነይሩ ዋላ ሓደ ሰብ ክንቀሳቀስ ኣምዘይምኸኣለ። ምኽንያቱ ኣጸቢቖም እዮም ዝፋለጡ። ዋላ ከምቲ ዝድለ ኣይተሓጋገዙ እምበር ንሰውራ ዝምልከት ጉዳይ፣ ንሃገር ዝምልከት ጉዳይ ኣሕሊፉ ዝህብ ዝኾነ ተጋዳላይ ናይ ህዝባዊ ግንባር ይኹን ናይ ተጋድሎ ሓርነት ኤርትራ ናብ ጸላኢ ገለ ኣሎ ኢለ ኣይኣምንን እየ። ብሓባር እውን ሰሪሕና ኢና። ኣነ ይዝከረና ሓደ ግዜ ካብ ባንኪ ሓንቲ ላንድ ሮቨር ከነውፅእ ከለና ዘኣሕፈሮም ነይሩ፣ ሒዙና ምሳና ነይሩ። በዓል ኣብርሃም ተኽለ ኣውፂኦማ ተቐቢልና ንሕና ሓንቲ መስርዕ ህዝባዊ ግንባር ምስ ወፃእና ረኺቦምና፣ ንምንታይ ደኣ በዚኣ ገርኩም መብራህቲ ገዲፍኩም ክትወፁ ጸጊዕኩምልና፣ ሓንቲ መሕለፊት ነይራትና፣ ሕጂ እዚኣ ክዓጽውዋ እዮም፣ ንምንታይ ከምኡ ገርኩም ኢሎም ምሳና ኮርዮም ተዘራሪቦም፣ ንኡ ዝገበርዎ ነገር ግን ዋላ ሓንቲ የለን። ኦኬ። ሕጂ ሓንቲ ንምምጻእ ሕጂ፣ ኣሕጽሮ፣ ምኽንያቱ ግዜ ትኣክል ኣላ፣ ንዑ መብርሂ ክንህቦ። ሰብ እንታይ ይኹን ተደይ መስለካኒ፣ ሓደ ዓንተር ብፍርቁ እቲ ሰብ እቲ ምናልባት ሰላይ ክኸውን ይኽእል ወይ ሓሳዊ ክኸውን ይኽእል። ብዙሓት ኤርትራውያን ነይሮም፣ ዳብል ጆክ ዝጫወቱ ነይሮም፣ ሓደ ነገር ክኸውን ይኽእል እዩ። ግን ብደረጃ ፈዳይን ወይ ብደረጃ ውድብ ከምዚ ዓይነት ስራሕ ዝስራሕ ኣይነበረን። ዝስራሕ ነይሩ እንተትኸውን ስድሪ ከማን ኣምዘይምኸድና። ኦኬ፣ ዓሊ ዓንተር፣ ከም ፍሉጥ መቸስ እዚ፣ ሓደ ሓደ ነገራት ክህሉ ይኽእል እንዲ መንጎ ብውልቀ ሰባት ዝግበር፣ ግን እቲ ውልቀ ሰብ ከኣ ናይ ሻዕብያ ተኾይኑ ነታ ሻዕብያ ካብኡ ከለኻ ትብል፣ ናይ ጀብሃ ተኾይኑ ካብኡ ከለኻ ንጀብሃ ኢኻ ትኹንን ማለት እዩ። እስከ ቁሩብ ሓንሳእ እሞ ተጸበየና፣ ካብ ዓዲ ዓረብ ከ እዩ ኸዓ። ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ኣዝማድካ ደቂ ዓዲ ዓረብ እዮም ኣብ ናይ ኢድና ድውሉ፣ ካብ እንዳ ሬድዮ ደውሎም ንድውል ኣለና እንዳበሉ። ኦኬ፣ ካብዛ ሕጂ ዘካርያስ ክብላ ዝጸንሐ፣ ማለትሲ ከም ፈዳይን መጠንሲ ሓንቲ ውድበ ነቲ ሓደ ወዲ ኣሕሊፋ ኣይትህብን እያ። እዚ ከም ዝኣመሰለ ቃል ንዓይ ኣይዋሕጠለይን እዩ። ኣብታ ግዜ እቲኣሲ ሓደ ናይ ህዝባዊ ግንባር ኣሕሊፉ ሂቡና ገለ ኢልካ ነርካ እብለካ ኣሎ። ከመይ እያ ርእይቶኻ ብዛዕባ እዚኣ? እወ፣ ኣነ ርእይቶ ኣይኮነን። ኣነ ርእይቶ ክኸውን ክዛረብ ዘለኹ፣ ዝነበርክዎ ዝረኣኽዎ እየ ዝገልጽ ዘለኹ። ሓደ ኦኬ። ቀዳማይ፣ ህዝባዊ ግንባር ዓይ ኣሕዋተይ እዮም። ኣቐዲም ግዜ ሓዊ ገሊጸ፣ ሓወይ ድሕሪ 18 ዓመት ኣብኡ ከም ዝተሰወየ። ዓይ ኣሕዋተይ እዮም፣ ፈተውተይ እዮም፣ ኣዕሩኽተይ እዮም፣ ደቂ ዓደይ እዮም። ካብ ጎተማላ ኣይመጹን ህዝባዊ ግንባር። እቲ ዝተረኣየን ዝነበርክዎን ክዛረብ ግን መሰለይ እዩ። ከምዝባ፣ ከምዝባ ክብል ዘካርያስ፣ ዘካርያስ ናቱ ጉዳይ ደኣ ይሓልል፣ ኮሜንት ይግበር እምበር፣ ኣነ ዝረኣኽዎ ኣይረኣኻዮን ኢሉ ዓይነይ ኣየዕውረኒ። ኣነ ርእየ፣ ኩዕሶ ፃወቱ ነይሮም፣ ሻኩ ፃወቱ ነይሮም ኣብ ጎልጎል ይብለካ ኣለኹ። እዛ ተፃወቱ ካብኣ ኣየልጎሱን እቶም ተጋደልቲ። ሰላም ሰላም ተባሂሎም ግን ከምቲ ዝረኣኽዎ ደቂ እቲ ቦታ እዮም፣ ወላቶም ኮማንድስ ወላቶም ተጋደልቲ ደቂ እቲ ቦታታት እዮም። ኣብታ ኣነ ሽዑ ዝረኣኽዎን ዝተዓዘብክዎን ሰላም ተባሂሎም ተፈላለዮም ይብለካ ኣለኹ፣ እንዳሓለፉ ኣዳውን ሰላም እንዳተባሃሉ። ስለዚ ዘይኮነ ኣይትዛረብ ዘካርያስ፣ ንዓኻ ይቅርቡኻን እዮም ህዝባዊ ግንባር። ኩልና ሓደ ክቡር ኣሕዋትና እዮም፣ ኣሕዋትና ሰው ኢና፣ ፈተውትና ሰው ኢና፣ ኣዕሩኽትና ሰው ኢና ህዝባዊ ግንባር። ብሓጺሩ ኣብ ካልእ ከከድና ዓሊ ዓንተር፣ እታ መልስኻ እንታይ እያ ዘላ? ኣነ ኣብኡ ዝወዓልኩ እየ፣ ኣነ ባዕለይ ስለ ዝረኣኽዎ እቲ ሓቂ እየ ዝዛረብ ዘለኹ ኢኻ ትብል ዘለኻ። ኣብኣ ጠጠው ንበላ። ካልኣይ ከኣ ብሽም ገይረ ዓንዶም፣ ዓንዶም መለስ ዝበሃል ወዲ ዓዲ ኮሎ መሳርሕተይ ንዓይ ጠቂሙኒ። ኣብ ሞታለቃ በርሀ ገብሩ ሙሉእ ፊናንሳ ይፈልጡ። ኦኬ። እዚ እዩ ዘካርያስ። ዘካርያስ። እወ፣ ተረዲእኒ ኣሎ። እንታይ ክብሎ ደልየ ዘለኹ መስለካ? ኣሕጽርዎ ሕጂ፣ ምኽንያቱ ግዜ የብለይን። ኖ፣ ከምኡ ኣይኮነን። ሓደ ግዜ እዋ፣ ሰዓታት የብለይን። ትሰምዓኒ ሃሊኻ ኮይንካ፣ ብሰዓታት ኢና ንሰርሕ ኣብዚ። እታ ደቃይቕ እኮ ተረዲእኒ ኣሎ። ግን እታ ናይ ዝበላ ናይ ዓንዶም ዝብሎ ዘሎ ብውልቁ ሰላይ ክኸውን፣ ብውድብ ከም ዝግበር ተባሂሉ ሰላይ ተኾይኑ ካልእ ጉዳይ እዩ። ብውልቁ ግን እዚ ሰብ እዚ ሰላይ ክኸውን ይኽእል እዩ፣ ወይ ዝኾነ ነገር ከምዚ ዓይነት ስራሓት ጸባያት ክህልዎ ክኸውን እዩ ዝብል እምነት ኣለና። ኣነ ንምንታይ ከምኡ ዘለኹ መስለካ? ከምኡ ዓይነት እንተትህሉ ነይሩ፣ ኣብቲ ውሽጢ ኣረኻኻስ እንተትህሉ ነይሩ፣ ዋላ ሓንቲ ስጉምቲ ምሰጠ፣ ንዚ ኩሉ ስራሓት ንስርሖ ነበርና። ሓደ ካልኣይ እቲ እታ ዝብላ ዘሎ እዛ ናይዞም ኮማንድስ ገለ ዝብላ ዘሎ እቲ፣ ኣነ ኣብቲ ቦታ እቲ ነዊሕ ሰሪሐ እየ፣ ኖ። ኣብቲ ቦታ እቲ ነይረ፣ ኣብ ህዝባዊ ግንባር ኣብቲ ከባቢ ዝብሎ ዘሎ ኩሉ በዓል ዓድሻኻ ይኹን ዋላ በዓል ዛግር ገለ ንበለዛ እዮም ዝመፁ ነይሮም። ብሓንቲ ዝመፅዋ ነበሩ ኮማንድስ ክልቲኦም በለዛ እዮም። እታ በለዛ ናይ ሃይድሮን ፋሽኑ ስለ ዝነበረት ናይ ሴዳወ ኣብኣ በፂሖም ይምለሱ። ሕጂ ኣብቲ ቦታ ከማን ብዙሕ ነፃ ዝኾነ ቦታ የለን። ኣብ ኣስመራ ንበለዛ ንክትከይድ ሲ፣ ተጋደልቲ ክፀንሕሉ ዝኽእሉ ብዙሕ ነፃ ዝኾነ ቦታታት ክህሉ ይኽእል እዩ። እንተልዩ ከማን እናተኣለዩ እዮም ዘሕልፍዎም። ወይ ድማ እንታይ ይገብሩ ነይሮም? ፈንጂታት ከማን ትቐብር፣ ከም ፈንጂታት ሕጂ ስራሕ ንሰርሓ ማለት እዩ። ከምኡ ዓይነት ስለ ዘየጋጠመኒ እየ እንታይ ሽሙ ዝብል ዘለኹ ኣነ። ምናልባት ኣነ ኦኬ። ከምኡ ኣይኮነን ኣይኮንኩን ዝብል ዘለኹ። ግን ኣነ ከምኡ ሲ ንዓኻ ስለ ዘየጋጠመካ ነቲ ካልእ ሰብ ኣየጋጠሞን ማለት ኣይኮነን። ብውድብ ይኹን ብዘይ ውድብ ኣነ እዚ ክብለካ ኣይክእልን እየ። ግን ካብ ክልቲኡ ሸነኽ ዝረኻኸሱ ሰባት ከም ነበሩ ይፈልጥ እየ ኣነ። ውልቀ ሰባት ድዮም፣ ብውልቀኦም ድዮም ዝገብርዎ ነይሮም ወይስ ናይ ውድብ መምርሒ ድዩ ነይርዎም? እዚ ንፈልጦ ጉዳይ የለን እምበር፣ ክንደይ ሰብ እዩ ናይ ጀብሃ ስርዓት ኣብ ውጭ ኣስመራ ንኢትዮጵያ ጠቂሞም ዝእሰሩ? ክንደይ ተምሃሮ ተኣሲሮም እዮም? ክንደይ ተምሃሮ እዮም ናይ ሻዕብያ ስርዓት ዝነበሩ እንዳጠቆሙ ንኢትዮጵያ ዝእስሩ? ብዙሓት ነይሮም እዮም። ዘካርያስ፣ ቀሊል ከይመስለካ። ዝኾነ ኮይኑ ኣብዚኣ ክንዓጽዋ ኢና እሞ እታ ግዜ ትሓልፍ ስለ ዘላ መልሲ ክትሰምዕ ኢኻ። ዳርጋ መሊስዎ እኳ እዩ። ራይ፣ ኣብ ላይን እቶኻ ሕጂ መን ክብል? ኣነ ሕድራይ ኣብዛ ዝካትዑላ ዘለዉ። መርሓባ ሕድራይ። ያ፣ እቲ ወታደራት ኮማንዶስ ገጽ ክመልሱ ምስ ጀመሩ፣ ዋላ ምስ ሻዕብያ ይኹን ዋላ ምስ ጀብሃ ይኹን፣ እቲ ገለገለ ዕድላት ናይ ምሃብ ምስጢር ናይ ምትሕልላፍ ነይሩ። እሱ ግደይ ወዲ ሓማ ኣብ ኮማንዶስ ኣብ ተከሌዛን ከለዉ፣ እሱ ግደይ ወዲ ሓማ ምስ ሓጺር ስርኡ ከይዱ ምስኦም ጠላዕ ክጻወት ይውዕል ነይሩ። ድሓር እቶም ኮማንዶስ ኣታ በጃኹም ኣብ ጓይላታት ኣብ ገለ ይረአ። በጃኹም ደልግሱልና እዚ ሰብዚ ግደፍ ባበልዎ ሓደ ግዜ ሕማቕ ከይረአ ገለ እናበሉ ይነግሩ ነይሮም ንጀብሃ። ስለዚ እዚ ገጽ ክመልሱ ምስ ጀመሩ እዩ እቲ ቅድሚኡ ደቂ ሓሊማ እንዳበልካ ደድሕሪ ተጋደልቲ ናይ ጀብሃ ምኻድ እዩ ነይሩ። እዚ ብድሕሪኡ ግን ከምዚ ነይሩ። እዛ ምርኽኻስ ትብሎ ሓደ ሓደ ሓሊፉ ዋላ ውሽጢ ከተማ ገሊኡ ክቱር ናይ ሕውነት ስራሕ ዝተሰርሐ ኣሎ። ገለ ገለ ነገር ግን ኣይተሳእነን ኣሎ እዩ እቲ ታሪኽ ናይ ውሽጢ ከተማ። ክሳብ ሞት ነይሩ እዩ ማለት እዩ። ክሳብ ብሞት ነይሩ እዩ ምትቕቋም። ስለዚ እቲ ግን ዝበዝሕ እቲ ንሕናቶም ምስቶም ንፈልጦም ኮና ንሰርሕ ዝነበርና ብዙሕ ጽቡቕ ነገር ነይሩ። ገሊኦም ሕጂ ብዕሊ ይኮኑን ተራኸቡ ኢሎምና፣ ምስ በዓል ቫይናክ ዶ ምስ በዓል ገለ ሓንሳብ ብዕሊ ዝተዋህበ ብረት ናይ ከተማታት ሽባጉጥ ካባና ተዋሂቦም ገሊኡ እዚ ናይ ተመክሮ ምልዋጥን ኣተሓዛ ብረት ምልዋጥን እንዳረኣናዮ፣ እዚ ክንተሓጋገዝ ጀሚርና ኢና። ብሓንሳብ ዝተሃደናሉ፣ ብሓንሳብ ኮና ዝሃደናሉ ከዓኒ፣ ነይሩ እዩ። ስለዚ እቲ ታሪክ ሰፊሕ እንድዩ፣ እቲ እንዳተኣራረምና ክንከይድ ኣለና እዩ። Thank you. ያ፣ ወዲ ዓሊ፣ ዓሊ ዓንተር ኣለኻ ዶ? ሰምዓካ ኣለኹ። መርሓባ። ያ፣ ኣብዚ ዝህብዎ ዘለዉ በዓል ሕድራይ፣ ሕድራይ ወፂኻ ዲኻ ኣለኻ? ኣለኹ። ኮመንት ዝህብዎ ዘለዉ፣ ትምልኣሉ ወይ ትውስኸሉ ተለካ። ምኽንያቱ ኣብ ሓድሽ እንድሕር ኣቲና ሕጂ ግዜ የለን። ኣብ መጻኢ ሰንበት ኣብ ባጽዕ ክመልሰካ እያ። ካብኡ ንኔው ናይ ሜዳ ምእታው ዳርጋ ጀሚርካ ኣለኻ። ሜዳ ከመይ ጌርካ ከም ዝኣተኻ፣ ኣብ ሜዳ እንታይ ዓይነት ጸገማት ከም ዘጋጠመካ፣ ካብ ሜዳ መዓስ ከም ዝወጻእኻ፣ ኣብ ወጻኢ ኸ እንታይ ሽግር ረኺቡካ፣ ካብ ኤውሮጳ ንዓዲ ዓረብ ስለምንታይ ተመሊስካ፣ እዚታት ኩሉ ዝመጽእ ሰንበት ክንቅጽሎ ኢና። ሕጂ ግን 7 ደቂቃ ዘላ፣ ነዛ 7 ደቂቃ እዚኣ ርእይቶ ኣለካ ዶ ኣብ ርእሲ እዚ ሕጂ ዘካርያስን፣ ሕድራይን ክዛረብዎ ዝጸንሑ? ናይ ሕድራይ ዳርጋ ብዙሕ ኣይሰማዕክዎን። ኦኬ። ብዙሕ ኣይሰማዕክዎን ኣብቲ ናይ በዓል ባይና ገለ ዝብሎ ዝነበረ። ግን ከምቲ ዝተረድኣኒ እንታይ እዩ ዝብል ነይሩ እምበኣር፣ ንዓይ ሰምዓ እንተ ደኣ ሃሊኻ፣ ብወግዒ ምስ ስርዓት ናይ ሻዕብያ ተራኸቡ ዝብል ትእዛዝ ኣይነበረናን። ኣብ ከተማ እንዳሰራሕና ከለና ግን ብስራሕ ዓይነት መንገዲ ኸዓ ንኽልቴና ዝራኸብ ምስ ረኸብና ኸዓ ብሓንሳእ ንሰርሕ ነይርና። ኣብ ከተማ ምጥቁቋም ነይሩ እዩ። ክሳብ ክንድዚ ኣይኮነን እምበር ምርኽኻስ ነይሩ እዩ። እዚ ብዙሕ ነገር ዝረኣናዮ ነይሩ እዩ ኢሉ እዩ ዝዛረብ ዘሎ። ሕዝራይ ጽቡቕ ኣሎ። ሓቁ እዩ። ሕዝራይ ዝበሎ ኣነ ይድግፎ እየ። ኣነ እውን ኣቐዲመ እኮ ነጊረ እየ። ንኣማኑኤል ቀሺ ኣይንኣለም ግን ተሓባበርክዎ። ንዓይ እኮ ውድብ ተሓባበር ኣይበለኒ። ኣነ ብግለይ መን ወፂኡ? ሕድራይ ኣለኻ? ኣለኹ። ወዲ ዓሊ ወፂኡ። ኦኬ፣ ዓሊ ዓንተር፣ ወፂእኻ። ቴሌፎን ናይዞም ዓዲ ዓረብ ጸገም እንድዩ። ሕድራይ እውን ከውፅኣካ እየ ንዑ መታን ከእትዎ። ኦኬ፣ ኦኬ። ያ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። የዓሊ ዓንተር፣ ከም ኣጋጣሚ ኮይኑ እዚ ቴሌፎን ምእታው ምውጻእ ስለ ዝኾነ፣ እታ ግዜና ኸኣ ኣብዚኣ ኣኺላ። ምናልባት ንሰማዕትና፣ ሰላም ክትብሎም ወይ ትልእኾ መልእኽቲ ተሊካ 2 ደቂቕ ዕድል ክበካ እየ። ጽቡቕ። ዝኾነ ኮይኑ ብጾት ኩልኹም ክትሰምዑኒ ዘምሰኹም፣ ብሓባር ዘምሰና፣ ደሓን ኣምሲኹም ክትኮኑ ተስፋ ይገብር። ንሕና ኸኣ ናይ ሓባር እታ ንሕሰብ እምበር ናይ ውድበይ ውድብካ ወይ ናይ ግላዊ ኣተሓሳስባ ወይ ናይ ግላዊ ኣውራጃዊ ኣተሓሳስባ፣ ሃይማኖታዊ ኣተሓሳስባ ከይሓሰብና፣ ሃገርና ኤርትራ ብሓባር ኮይና ከመይ ጌርና ከም ንሃንጽ እንተሓሰብና እቲ ዝሓሸ እዩ። ወገናዊ ኣረኣእያ ኣይነርኢ። ኩሎም ኣሕዋትና እዮም፣ ካብትን ኣብትን። ወይ ዝሞቱ ዝተሰውኡ ካብትን ካብትን ኤርትራውያን እዮም። ኩሎም ቤተሰብና እዮም። ነቲ ሓደ ነልዕለሉ፣ ነቲ ሓደ ነውድቐሉ የለን። ኦኬ። ስለዚ ዘካርያስ ብጌጋ ኣይትረዳእ። ብጌጋ ኣይትረዳእ። ኣነ ስለ ዝረኣኹ ዓይነይ እየ ተዛሪበ። ካብ ተዛረብኳ ከኣ ኢለ እምበር ንምኽፋእ ኣይኮነን። ህዝባዊ ግንባር ኣሕዋትና እዮም፣ ብጾትና እዮም። ሓወይ ኣብኡ ተሰዊኡ ኢለ ኣቐዲመ ነጊረካ እየ። ኦኬ። ኣብ ኣማኑኤል ቀሺ ኣይንኣለም ኮይነ ዝሰራሕክዎ ነጊረካ እየ። ስለዚ ኣነ ዝረኣኽዎ ደኣ እየ እምበር ንምኽፋእ ኢለ ኣይኮንኩን፣ ተንኮል ኣይኮንኩን፣ ብቕንዕና እየ ከኣ ገሊጸዮ። ተተጋግየ ከኣ ብጾት፣ ይቕረታ። ኦራይት፣ ዓሊ ዓንተር፣ ታንክ ዩ። ስጋዕ ጽባሕ ሰንበት፣ ጽቡቕ ሰሙን። መርሓባ። ጽቡቕ፣ ኣሕቢረ፣ ሽኩራን፣ ሽኩራን። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወረደ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወረደ። ሓርበኛ ኤሪትራ፣ እዚ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ነታ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበረቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና።